Got it በልዎ። ሰላም ሰላም፣ ኣብ ኩሉ ኩርናዓት ኮይንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ኣምሲኹም? ሎሚ ምሸት ምስ ሓውና ዓወት ግርማይ ብዛዕባ ወፍሪ ገንዘብ ኢና ከነምሲ ክንዛረብ። ዓወታ፣ ንመላለዪ ዝኸውን ንሕብረተሰብና እስከ ንእሽተይ ኣላልየና ኢኻ። የቐንየለይ። Thank you እዛ ኦፖርቹኒቲ ምሃብኩም። መጀመርያ ሽመይ ዓወት ግርማይ ይበሃል ማለት እዩ። ኣብ ከተማ በርሚንግሃም ዓዲ እንግሊዝ ይቕመጥ። ዝተምሃርኩሉ ዓውዲ ድማ ፋይናንስ ን ኢንቨስትመንት እዩ። ሕጂ ዝሰርሓሉ ዘለኹ ድማ ከምዚ ኣብ ናይ ኢንቨስትመንት ፈርም ሄድ ኦፍ ሪሰርች ኮይነ ኣብ ናይ ፋይናንሻል ማርኬት ኮይነ ይሰርሕ ኣለኹ። And እቲ ካቨር ዝገብሮ ኤርያ ድማ መብዛሕትኡ ቴክኖሎጂ እዩ፣ እቲ ፊውቸሪስቲክ ዝኾነ ቴክኖሎጂ ማለት እዩ። ኣብኡ ኮይነ ይሰርሕ ኣለኹ ከም እቲ ናይ ፋይናንሻል ናይ ኣሰት ኣሎኬሽን and ናይ ክላየንትስ ማኒ ከመይ ጌርካ ዲፕሎይ ትገብሮ ከምኡታት ደዋፈረ ማለት እዩ እቲ ስርሖ ዘለና። Thank you ዓወት ሓወይ፣ ዕድሜና ኣኽቢርካ ናባና ብምምፃእካ ብሽመይን ብሽም ኣባላት ማህፀን ከመስግነካ ይፈቱ። ወፍሪ ወይ ከዓ ኢንቨስትመንት እንታይ ማለት እዩ? መእተዊ ዝኸውን። Yeah፣ ወፍሪ ሕጂ ማለት ኣብዚ ዓዲ ኢንቨስትመንት ክብልዎ ከለዉ ከምዚ እቲ ምውፋር ገንዘብ ማለት እዩ። ሕጂ ኩሉ ግዜ እቲ ገንዘብ ክተዋፍሮ ከለካ ዕላማ ኣለዎ፣ ንምንታይ ተዋፍሮ። ሕጂ እቲ ወፍሪ ክንብል ከለና ሎሚ ዋፊርካዮሲ ኣብ መፃኢ ሪተርን ከምፃልካ ማለት እዩ፣ ወይ ከምዚ ክወልድ እቲ ገንዘብ ማለት እዩ። ንሱ ሕጂ እንታይ ኣብዚ ዓዲ እቲ ንብረት ብዙሕ እዩ ማለት እዩ። ፋይናንሻል ማርኬት ኣሎ፣ ንሱ ብዙሕ ዳሕራይ ክንዛረበሉ ኢና ዕሙቕ ኣቢልና። ሕጂ እሱ እቲ ኣይድያ፣ ሎሚ እቲ ገንዘብ ሒዝካዮ ንመፃኢ ከመይ ገይሩ ንዓኻ ፍሪደም ህበካ ወይ ከመይ ገይሩ እቲ ደድልየካ ነገራት ኦብጀክቲቭ ናትካ ማለት እዩ፣ ዕላማኻ ትሃርመሉ፣ ንሱ እዩ ብሓፂሩ። At the same time ከዓ እንታይ እቲ ኮምፓውንዲንግ መሺን ዝበሃል ኣሎ፣ ከመይ ጌርካ እቲ ወለድ ኣብ ርእሲ ወለድ ትወስድ ማለት እዩ። እቲ ኦንሊ ከዓ እቲ ወለድ ኣብ ርእሲ ወለድ ክትረኽበሉ ትኽእል ብኢንቨስቲንግ እዩ ማለት እዩ። እቲ ዝበለፀ ኩሉ ግዜ ኣብ ኢንቨስቲንግ ኤርሊ ክትጅምር ማለት እዩ። ገንዘብካ ከተዋፍሮ ብንእሽተኻ ተጀሚርካ ዝበለፀ ብሓፂሩ ንቆልዑት ወላ ምስ ዓበኻ እውን ብንእሽተኻ ተጀመርካዮ መወዳእቱ የሐጉሰካ እዩ ማለት እዩ። Thank you። ክንደይ ዓይነት ወፍሪ ኢንቨስትመንት ኣሎ? ብንእሽተኻ እንድሕር ትጅምሮ ኮይንካሲ ዓይነታት እውን ክህልዎ ኣለዎ ማለት እዩ። Yeah, no፣ ብጣዕሚ ኣብዚ ዓዲ ሕጂ እቲ ፋይናንሻል ሲስተም ናቶም ብጣዕሚ ሰፊሕ እዩ። ብጣዕሚ ብዙሕ ኢንቨስትመንት ዓይነት ኣሎ። እተን ዘለዋ ቁሩብ ክህበኪ እንደ፣ ካብኡ ድማ እቲ ቤዚክ ዝኾነ ነቲ ሰብ ማለት እዩ፣ እቲ ኮመን ዝኾነ ኣሎ እውን ንሱ ክህበኪ እየ። ሕጂ ኣብዚ ዓዲ እንታይ ኣሎ? ስቶክ ዝበሃል ኣሎ። እቲ ፋይናንሻል ማርኬት ብጣዕሚ ኩሉ እዩ ዘሎ ብሓፂሩ። ኣብ ዝኾነ ኢንቨስት ክትገብር ትኽእል ኢኻ። ብርኪ ኣሎ ናይ ካምፓኒ ብሓፂሩ ማለት እዩ። ብርኪ ሕጂ ክብል ከለኹ እንታይ ማለት እዩ? ኣፕል ኣለዉ፣ ፎር ኤግዛምፕል ኣፕል እዞም ካምፓኒ ኣለዉ፣ ናቶም ብርኪ ክትገዝእ ትኽእል ኢኻ። እንድሕር ንኣብነት እንድሕር እታ ካምፓኒ ፈቲኻያ ብርኪ ናቶም ገዚእኻ ገንዘብካ ኣብኡ ተቐምጦ። ንሶም ሕጂ ክኸስቡ ከለዉ ንመፃኢ ንሎንግ ተርም ትኸስብ ምስኦም ማለት እዩ። ዲቪደንድ ዝበሃል ኣሎ፣ ከምዚ ፕሮፊት ማለት ይህቡኻ። እቶም ክኸስቡ ከለዉ ትኸስብ፣ ተኸሲሮም እውን ምኽሳር ኣሎ ማለት እዩ። ሕጂ እቲ ብርኪ እንታይ እዩ? ወናኒ ናይቲ ቢዝነስ ትኸውን ኣለኻ ማለት እዩ። እቲ ስቶክስ ማለት እዩ፣ ስቶክ ዝበሃል ኣሎ። ቦንድ ከዓ ዝበሃል ኣሎ። ቦንድ ሕጂ እንታይ እዩ? ኮርፖሬት ቦንድ ዝበሃል ኣሎ፣ እሱ ናይ ካምፓኒ ዕዳ ማለት እዩ። ጋቨርንመንት ቦንድ ዝበሃል ኣሎ። ሕጂ እሱ ሞር ሴፍ ዝኾነ እቲ ጋቨርንመንት ቦንድ። ሕጂ እቲ ጋቨርንመንት ቦንድ እንታይ እዩ? እቲ ጋቨርንመንት መንግስቲ ማለት እዩ፣ ይልቃሕ ካብ ሰብ ኣብዚ ዓዲ፣ ከም ናይ ዓድና ኣይኮነን። ሕጂ ይልቃሕ ምሽ ፕሮሚስ ይበካ ብሓፂሩ፣ ክኸፍለካ እየ ወለድ ኣብ ዓመት 3% ክበካ እየ፣ ድሕሪ 5 ዓመት ግን እተን ተተለቃሕክወን ክመልሰልካ ይብለካ። ሕጂ ን5 ዓመት 3% ይኸፍለካ ማለት እዩ። ኣብ መወዳእታ ሽዑ ድሕሪ 5 ዓመት ከዓ እታ ዝወሰደልካ ንኣብነት 1000 ድያ 5000 ይመልሰልካ ማለት እዩ። እሱ ሕጂ መንግስቲ ሴፍ እዩ ዝበሃል። ብምንታይ? መንግስቲ ኩሉ ግዜ ዝኾነ ዕዳ እንተለዎ ፕሪንት ክገብር ስለ ዝኽእል፣ እታ ማሽን ናይ ፕሪንት ምግባር መንግስቲ እዩ ዘለዎ ኣብዚ ዓዲ። ከተስኣ ይኽእል እዩ፣ ክኸፍለካ ይኽእል እዩ። ግን ናይ ዕዳ እውን ናይ መንግስቲ ሕጂ ይፈላለ እዩ። እንድሕር ሰሚዕኩሞ ነርኩም ኣርጀንቲና ኣብቲ ዕዳ ናታ ዲፎልት ኮይና ነይራ። ንሱ ተሪእኩሞ እንታይ እዩ? ዕዳ ክትከፍል ኣይከኣለትን ነቶም ፎሬን ዝኾኑ። ሕጂ ናይ ካልእ ሃገራት ሪስክ ኣለዎ። ኣብ በዓል UK ግን ዘን ምዕቡላት ጋቨርንመንት በዓል US ግን ሞር ሴፍ እዩ ማለት እዩ። እሱ ማለት እዩ። ካልእ ሳልሰይቲ እንታይ ኣላ? ሚቹዋል ፋንድ ወይ ETF ዝበሃል ኣሎ። ሕጂ እዚ እቲ ሞር ኣክሰስብል ነቲ ሕብረተሰብ ክኸውን ዝኽእል እዚ ማለት እዩ። እቲ ETF እንታይ ክብል እሱ እንታይ እዩ? ሕጂ ንሱ ፕሮፌሽናል ማናጀር እዩ ድውንኖ። እቲ ማናጀር ሕጂ ይርኢ እንታይ ኣሎ ዝበለፀ ኮንስትራክት ይገብሮ ኣብ ሓንቲ ፖርትፎሊዮ ማለት እዩ። 50 ካምፓኒ የቐምጠን ብሓንሳብ። ሕጂ ከምዚ ቅድም ተሰሚዕኪ ኣብ ዓድና እንታይ ይበሃል ነይሩ? ኩሉ እንቋቑሖኻሲ ኣብ ሓንቲ ቦርሳ ይትግበሮ ይበሃል ነይሩ። ሕጂ እቲ ETF ወይ ሚቹዋል ፋንድ ዝበሃል እንታይ እዩ? ኩሉ እቲ እንቋቑሖ ኣብ ሓንቲ ይገብርዎን እዮም። ሕጂ ንኣብነት ናይ ቴክኖሎጂ ካምፓኒ ይረኽቡ፣ ናይ ድኾነ ካልእ ናይ ኣግሪካልቸር ተኮይና ኩሉ ይሓውስዎ ማለት እዩ ብ50 ድኾነ። ሕጂ እንታይ እቲ ስቴቢሊቲ ኣለዋ እታ ፖርትፎሊዮ ማለት። ሕጂ እዚ ንድኾነ ሰብ ነቲ ኣቨሬጅ ድኾነ ሰብ ንዓና ማለት እዩ፣ ነቶም ብዙሕ ደይንፈልጥ ኣብኦም ንኣምን፣ ንሶም ፕሮፌሽናል ማኔጅ ይገብርዎ ማለት እዩ። ንኣብነት እሱ እቲ ETF እዩ። ወይ ኢንዴክስ ፋንድ ከዓ ዝበሃል ኣሎ። ሕጂ ኣብዚ ዓዲ UK ስለ ዘለና እቲ UK ኢንዴክስ ፋንድ እሱ ሕጂ እንታይ እዩ? FTSE 100 ኢልኩም ተረጊርኩሞ እንታይ እዩ? ኣብዚ ዓዲ 100 ካምፓኒ ኣለዋ ናይዚ ዓዲ፣ ተን ማርኬት ካፕ ወይ በቲ ብዝሒ ናተን ዓበያ ማለት እዩ። ንሰን 100 እየን ኣብ ሓንቲ ይገብርወን። ሕጂ እስኻ እንታይ ትገብር? ሓንቲ ካብአን ኩለን ትገዘን ማለት እዩ። ኣብ ሓንቲ ስላይስ ገይሮም ኣሎ ማለት እዩ። ኩሉ 100 ካምፓኒ ኣብ ሓንቲ። ሕጂ እዚ ነቲ ኖርማል ሰብ ደይፈልጥ ካብ ኩሉ ሪሰርች ገለ ድገብር ከይዱ ነቲ ኩሉ ዕዳጋ ይገዝኦ ማለት እዩ። እስኪ ንኸይ 100 ካምፓኒ ኣብ ሓንቲ። እዚ ከዓ ሕጂ ንመን እዩ? ነቲ ብዙሕ ሪሰርች ክእለት ደይብሉ ኣድቫንቴጅ ብሓፂሩ። ቢካዝ ምስ ግዜ እቲ ኢኮኖሚ ዓቢ እንድዩ፣ እንዳዓበየ ክኸይድ ከሎ ማርኬት ዕዳጋ ናይ ዓለም እቲ ማርኬት ሪተርን ዝበሃል ትረኽቦ ማለት እዩ። እቲ ዓለም እዚ UK ሕጂ ማርኬት 10 ፐርሰንት እዚ ዓመት ጀነሬት ተገይሩ፣ ንስኻ ኣብቲ ማርኬት 100 ካምፓኒ ኣብኡ ኢንቨስት ጌርካ ስለለካ 10 ፐርሰንት ተምፅእ ማለት እዩ። ሕጂ እዚ ነቶም ሪቴል ዝኾኑ ነቶም ከማና ዓይነት ሰባት ኣድቫንቴጅ፣ ቢካዝ ሪሰርች ክገብሩ ይክእሉ እዮም። 100 ካምፓኒ እየን፣ 100 ካምፓኒ ብሓንቲ ቦርሳ ኣለዋ ትገዘል ማለት እዩ። ካልእ እንታይ ኣሎ? ኣልተርናቲቭ ኢንቨስትመንት ዝበሃል ኣሎ። ንሱ ቁሩብ ኮምፕሊኬት እዩ፣ ብዙሕ ጀስት ጥቕስ ጥራይ ከብሎ እምበር ንኩሉ ሰብ ኣይኮነን ማለት እዩ። ሕጂ እዚ እንታይ ኮማዲቲ ዝበሃል ኣሎ። እቲ ኮማዲቲ ሕጂ እንታይ ወርቂ እውን ክትገዝእ ትኽእል ኢኻ ኣብ ኦንላይን ማለት እዩ። ወርቂ ድዩ እንድሕር ደሊኻ ወይ ከዓ ሪል ስቴት እውን ኣሎ። ንኣብነት ሕጂ ተሪእኽዮ ኣብዚ ሾፒንግ ሞል ዘሎ ሪል ስቴት ካምፓኒ ኣለዉ ወይ ዴታ ሰንተር ካምፓኒ ኣለዉ። እዚ ዌርሃውስ ናይ ዴታ ሰንተር ዘለዎም። ሕጂ ንስኻ እንድሕር ደይ ኣፎርድ ደይ ትገብሮ ኮንካ ዳይሬክትሊ እቲ ዓቢ ሪቴል ወይ ዴታ ሰንተር ክትገዝኦ ተደይክኢልካ እንታይ ትገብር? ብርኪ ካብተን ካምፓኒ ከምኡ ድገብራ ዘለዋ ትገዝእ። ሕጂ ንሰን ሽዑ እንታይ ይኸፍላኻ? ኢን ሪተርን ዲቪደንድ ከፍላኻ። ምስኡ ድማ እቲ ገንዘብ እንድሕር ወሲኹ ዋግኡ እቲ ደቐመጥካዮ ይውስኽ ማለት እዩ። እቲ ካፒታል ናትካ ወይ እቲ ይውስኽ ማለት እዩ። እቲ ካልእ ከዓ ኮምፕሊኬትድ እዩ። ፕራይቬት ኢኩዊቲ ዝበሃል ኣሎ፣ ሄጅ ፋንድ፣ ንሱ ሞር ሶፊስቲኬትድ ኢንቨስተርስ እዩ እሱ ብሓፂሩ ማለት እዩ። ኢንሹራንስ ከዓ ኣሎ። ንኣብነት ኢንሹራንስ ሕጂ ላይፍ ኢንሹራንስ ከም ኢንቨስትመንት ፕሮዳክት ዓይነት እዩ፣ ንሱ እውን ኣሎ፣ ግን መብዛሕትኡ እሱ ኢንሹራንስ እዩ። እተን ዝገለፅክወን ግን ብሓፂሩ ሞስት ሪቴል ኮይነን ዝረኸብክወን እተን ኢንዴክስ ፋንድ ወይ ETF ዝበሃል፣ ቫንጋርድ ዝበሃሉ ኣለዉ። እዞም ቫንጋርድ ፅቡቅ ላይፍ ታይም ስትራተጂ ዝበሃል ኣለዎም። ንኣብነት ን20 ዓመት ኢንቨስት ክትገብር ተደሊኻ ካብ 2021 ዘሎ ክሳብ 2040 ኣለዎም ስትራተጂ ኮንስትራክት ዝገበርዎ። እቲ ፊ ናቶም እውን ትወስዱልካ ውሑድ እዩ። ሕጂ እቲ መብዛሕትኡ ሰብ ኣድቫይስ ድቦ ወይ ረከመንድ ድገብሮ ቫንጋርድ ረኣዮም። ቫንጋርድ ሕጂ ኢንቨስትመንት እዮም። እቲ ባዕልኻ ከድካ ትኣቱ ትሪኦ ንዓኻ እንታይ ይዋፃእካ። እስካናይ ሕጂ እቲ ቫንጋርድ ኩሉ ግዜ ኣድቫንቴጅ ዘለዎ እንታይ እዩ? እቲ ኦብጀክቲቭ ናቶም ነቲ ኢንቨስተርስ ነቲ ሰብ እዮም ዝሰርሑ ማለት እዩ። ንዖም ክኸስቡ ጥራይ ዘይኮነስ ነቲ ሰብ እዩ ኦብጀክቲቭ፣ ቢካዝ ሚቹዋል ፋንድ ስለ ዝኾኑ። ብጣዕሚ እቲ ኮንስትራክት ዝኾነ ናቶም ስትራተጂ ብጣዕሚ ተሪእኽዮ ሲ ንህዝቢ ኢሎም እዮም ገይሮሞ ማለት እዩ፣ ነቲ ሰብ ክሕግዙ። So it's a really good፣ መብዛሕትኡ ሰብ ኣብኡ እዩ ዝኸይድ። ንሰደድ ማለት እዩ እቲ ቫንጋርድ ንሱ ሎው ኮስት ስለ ዝኾነ it's very good, I think most ኣብዚ ዓዲ እሱ እዩ ድምረፅ። ወፍሪ ገንዘብ ከ እንታይ እቲ ረብሓታቱ? ከምዚ ክትገልፆ ዝፀናሕካ ሲ እንድሕር ካብ ንእሽተኻ ጀሚርካዮ እቲ ጥቕምታቱ ገፊሕ ምዃኑ። ምክንያቱስ ከም ርድኢተይ ገንዘብካ ኣብ ሴቪንግ ኣቐሚጥካዮ ሲ ዋላ ሓንቲ ናይ ምውህላል ወይ ከዓ ናይ ምብዛሕ ገንዘብካስ ገንዘብ ኣይገብርን እዩ ኮይኑ ስማዓኒ ኣሎ። ስለዚ እንታይ እቲ ጥቕምታት ኢንቨስት ምግባር ወይ ከዓ ኣብዚ ብርክታት ክትገልፆም ዝፀናሕካ ምእታው? ያ፣ ተሪእኽዮ መብዛሕትኡ ግዜ ካሽ ሕጂ በቃ መብዛሕትኡ ግዜ ኣድቫንቴጅ የብሉን። ሂስቶሪክሊ ተሪእኽዮ ሲ፣ ብቐዳማይ ይርኢ ነይረ ሲ ካብ 1950 ሲ 100 ዶላር ሲ እቲ ክትገዝኦ ትኽእል ሓይላ ሲ ክንደይ ኢሎም መሲልክ? ሸሞንተ። እታ 100 ዶላር 1950 ሎሚ ክትገዝኦ ትኽእል ዓቕሚ 8 ዶላር እዩ። ሕጂ እንታይ ክብለክ፣ ካሽ ኩሉ ግዜ እንዳደኸመ እዩ ዝመፅእ። ሕጂ እቲ ኣድቫንቴጅ ኣብዚ ኢንቨስት ክትገብር ዘለካ ግን እንታይ እዩ? ቢካዝ እቲ ካፒታል ናትካ ምስቲ ኢኮኖሚ ክዓቢ ከሎ እቲ ገንዘብካ እቲ ድገዝኦ እውን እንዳሓየለ እዩ ዝመፅእ። ሕጂ ንሱ ኣድቫንቴጅ ኣለካ። እቲ ኢንፍሌሽን ድብሎ ኣብዚ ዓዲ ማለት እዩ፣ ንዑ እውን ክትስዕሮ ምስ ግዜ ፓወር ኣለካ ማለት እዩ። ኢንቨስትመንት ከዓ ኩሉ ግዜ እንታይ ኣሎ ተሪእኽዮ፣ መብዛሕትኡ ግዜ እቲ ፋይናንሻል ፍሪዶም ንብሎ እቲ ሰብ ከመይ ገይሩ ይረክብ ተሪእኽዮ ብኢንቨስቲንግ እዩ። ዋላ ቢል ጌት ተሪእኽዮ፣ እዚ ሃብተመ ናይ ዓለምና ሲ መብዛሕትኡ ገንዘቡ ካብ ማይክሮሶፍት፣ ዳርጋ ፍርቂ እቲ ሃብቲ ናቱ ካብ ኢንቨስት እዩ ገይሩ። ዋላ ተሪእኽዮ ሕጂ ኢንቨስት እዩ ድገብር መብዛሕትኡ ግዜ። ዋላ እዞም ኣብዚ ዓዲ እቶም ኩሉ እቲ ህዝቢ ማለት እዩ ተሪእኽዮ ሎንግ ተርም ኢንቨስት እዩ ድገብር። እቲ ኣይድያ ከዓ እንታይ እዩ? ቢካዝ ኣብ ኢንቨስትመንት እዩ ዘሎ እቲ ፍሪዶም ክበካ ድኽእል መብዛሕትኡ ግዜ ኣብ ሂወትካ ማለት እዩ። ወይ እቲ ዕላማ ተለካ ንኣብነት እሱ እዩ ብኢንቨስት ክትገብር ኣለካ። ሕጂ እንታይ እዩ? ንኣብነት ቆልዓ ተሊካ፣ ሕጂ ንእሽተይ ቆልዓ ተሊካ ዩኒቨርሲቲ ክትወስዶ ትደሊ ንበል፣ ወዲ 18 ዓመት ምስ ኮነ። ሕጂ እቲ ኦብጀክቲቭ ናትካ ክትሃርም እንታይ ትገብር? The best way ንዓኻ ንስኻ ክጥዕመካ ካብ ሴፍ ትገብረሉ ኢንቨስት ትገብረሉ። እቲ ቆልዓ እንታይ ኣለዎ? 18 ወይ 20 ዓመት ኣለዎ ኣብቲ ዕዳጋ ክፀንሕ። ሕጂ ኣብ ፋይናንስ እንታይ ኣሎ? Time value money። The longer ኣብቲ ገንዘብካ ኢንቨስት ይኸውን the more it becomes ይኸውን ማለት እዩ። ሕጂ እቲ ገንዘብ ናይ እቲ ቆልዓ ዩኒቨርሲቲ ኦብጀክቲቭ ተሊካ ሕጂ ኢንቨስት ጌርካሉ እንተፀኒሕካ ምናዳ እንታይ እቲ ኣድቫንቴጅ? ንኣብነት ኣብ ሰሙን 50 ፓውንድ ተጌርካሉ መሊስካ ከምኡ ቀፃሊ ግዜ ኣብቲ ዕዳጋ ትገዝእ ተለካ፣ እቲ ዕዳጋ ሕጂ ኩሉ ግዜ ተሪኢኸ ይወርድ ይጎድል እዩ። ሕጂ ንስኻ ግን ቀፃሊ ትገዝእ ተሊኻ እቲ ኣቨሬጅ ናትካ ሓንሳብ ላዕሊ ትገዝእ ሓንሳብ ታሕቲ ኣድቫንቴጅ ኣለካ ምስ ግዜ። ሕጂ እቲ ኦብጀክቲቭ ናትካ ዩኒቨርሲቲ ዲኻ ክትሰዶ ተኾንካ ንሱ እዩ ብሓፂሩ። ኢንቨስት ጌርካ ኣብ መወዳእታ 18 ምስ ኣኸለ እቲ ዝገበርካሉ ኣውፂኻ ሓገዝ ዝኾነ ማለት እዩ ንዑ። ኤግዛምፕል ክበኪ ሕጂ ንኣብነት ሓደ ሰብ ኣብ 6 ፓውንድ ሴፍ ክገብር ዝኽእል ተኮይኑ ኣብ 47 ዓመት 6 ፓውንድ ኢንቨስት ገይራ ማለት እዩ ኣብ መዓልቲ 10 ፐርሰንት ጀነሬት ትገብር ተኮይና እዛ 6 ፓውንድ መዓልቲ ኣብ 47 ዓመት 10 ፐርሰንት እንድሕር ወሊዳ 2.4 ሚልዮን እያ ብሓፂሩ። ሕጂ ከምዚ እንታይ ድየ ክበኪ ደልየ፣ ሳምታይምስ ዝቁሩብ ሴቭ ንገብሮ መብዛሕትኡ ሰብ ከምዚ ዓብዪ ይሪኦን እዩ። እስኪ ንለኺ መብዛሕትኡ ግዜ እንታይ ድሪኦ ከምዚ 6 ፓውንድ ኣብ መዓልቲ፣ ግን እታ 6 መዓልቲ ኢንቨስት ኮይና ዋላ 47 ዓመት እውን ኣየድልየካን እዩ። 20 ዓመት እውን ልዕሊ ሚልዮን እያ ብሓፂሩ 10 ፐርሰንት ጀነሬት ክትገብር ተኽኢላ እዚ ማለት እዩ። ሕጂ ፓወርፉል እዩ እቲ ኮምፓውንዲንግ ማሽን ድብሎ እዞም ዓደይ። ወላ ኣልበርት ኣንስታይን እንታይ ኢልዋሲ እቲ number 8 wonder of ናይ ዓለምና ኢልዎን። ሕጂ ብሓፂሩ እንታይ እቲ ኣድቫንቴጅ ዘለዎ ወዲ ሰብ እታ ኮምፓውንዲንግ ትብል ማለት እዩ። እታ ኮምፓውንዲንግ ከመይ እያ? 100 ተላትካ 10 ፐርሰንት ተወሊዳ 110 እያ። ሽዑ ግን ንዓመታት ኣብ 100 ጥራይ ኣይኮነትን ትወልድ ዘላ፣ እታ 110 እያ ን10 ትወልዳ ዘላ። ሽዑ ክንደይ ይኾን ኣሎ? 121። ሕጂ ከምኡ እንዳገበረ ምስ ግዜ ብጣዕሚ እዩ እቲ ሃብታም ነዚ ፈልጦ እዩ ነዚ ፎርሙላ ማለት እዩ። ከምኡ ገይሩ ድማ ድህብትም ማለት እዩ። ሳሚ ሓወይ ኣብዚ ትውስኾ ነገር ኣሎ ዶ? ያ ኖ፣ ፅቡቅ ገልፆ ኣሎ ማለት ክስታይ ከይገብሮ ኢለ እየ። ግን እቲ ሕጂ እቲ ኢንቨስትመንት ክበሃል ከሎሲ ገንዘበይሲ ንዓይ ስርሓለይ ማለት እዩ። ማለት ሲ ገንዘብ ኣለካ ምሽ? ሕጂ ገንዘብ ስለ ዘለካ እቲ ገንዘብ ንዓኻ ስርሓልካ ማለት እዩ። ሶ እስኻ ደቂስካ ከለካ ሲ በቲ ዋፊርካዮ ዘለካ እቲ ገንዘብ ከዓኒ ባዕሉ ንዓኻ ዝኸውን ወርሓዊ ድዩ ወላ መዓልታዊ፣ ካብ መዓልቲ ናብ ሰሙን፣ ካብ ሰሙን ናብ ወርሒ፣ ካብ ወርሒ ናብ 3 ወርሒ፣ ናብ 6 ወርሒ፣ ናብ ዓመት፣ ናብ 6 ዓመት ገለ ከምኡ እንዳበለ ይወልደልካ ማለት እዩ። ሕጂ እዚኣ ዝብላ ዝነበረ ናይ ቆልዑት ዓወታ ክገልፃ ዝፀንሐ ናይ ደቀይ ኣነ ኣብ ከምኡ ዓይነት ኢንቨስትመንት እየ ገይረሎም ማለት ናይ ቻይልድ ትራስት ፋንድ ዝበሃል ሂቦምና ነይሮም ገንዘብ ኣብዛ ዓዲ ንሕና ማለት እዩ። ኣብዛ ናይ መወዳእታ ጓለይ እዮም ጠጠው ኣቢሎም እምበር ይህቡኻ ነይሮም እዮም ናይ ቻይልድ ኣካውንት ክትከፍተሎም ስጋብ 18 ዝኾኑ ማለት እዩ። I don't know ሕጂ ኣሎ ድዩ የለን፣ I don't know። 250 እዮም ድቡኻ ነይሮም መጀመርያ ማለት ንሓደ ቆልዓ ብኣ እንትኸፍተሎም እንድሕር እታ ኣካውንት ከፊትካ ኣላ ኮላ 250 ንውስኽካ 500 መንግስቲ መበገሲ ይብካ ኣሎ። ካብኡ ግን 50 ዘይመልእ፣ ስጋብ 50 ቅርሺ ሲ ንወርሒ ትእትወሎም ማለት እዩ። እሶም ኢንቨስት ስለ ዝገብርዎ ግን ሕጂ እቲ ሓደ 16 ኣሎ፣ እቲ ሓንቲ 13 ኣላ፣ እቲ ሓንቲ 10 ስለ ዘላ፣ by the time 18 ምስ ኮኑ ሲ ናይ ዩኒቨርሲቲ ደድልዮም፣ ናይ ማኪኖም፣ ናይ ገለመለ፣ ናይ ኩሉ ንዖም ማለት እቲ ንዖም መበገሲኦም ዝብሎም ሲ ክብዎም እዮም ማለት እዩ። ምክንያቱ ኦልረዲ ጀነሬት ይገብር ኣሎ፣ ስለ ደይወፅእ፣ ሪኢንቨስት እናገበሩ፣ ሪኢንቨስት እናገበሩ ገንዘብ እናወሰኸ ከይድ ማለት እዩ። ሕጂ ሲ፣ ግን ክትርዳኦ፣ ከምዚ ዓወት ክገልፆ ከሎ ሲ ኣበየናይ ኢንቨስት ትገብር ክትፈልጥ ክትክእል ኣለካ። እንታይ ዓይነት ኢንቨስትመንት ብጣዕሚ ኢምፖርታንት እዩ። እንታይ ዓይነት ኢንቨስትመንት፣ ሎንግ ተርም፣ ሾርት ተርም፣ እቲ ዝወልዶ ክንደይ ዝወልድ፣ ኢልካ፣ እቲ ሰብሲ፣ ምስ ከም በዓል ዓወት ኤክስፐርት እንድሕር ሰብ ረኪቡ ፅቡቅ ገይሩ ኣዘራሪቡ ገንዘቡ ኢንቨስት ገብሮም። ብዙሕ ከ ኣሎ ጥዑይ ዝመስለካ ግን፣ ወላ ሓንቲ at the end of the day መክሰብ ዘይትረክበሉ፣ ኣሎ ኢንቨስትመንት። So፣ ያ፣ እሱ እየ ክብል ደሊ፣ ግን እቲ ገንዘበይሲ ንዓይ ስርሓለይ ማለት እዩ። ያ፣ ሓንቲ ኤግዛምፕል ክበካ፣ ንኣብነት ኣማዞን እዛ ኩላ ንጥቀመላ ካምፓኒ ሲ፣ ብ1998 1000 ዶላር ኢንቨስት ጌርካያ ሲ፣ ኣብ ብርኪ ማለት እዩ፣ ብኣማዞን ሽዑ ማለት እዩ። ሕጂ ኣማዞን ዓባይ ካምፓኒ ኮይናስ ዓብያ ማለት 2 ትሪልዮን። 1000 ኢንቨስት ተጌራ in 20 year, 22 years ክንደይ ኮይና እታ 1000 መሲልካ? 1.3 ቢልዮን። ሕጂ እቲ ፀገም ኣብዚኣ ኤክስፕሌን ገብራ ደሊ እንታይ ሂማን ቢሄቪየር ግን ኣማዞን 1000 ኢንቨስት ጌርካ ኣብቲ ግዜ እቲ ማለት እዩ ክንደይ ግዜ 50% ወሪዳ እያ። ሕጂ እቲ ሰብ መብዛሕትኡ ግዜ እቲ ሂማን ሳይኮሎጂ እዚ ግን የብልናን፣ because human being፣ እቲ እንታይ ፀገም ኣለና፣ ኢንቨስተር ክንከውን ሽግር ኣለና። ሕጂ ንኣብነት እቲ ገንዘብካ ተእትዎ፣ ነዊሕ ዝርኢ ሰብ የለን። ዕላማኻ ንኣብነት ኢንቨስት ክትገብር ከለኻ it has to be long term ክኾን ኣለዎ። ሕጂ ኣማዞን ሲ ክንደይ ግዜ 50% ዲክላይን ኮይና እያ። እቶም ሒዞም ሽዑ ድገዝኡ ግን ክሳብ ሕጂ ዝተፀበዩ ብሓፂሩ ፔይ ኦፍ ወሲዶም ማለት እዩ። እታ 1000 ኢንቨስት ዝገበራስ 1.3 ሚልዮን ኮይና ትሎም ድሕሪ 22 ዓመት። ዋው፣ ናይ ብሓቂ። Yeah, the same thing ናይ ክስታይ ማለት እኳ እዚ ናይ ቢትኮይን ሕጂ ምሻሎ ቢትኮይን መጀመርያ ክወፅእ ከሎ ሰብ ብዙሕ ኣይግደሰሉ ነይሩ። ኣብዚ ሓደ ኣሎ ዓርከይ ትፈልጦ፣ ንግዛእ ቢትኮይን ንግዛእ ገለመለ ኢሉኒ። ንዓይ ኣነ፣ ኦ፣ ኖ፣ ኖ፣ ቢትኮይን ኣይገዝእን፣ እንታይ ክገብረለይ ገለመለ ኢለ። እሱ ክንደይ ኮይን ገዚኡ? በብ300 ሓደ ሓሙሽተ ኮይን ገዚኡ። ኢማጂን ሓሙሽተ ኮይን 300 ፓውንድ እዩ ነይሩ ሽዑ። ሕጂ መዓት ገንዘብ እዩ። ንሓንቲ ኮይን፣ ገለ ክንደይ ኮይና ኣላ? 61 ገለ ኮይና ዘላ ነው። ሓሙሽተስ ክንደይ ኣለዎ ማለት እዩ? ናይ ብሓቂ ብዙሕ ገንዘብ። ሰላ ማለት ሲ 61 እያ ዘላ። ሓንሳ ሓንሳብ 61,000፣ 55 ገለ እያ ዘላ ነው። ሕጂ ንሓሙሽተስ ብዙሕ ኮይኑሉ ማለት እዩ። ሳምታይምስ እቲ ኢንቨስትመንት ኣበይ ናይ ኢንቨስት ትገብር፣ ሂስትሪ ናይቲ ካምፓኒ እንድሕር ኣለካ፣ ክንደይ ግዜ ኣፕ ኤንድ ዳውን ከይዱ ወይ ከዓ ሕጂ ፊውቸሪስቲክ ዝኾነ ምሻሉ ሕጂ ዓለምና ናበይ ትኸይድ ኣላ? ናብዚ ኤሌክትሮኒካል ወርልድ እያ ትኸይድ ዘላ። እዚ ኣኒሜሽን ገለመለ ብዙሕ ነገራት ይቕየር ኣሎ፣ ኖ? ሞር ዲጂታል እናኾነ ከይድ ኣሎ። ሕጂ እቲ ኢንቨስትመንት ትገብረሉ ዘለኻስ እንታይ ዓይነት ካምፓኒ እዩ? ክንደይ ገይሩ ኣብቲ ጌም? ካበይ ተበጊሱ? መን እዩ ብድሕሪኡ ኸላይ ንዑ ባክኣፕ ዝገብሮ? ኢልካ እንድሕር ከተፅንዕ ጀሚርካ፣ ወላ ከማን ከይተረዳእካ ሓንጎልካ፣ ናይ ቢዝነስ ማይንድ እንዳኮንካ ኢኻ ትመፅእ ማለት እዩ። ያ፣ እንታይ ኣላ ከዓ ኩሉ ግዜ እንድሕር ብዙሕ ደይርዳእካ ኣሎ፣ እቲ ዳይቨርሲፊኬሽን ዝብሎ ብሓፂሩ ሓንቲ ወይ ሜንሽን ገይራ ነይረ። ኩሉ እንቋቑሖኻ ኣብ ሓንቲ ቦርሳ ይተቐምጦ፣ ኣብ ኩሉ ኢንቨስት ግበር፣ ዳይቨርሲፋይ ግበር። ኣብ ሃገራት ድዩ፣ ኣብ ገንዘብ ማለት ድዩ፣ ኣብ ፓውንድ፣ ዶላር ኣሎ፣ ዩሮ ኣሎ፣ ኩሉ ዳይቨርሲፋይ ግበር ኣብ ኩሉ ሃገር። ኦቨርኦል እንታይ ድኸውን እቲ ብሓፂሩስ ኣብ ኩሉ ስለ ደለካ፣ ኣድቫንቴጅ ኣለካ ማለት እዩ። እዚ ጥቕምታቱ ክትነግሩና ፀኒሕኩም፣ እንታይ ኸ እቲ ኣሉታዊ ጎንታቱ? ወፍሪ ገንዘብ ምስ ገበርካሲ፣ እንታይ ችግራት ከጋጥመካ ክእል? ምክንያቱስ ኩሉ ሰብ ኣይኮነን፣ ነዞም ክትገልፅዎም ዝፀናሕኩም ፈሊጦም ክኣትዎ እዚኦም እዮም እሙናት ኢሉ ብዙሕ ሰብ እውን ዝታለል ስለ ዘሎሲ እንታይ እቲ ጉድኣቱ? ሕጂ እቲ ጉድኣቱ ከምቲ ዓንተወይ ዝገለፅኮ፣ ስቶክ ማእፂሩ ንሓብነት፣ ኢንዲቪጁዋል፣ ብርኪ እንድሕር ትገዝእ ኣለካ፣ ሓንቲ ብርኪ ወይ ብርኪ ናይ ካምፓኒ ዳይሬክትሊ ትገዝእ ተለካ፣ እቲ ጉድኣት ናቱ እንታይ፣ እታ ካምፓኒ ክትከስር ትኽእል እያ። እንተኸሲራ እውን እቲ ብርኪ ናታ ክጎድል ይኽእል እዩ ዋግኡ፣ ሪስክ ኣለዎ ማለት እዩ። 20% ድዩ 50% ወይ እታ ካምፓኒ ብዙሕ እንድሕር ፍሮድ ወይ ዝኾነ ሕማቕ ነገር ተፀኒሕዋ ናብ ዚሮ እውን ክትከይድ ትኽእል እያ ማለት እዩ። ሕጂ እዚ እቲ ሪስክ እዩ፣ እቲ ሪስክ እዩ። ዳትስ ዋይ ሕጂ እንታይ ይብል ነይረ ዓንተወይ ተሪእኻኒ፣ እቲ ስፕረድ ግበርዎ እቲ ሪስክ ናትኩም። ሓንቲ እንቃቑሖኹም ኩሉ ሲ ኣብ ሓንቲ ቦታ የተቐምጥዎ፣ ኣብ 10 ድዩ ኣብ 20 ቦታታት ኣቐምጥዎ። ሕጂ ንሱ እዩ እቲ ቀንዲ። እቲ ሪስክ ኣለዎ እንዲ ኩሉ፣ እቲ ሪስክ ግን ስፕረድ ተጌርካ ኩሉ ነገራትካ ማለት እዩ፣ እቲ ሪስክ ተጉድሎ ትኽእል ኢኻ ከምኡ ጌርካ። ብዙሕ ነገር እዩ ዘሎ ኣብ ኢንቨስትመንት። ሕጂ ንኣብነት እዚ ክሪፕቶ ካረንሲ ኣሎ፣ ንሱ ሕጂ ብዙሕ ቮለቲሊቲ ኣለዎ። ኣብ መዓልቲ ገሊኡ ዋግኡ ከባቢ 50% ይኸይድ ይጎድል። ሕጂ ክትጥንቀቕ እዩ ዘለካ። ኣነ እንታይ ኣድቫይስ ክባ ድኽእል፣ ሪስክ ኣለዎ እንድዩ፣ ግን ኢንቨስት ክትገብር ተኾንካ you have to think long term። ንኣብነት 5 ዓመት ኢንቨስት ክትገብር ከለካ ከዓ እቲ ሪስክ እንድሕር ንኣብነት ሕጂ ሪስክ ዘለዎ ኢንቨስት ኣሎ፣ ኢንቨስት ክትገብር ከለካ እቲ ሪስክ ዘለዎ ነገራት ሜክ ሹር ካልኩሌትድ ዝኾነ ሪስክ፣ ወላ ሉዝ ተጌርካያ ሲ ከዋፃካ ድኽእል ነገር ግበር። ተደይ ኮይኑ ግን ሪስክ ኣለዎ። እቲ ሪስክ ግን ክትፈልጦ ኣለካ መጀመርያ ቅድሚ ናብኡ ምእታውካ ማለት እዩ። ሕጂ ናይ ፎር ኤግዛምፕል ናይ ዝሓለፈ ማለት ዘጓነፈ ማለት እዩ፣ ብዝኾነ ቴክኒካል መንገዲ ናይ ምንሽሙ ናይዚ ተስላ ማኪና ምሻለዋ ተስላ፣ እሱ ሕጂ እቲ ናቱ ብዙሕ ሼር ካብ ቢትኮይን ገዚኡ፣ እቲ ዋጋ ናይ ቢትኮይን በቃ ናብ 67 ከባቢ በፂሑ ነይሩ ማለት እዩ። ዳሕራይ ግን ምስቲ ዝነበረ ኩነታት ኮላይ እንደገና ካብ 67 ድሮፕስ 30ን ገለመለን ድሮፕ ገይሩ። ሕጂ ኣብተን 30ን ገለመለን ከለዋ ዝተገዝኣ ኮይን ኣለዋ ማለት እዩ። ንሕና ሕጂ ሽዑ ቆቁሩብ ነሓስ ገለመለ ኢልና ካብቲ ሽዑ ድሮፕ ምስ ገበረ ወሲድና ሳም ኮይንስ ገዚእና ማለት እዩ። ሕጂ ከዓ 61 ኣሎ። ሕጂ ናይ we talking about 30 ኢና ከሲብካ ኣለኻ ኖ። ሕጂ ነቲ 30 ኣብ 61 ገለላ፣ ሕጂ ሜይቢ 67 እንዳ 80 ዳ ምስ በፅሐት ድሕር ደሊኻ ክሸጦ ትኽእል ኢኻ። ሕጂ ከማ እንተሸጥካያ ሲ ለሰ 100,000 እንድሕር ገዚእኻ፣ ናይ 100,000 ኮይን ገዚእኻ ተነርካ ሲ ክንደይ ሂብካ ኣሎ ብ30 ኣርቢሕዮ ማለት። ሕጂ ኣብኡታት እዩ ኣበይ ድሮፕ ክገብር ከሎ እቲ ካምፓኒ፣ እቲ ኢንቨስትመንት ድሕር ትፈልጦ ኮንካ፣ ሂስትሪ ናይቲ ኢንቨስትመንት ድሕር ኣፅኒዕካ ኮንካ፣ መዓስ ይዲብ መዓስ ይወርድ። ገለ ገለ ኢንቨስትመንት ኣሎ ውግእ ክህሉ ከሎ ንታሕቲ ዝኸይድ ኣሎ፣ ገለ ገለ ኢንቨስትመንት ውግእ ክህሉ ከሎ ንላዕሊ ዝኸይድ ኣሎ። ኣፅዋር ዝሸጡ ተኮይኖም ሲ ኣብቲ ግዜ ኩናት ሲ ብዙሕ እዮም ክሳይ ክገብሩ ማለት ክውስኽ እዩ ማለት እዩ። ምሻሎ መግቢ ዝሸጡ፣ ትራንስፖርት፣ ኦይል፣ ገለመለ፣ እዚ ኩሉ ኣብ ግዜ ኩናት ንላዕሊ ዝኸይድ ኣሎ። መዓት ኣሎ ኣብ ኩናት ተሎ ጥራሕ ንላዕሊ ክኸይድ ዝኽእል ማለት እዩ። ተዛማዲ ሰላም ኮላይ ንታሕቲ ዝወርድ ኣሎ። ሕጂ ኣነ ከም ናተይ ኣረኣያ ማለት እዩ፣ ንዝኾነ ሰብ ኣድቫይስ ዝቦ፣ ቢፎር ኢንቨስት ምግባርካ ናይቲ ካምፓኒ ኢንቨስት ትገብሩ ዘለኻ ሂስትሪ ሪሰርች ክትገብር ኣለካ። ክንደይ ግዜ ኣፕ ኤንድ ዳውን ንኸይድ፣ ቻርት ኣሎ ናይ ዓለም ኣብቲ ስቶክ ዝብል ኣሎ። ኣብ ዝኾነ ሞባይል ፎን፣ ኣይፎን እንተላትካ ወላ ኣንድሮይድ የብለና ነገር፣ ኣብ ኣይፎን ስቶክ ዝብል ኣሎ። ናይ ዝኾነ ቴሌፎን ስቶክ ኣለዎን መብዛሕተን ኣብዘን ሕጂ ዘለዋ ኣይፎን ማለት። ኣብኡ ክትሪኦ ትኽእል ኢኻ ሂስትሪ ናይተን ካምፓኒ፣ then you can invest ኣብቲ ትደልዮ ማለት እዩ። ከም ኣድቫይስ እምበር። ሕጂ እንታይ ኣድ ክገብራ ደልየ መሲልካ፣ እዚ ሕጂ ቢትኮይን is futuristic። ንኣብነት ሕጂ ቢትኮይን ሞር ከምዚ ቴክኖሎጂ ዝኾነ ኢንቨስትመንት እዩ ብሓፂሩ። እቲ ቢትኮይን ሕጂ እኮ እንታይ እቲ ገንዘብ ናይ ዓለምና ክኸውን እቲ ኣይድያ ማለት እቲ መንግስቲ ደይውንኖ። ካብ እቲ ኣይድያ ሕጂ ካበይ ወፂ፣ እቲ ፋይናንሽል ሲስተም እዚ ባንክ ንጥቀመሉ ኣብ ትራስት እዩ፣ ኣብ እምነት ተበገሰ እዩ። ገንዘብና ክድቦም ከለና እምነት እዩ ብሓፂሩ። ሕጂ ቢትኮይን እቲ ሳቶሺ ናካሞቶ ክወፅእ ከሎ እንታይ ኢሉ፣ እዚ ኩሉ ሲስተም ሲ ኣብ ትራስት እዩ እሞ ኣብ እምነት እዩ። እምነት ስለ ንቦም ሲ ግን ኩሉ ግዜ ባንክ ተሪኢኻዮም ኣብ ፋይናንሽል ክራይሲስ፣ ባንኪንግ ክራይሲስ 2008 ማለት እዩ። ሕጂ ኣብ እምነት እዩ፣ እቲ ሰብ ክሳራ እትዮም ሲ ንሶም ግን እቲ ታክስ ፔየርስ እዩ ዝኸፍሎ። ሕጂ ሲስተም ካብኡ ይውፅዎ እቲ ኣይድያ። እቲ ኣይድያ እንታይ እዩ? እቲ ባንኪንግ ሲስተም ኩሉ ኣብ ትራስት እዩ፣ ኣብ እምነት ስለ ዝኾነ ካብኡ ዝበልፅ ነገር እዚ ባዕልና ኮንትሮል ዘለና። ቢትኮይን ተሪኢኻ ሕጂ ፍሪደም እዩ፣ ፍሪደም እዩ። ናብ ድኾነ ትራንዛክት ክትገብር ትኽእል ኢኻ። ሕጂ እንታይ እቲ ሪስክ ናይ ቢትኮይን ሕጂ እዚኣ ኣድረስ ክገብራ ደሊ ማለት እዩ። ኣብ ቻይና ተሪኢኻ ቢትኮይን ባን ገይሮም እዮም ኮምፕሊትሊ። ሕጂ እቲ ሪስክ ኣብዚ ምዕቡል ሃገር እኮ ሎው ፕሮባብሊቲ እዩ እቲ ሪስክ፣ ግን ሬጉሌሽን ከብዝሕሉ ክእሉ ገለ። ሕጂ እንታይ እቲ ሰንትራል ባንክ ወላ እቲ ገንዘብ ፕሪንት ክገብር ድኽእል ናይዚ ዓዲ ማለት እዩ፣ ባንክ ኦፍ ኢንግላንድ፣ ንሱ ቢትኮይን ትሬት እዩ ብሰንትራል ባንክ፣ ቢካዝ ሰንትራል ባንክ እቲ ባንክ ናይ ኢንግላንድ ኮንትሮል ክገብሮ ይደሊ፣ እቲ ክንደይ ፕሪንት ክገብር፣ ክንደይ እቲ ኢኮኖሚ ክቆፃፀሮ። ቢትኮይን ግን ፍሪደም እዩ። ስኻ ኣብቲ ብሎክቼን እቲ ዲሰንትራላይዜሽን ንዓኻ እዩ ፍሪደም ዝበካ፣ እቲ መንግስቲ ክሪኦ እውን ኣይክእልን እዩ ብዙሕ። ሕጂ ሪስክ ኣሎ ኣብዚ፣ እቲ ሪስክ ግን ናብቲ ሰብ እዩ ማለት ክኣትዎ ደሎ። ዓንቶይ ከዓ እንታይ ኢልካ ኣድ ክገብራ ማለት እዩ፣ ውግእ ክኸይድ ከሎሲ ድኾነ ነገራት ትውስ ትኽክል ኣለኻ። ናይ ኣፅዋር ካምፓኒ እንተኮይነን ውግእ እንድሕር ኣሎ እቲ ንብረት ክትሸይጥ ኣፅዋር ክሸጡ እዮም፣ እቲ መክሰቦም ከዓ ክበዝሕ እዩ። That's the reason። ንኣብነት ኦይል ተኸድና ከዓ እቲ ሪዝን ኦይል ክኸብር ድኽእል እቲ ሰፕላይ ዲማንድ እዩ። ብሓ ሰፕላይ ክብል ከለኹ ብዙሕ ንኣብነት ኣብዚ ናይ ኮሮና ግዜ ዘይቲ ዋጋ ብጣዕሚ ሓሲሩ ነይሩ ናይ ዓለምና ማለት እዩ። ሪዝን ከዓ ናብ ዚሮ ከይዱ ነይሩ። ንምንታይ? ኩሉ ሰብ ኣብ ገዝኡ ስለ ዝነበረ ዝጥቀመሉ ሰብ ኣይነበረን። ሕጂ እቲ ዘይቲ መፂኡ ይጓሓፍ ጥራይ ነይሩ። ሕጂ ግን ምስ ወፃና ከዓ ዘይቲ ከቢሩ። ሕጂ እንታይ እዚ እቲ ሰፕላይ ዲማንድ ክትሪኦ ኣለካ። ንኣብነት ኣሎ ድዩ? ንሱ እቲ ቀንዲ ክትሪኦ ዘለካ። እቲ ቻርት ኩሉ ግዜ ፍላክቹዌት ይኸውን ዲ ፓስ ሂስቶሪካሊ ግን እንታይ የጋጥም? ንኣብነት እቲ ማክሮ ኢኮኖሚክስ ድብልዎ ክትሪኦ ክትክእል ኣለካ። እንታይ የጋጥም? ሕጂ ንኣብነት ብቐዳማይ ኣብዚ ማሊ እቶም ኩፕ ጋቨርንመንት ውሪዶሞ ነይሮም። ሕጂ ማሊ ተሪኢኻያ ናይ ዓለምና ኣለሚኖም ከባቢ 70%፣ 60% ኮንትሮል ትገብሮ እያ። ኣለሚኖም ዋጋ ሰማይ ከይዱ። ሕጂ ንምንታይ? እሶም ኮንትሮል ስለ ዝገብርዎ ኣንስቴብል ተኮይኖም እቲ ኣለሚኖም ኣብዚ ክመፅእ ኣይክእልን እዩ። ሕጂ ክትሪኦ ኣለካ መን እያ እታ ካንትሪ ተምፅኦ ነቲ ኣለሚኖም ድዩ ዘይቲ ድዩ፣ መን እየን ኮንትሮል ዝገብርኦ? ሕጂ እሰን ድሕር ፀገም ኣለወን እቲ ሰፕላይ ናብዛ ዓዲ ስለ ዝውሕድ እሱ እስኻ ሕጂ ኢኻ ትብለፀሎ ማለት እዩ። እቲ ሽዑ ናብኡ በት ትገብር ናብቲ ዝጠዓመካ ማለት እዩ። ከም ቢጊነር ግን ናብተን ትብለን ዘለካ ዓወት ሕጂ እተን ማለት እተን ኢዚ ዝኾና ሕጂ ንዛረብ ዘለና ኣብ ቢጊነር ለቨል እዩ። ምክንያቱ እቲ መብዛሕቲ ሰብ ኢንፎርሜሽን ዘይብሉ ከመይ ጌርካ ኢንቨስት ትገብር፣ ኣበይ ኢንቨስት ትገብር፣ ሕጂ ካብኡ ካይወፃና ሕጂ ብዙሕ መብራህርሂ ተጌርካሉ ካበይ ይጅምር? ሕጂ ቆልዓ ታተ ክበይ ጌርካ ትብል፣ ሽዑ ከመይ ጌርካ እግሪ ተክል፣ ከመይ ጌርካ ኮላይ እቲ ወክ ኣስሩ ማለት እየ። ቀስ ኢልካሲ ታተ ብለና ማለት ሕጂ ነቲ ኢንቨስትመንት ስጋብ ሕጂ ብዙሕ እናተዛሪብና ዘለና። ሕጂ በየናይ ተጀመረ ሓይሽ ትብል ንሓደ ዘይፈልጥ ናይ ኢንቨስትመንት? ኣነ ሕጂ ከምቲ ዓንቶይ ገሊፅያ ነይረ፣ እቲ ደይፈልጥ ኢንቨስትመንት እታ ዝበለፀት ነገር ክገብራ ድኽእል ከምዛ ዝበልኩ ኩሉ እንቃቑሖኻ ኣብ ሓንቲ ተቐምጦ። ኣብዛ ዓዲ እቲ ቫንጋርድ ዝበሃል ኣሎ ኢለ ሜንሽን ገይረ ነይረ። MSCI ወርልድ ኢንዴክስ ዝበሃል ኣሎ። ንኣብነት እንታይ ትገብር? ኣብ ኩሉ ዓለም እዩ ኢንቨስት ዝግበር። እታ MSCI ወርልድ ኢንዴክስ ዝበሃል እንታይ ETF እዩ፣ ነዛ ኩላ ዓለም እያ ኣብኣ ደላ ማለት እዩ። ኣብታ ፋንድ እንታይ ኣሎ? ኣብ ቻይና ኣሎ፣ በዚ ኣብ ቻይና በዚኣ ቁሩብ ገብሩላ። ንኣብነት 100% እንድያ እታ ፖርትፎሊዮ ንበላ፣ ንሓንቲ ኩላ ገንዘብካ 100 ኣላትካ። ሕጂ 10 ፓውንድ ኣብ ቻይና ኣላ፣ 20 ፓውንድ ኣብ US ኣላ፣ 10 ፓውንድ ኣብ UK ኣላ፣ 15 ፓውንድ ኣብ ዩሮፕ ኣላ። ሕጂ እንታይ ይኸውን ኣሎ እቲ ገንዘብካ? እቲ MSCI ወርልድ ኢንዴክስ ዝበሃል ንኩሉ ዓለም እዩ ትራክ ትገብሮ፣ ኣብ ኩሉ ዓለም እዩ ኢንቨስት ዝገብር ማለት እዩ። ሕጂ ነቲ ዘይፈልጥ ሰብ እሱ ይጠቕሞ እዩ፣ ኣድቫንቴጅ ኣለዎ። ቢካዝ ሪሰርች ምግባር ኣየድሊ። እዚ እንታይ እቲ MSCI ሕጂ ኣብ ዓለም ኩሉ ኢኮኖሚ ክዓቢ ከሎ ንስኻ ትረብሕ ምስኡ። እዚ ግን እንታይ እቲ ጀነሬት ትገብሮ ሪስክ፣ እቲ ኢንቨስት ሪተርን ወይ ትወለድ ክወልድ ይኽእል መጠነኛ እዩ። ንኣብነት 10% ኣብ ዓመት ወይ 12% ወይ 6% ከምኡታት ክወልድ ይኽእል። እቲ ካልእ ንብሎ ዘለና እዚ ኢንዲቪጁዋል፣ ንኣብነት ብርኪ ናይ ካምፓኒ ገለ ንብሎ ዘለና ግን ንሱ ሪስክ ኣለዎ፣ ሉዝ ክትገብሮ ትኽእል እያ ኩሉ። እቲ ኣፕሳይድ ግን ንላዕሊ እውን ብዙሕ ክኸይድ ይኽእል እዩ ማለት እዩ። እዚ MSCI ግን ነቲ ኖርማል ሰብ፣ ኣቨሬጅ ሰብ ዝኾነ ኣብ ቫንጋርድ ኣነ ድብላ ማለት እዩ፣ ብኩሉ ወላ ኣድቫይስ በቲ ኩሉ ሪሰርች ዝረኣኾ እቲ ዝበለፀ ነቲ ሪቴል ዝኾነ ሰብ ማለት እዩ፣ ነቲ ኣቨሬጅ ሰብ እታ ቫንጋርድ ላይፍ ስትራተጂ ድዩ ንእሱ እቲ ዝበለፀ ኮይኑ፣ ኩሉ ግዜ እንታይ ግበር ግን እቲ ዓለም ኩሉ ትራክ ግበሮ። ንኣብነት MSCI ወርልድ ኢንዴክስ ንሱ ኣሎ። UK ተደሊኻ ከዓ ኣብ ሓንሳብ እንታይ ክትገብር ትኽእል? UK ማርኬት ኣሎ። ንኣብነት FTSE 100 ሕጂ ናይ UK 100 ካምፓኒ ተን ደዓበያ ኣለዋ ኣብኡ ማለት እዩ። ንሰን ሕጂ ብሓንሳብ ክትገዝአን ትኽእል ኢኻ ኩለን 100 ካምፓኒ ማለት እዩ። ንሱ ኣለካ። ካልእ ከዓ ናይ ዩሮፒያን ማርኬት ኣሎ፣ ሙሉእ ከምኡ ከዓ ዘለዎ ናይ ዩሮፕ ትገዝእ። ሕጂ ኩሉ ግዜ እንታይ ትገብር? ናይ ቻይና ከዓ ትገዝእ። ኩሉ ግዜ እንታይ ትገብር ኣለኻ? ሓንቲ ካምፓኒ ኮንካን ትገዝእ ዘለኻ። ኤቭሪ ታይም ክትገዝእ ከለኻ 100 ካምፓኒ ብሓንሳብ ኢኻ ትገዝእ ዘለኻ። ኣብ ስላይስ ይሸጥዎ እዮም። እቲ 100 ካምፓኒ ኣብኡ ገይሮም ተሪኢኻ፣ እዚ FTSE 100፣ ፋይናንሻል ታይምስ 100 ድብልዎ 100 ካምፓኒ ናይ UK ኣለዎ ማለት እዩ። ሕጂ ንሱ እቲ ኣድቫንቴጅ ነቲ ኖርማል ሰብ ኣድቫንቴጅ ኣለዎ ማለት እዩ ኣብኡ ኢንቨስት ክገብር። Thank you ዓወት ሓወይ፣ ፅቡቅ ጌርኩም ገሊፅኩሞ። Thank you ካብዛ ሕቶ እዚኣ ድልዓልካያ ሳሚ ሓወይ። ኣብ መንግስቲ ሓገዝ ዘሎ ሰብ ከ ኢንቨስትመንት ክገብር ይኽእል ዶ? ናይ ገንዘብ ወፍሪ ክገብር ይኽእል ኣብ ቤነፊት ወይ ከዓ ሓገዝ ናይ መንግስቲ ዝረክብ ሰብ? እቲ የስ ይኽእል እዩ፣ ደይክእል ኣይኮነን። ግን እንታይ ኣብ ቤነፊት ከለካ እቲ ዲስፖዛብል ኢንካም ዝበሃል ማለት እዩ፣ እቲ ድህቡኻ ሲ ካብ ቀለብካ ቁሩብ ካብኡ ንላዕሊ ብዙሕ ኣይሓልፍን እዩ እምበር እቲ ኣድቫንቴጅ እኮ ንድኾነ ሰብ እቲ ኢንቨስትመንት ንከምዚ ምናዳ ሕጂ ምስ ቴክኖሎጂ ንኩሉ ሰብ እዩ ዳርጋ ኣክሰስ ዘለዎ ኢንቨስት ክገብር። ሕጂ እቲ ሰብ ናቱ ከምዛ ድበልኳ እቲ ሪሰርች ይደልዮ ናበይ ኢንቨስት ክገብር። ኩሉ ይከኣል እዩ። ንኣብነት ኢንቨስት ክገብር ይኽእል እዩ፣ ፀገም ዘለዎ ይመስለንን። ኦቶሜት ክገብሮ ይኽእል እዩ። ንኣብነት 2 ፓውንድ መዓልቲ ድዩ ገለ እንዳገበረ ኣብ ሰሙን 14 ፓውንድ ክኾናሉ እየን ሓቀይ፣ ከምኡ ገይሩ ኢንቨስት ክገብር ይኽእል እዩ። ኣነ ቅድም ይጥቀም ነይረ፣ ከምዚ ኣፕ ነይረን፣ ከምኡ ገይረ ኦቶሜት ይገብሮ ነይረ ማለት እዩ ቅድም ማለት እዩ። ሕጂ ከምኡ ክገብር ይኽእል እዩ። እቲ ፀገም ዘለዎ ይመስለንን፣ ግን እቲ ኣብቲ ሊሚቴሽን ኣሎ። ንኣብነት እንድሕር ኣብ ቤነፊት ኣለካ ሲ ብዙሕ ገንዘብ እውን ኣይክህልወካን ኢንቨስት ክትገብር። ግን እንታይ ይብል ኣነ፣ ቤነፊት ከለካ ካብ ኢንቨስት ትገብር ሴቭ ግበሮ። ኣብ ቤነፊት ከለካ ሲ ብዙሕ ነብስኻ እውን ብዙሕ ኣይክትክእልን ኢኻ። እንታይ ፀገም ኣሎ ሽዑ? እንታይ ሴቭ ግበሮ። ሴቭ ጌርካ ሽዑ ኣብ ሬኒ ደይ ዝኾነ ክጋጥም ከሎ ትጥቀመሉ ማለት እዩ። ኢንቨስት ጌርካ ሎንግ ተርም ስለ ዝኾነ ከተውፅኦ እውን ግዜ ወስድ ክኸውን፣ ሳምታይምስ ወይ 5 መዓልቲ ወስድ ክኸውን። ሕጂ ግን ኣብ ሴቪንግ ተጌርካዮ ንዓኻ ኣብኡ ጥዕመካ ይብል ካብ ኢንቨስት ክትገብሮ እምበር ይከኣል እዩ። ሕጂ እንታይ እዩ፣ ክልተ ዓይነት ኢና ንዛረብ ዘለና፣ ናይቲ ኣብ ቤነፊት ዘሎ ሰብ ገለ መለ ንብል ኣለና ማለት እዩ። ሕጂ ኣብ ናትና ብዙሕ ግዜ እንድሕሪካ ቤነፊት ኣሎ፣ ግን ሴም ታይም ከዓ ይሰርሕ እዩ። ሕጂ እቲ ቶታሊ ኣብ ቤነፊት ዘሎ ሰብ እንድሕር ኮይኑ የብሉን፣ ወላ ሴፍ ክገብር ከማን ብዙሕ ኣይኮን ከም ዝበልካ ዓወታ። ሕጂ እንታይ እዩ፣ ኣሎ ከዓ ሰብ እቲ ናቱ ኢንካም ስኒ ብልክዕ ዲክለር ዘይገብሮ ሰብ ኣሎ ምሻ ኣሎ፣ እቲ ኣታዊ ማለት እዩ። ሕጂ ኩሉ ግዜ እንድሕር ኢንቨስት ክትገብር ኮንካ ወይ ከዓ ክትዓቢ ኮንካ ግን መንገድታት ኣለዎ ኩሉ ግዜ። ምክንያቱ ዝተወሰነ ሰዓት እንድሕር ትሰርሕ ኮንካ፣ ነተን ተወሰነ ሰዓት እንድሕር ትኸፍለለን ኮንካ፣ እቲ ካልእ ከም ኢንቨስት ክትገብር ትኽእል ኢኻ። ሕጂ ኩሉ ግዜ ሲ እንታይ እቲ ዝዓበየ ኣነ ትሪኦ ማለት እዩ፣ ካባይ ጀሚርካ ዝነበረ ማለት እዩ። ዓዲ ክመፅእ ከለኹ ፍርህ ኣለካ ብዛዕባ ምሻሎ ከምዚ ሓንሳ ሓንሳብ ኩሉ ነገር ትገብሮ ዝርእዩካ እዩ ትመስለካ ዘምዓል ስኻ ትብል ኣምላኽ እዮም ኢኻ ትብል፣ ወላ ኣብቲ ኣብ ኩሉ ቦታ ሲ ዝርእዩካ እዩ ትመስለካ፣ እቲ ባንክታት ቸክ ትገብርዎ ኩሉ ነገር። ግን እንድሕር ኣስተውዕል ኣቢልካ ኣሎ ዝኾነ ነገር ናይ ምድንጋር ተጌንካ ብዛዕባኻ ዘፃሪ እዩ። ብዛዕባኻ ከፃርዩ ተጀሚሮም ግን ብዙሕ ነገራት ብዛዕባኻ ክፈልጡ ክእሉ እዮም። ሕጂ እቲ ዝበለፀ እንታይ፣ ኣብዛ ዓድና ፅናሕና ክትከይድ ከለኻስ ካብቲ ናይ ቤነፊት ሲስተም እንዳወፅኻ ክትከይድ ከለኻ ጥራሕኻ ክትምዕብል ትኽእል እምበር ኣብቲ ቤነፊት ከለኻ ወላ ንዓኻ እውን ስትረስ ክገብረልካ ይፍርህለካ፣ ኣብኡ ናይ ትሓስብ ኢኻ። ሕጂ ነቶም እንዳሰርሑ ኣብ ቤነፊት ዘለዉ ሰባት ኮይኖም ግን I think ከም ናተይ ርእይቶ ማለት እዩ፣ ቀስ እናበሉ ስኒ ሽፍት ክገብሩ ክእሎም፣ ካብኡ ክወፁ ክእሎም። ድሕር ሕጂ ወላ ኣብ ገዛ ምግዛእ ኣብ ዝኾነ ነገር እንዳኸበደካ ስለ ዝመፅእ ኣብዛ ዓዲ ማለት እዩ። ኣነስ እሱ ከምኡ ኮይኑ ይስምዓኒ ማለት እዩ። ብጣዕሚ ፅቡቅ ጌርካ ኢኻ ገሊፅካዮ ሳሚ ሓወይ። ኣብዚ ግዜ እዚ ሲ ብዙሕ ግዜ ብቪድዮ ብመልእኽቲ እንዳገበሩ፣ ብፍላይ ካብ ሕብረተሰብና ዳርጋ ግኑን ኮይኑ ዘሎ እዚ ፍላወር ፔታል ዝብል፣ ብኸመይ እዩ እዚስ ብቁዕ ኢንቨስትመንት ክንገብረሉ ንኽእል ከም ሕብረተሰብ ብቑዕ ድዩ ኢልካ ትሓስብ ዓወታ? Well፣ እቲ ፍላወር ገለ ዝበልክዮ ኣይፈለጥኩን፣ ግን እንታይ ክብል ድኽእል፣ ብቪድዮ ብዙሕ ነገራት ኣሎ፣ ወላ እውን ንዓይ መፃኒ እዩ። ክትጥንቀቁ ኣለኩም። ብዙሕ ነገራት እዩ ዘሎ ኣብዚ፣ ስፔሻሊ ኣብዚ ናይ ምናዳ ምዚ ናይ ቴክኖሎጂ ብዙሕ ኣክሰስ እዩ ዘለዎም። ወላቶም ስካም ድገብሩ ድዮም፣ እቶም ድኾነ ክገብሩ ደልዩ ማለት እዩ፣ ነቲ ናቶም ዕላማ ክሃርሙ። ሕጅስ ብዙሕ ነገር እዩ ዘሎ ማለት እዩ። ሕጅስ ግን ቅድሚ ኢንቨስት ወይ ድኾነ ምግባርካ ሪሰርች ግበር። ንኣብነት ብዙሕ ርኢና ኢና ኣብዚ ቀረባሲ ብዙሕ ከምዚ ብቪድዮ እንዳደወሉ ገለመለ ገንዘቦም ድወስዱ ወይ ኣብ ከምዚ ኢንቨስት ግበር ድብልዎም ብዙሕ ነገራት ኣሎ። ኩሉ ግዜ እንታይ ኮይኑ ይስምዓኒ፣ እቲ good to be true ተኮይኑ it's just ገለላታ ብሓፂሩ ኣብ ታሕቲ። ርኢና ኢና ሂስቶሪክሊ ርኢኻ ኢኻ፣ በርኒ ሜዶፍ ዝበሃል ነይሩ፣ ናይ ፖንዚ ስኪም ብዙሕ ነገራት ኣጋጢሙ። ሓደ ግዜ ከዓ ዋን ኮይን ዝበሃል ሓንቲ ጓል ከባቢ ክንደይ ቢልዮን ወሲዳ፣ I think ዲስኣፒር ኮይና። ብዙሕ ነገር እዩ ዘሎ። I think ኩሉ ግዜ ሓደ ግዜ እውን ትራፊክ ማንሱን ድዩ ገለገለ ኢሎም ገንዘብ ቪድዮ ትርኢ ገለ ኢሎም ሂብዎም ነይሮም። ዳሕራይ ኩሎም ሒዞሞ እቲ ገንዘብ ጠፊኦም። እንታይ ኣሎ፣ ኢንቨስት ክትገብሮ ትኽእል፣ I think ተረዳእዮ መጀመርያ። ኣነ ድብል ደይትርድኦ ተኾንካ ገለ ፀገም ኣሎ ማለት እዩ ውሽጡ። ሲምፕል ገይሮም ተረዲኦም ተረዲእካዮ፣ if it makes sense፣ ንሰብ ሕተት፣ ኩሉ ሰብ ሰንስ ትገብር ተኮይኑ ኦኬ፣ ኣፎርድ ትገብሮም ብንእሽተይ ጀምር። ተደይ ኮይኑ ግን I think ብዙሕ ነገር እዩ ዘሎ ኣብዚ፣ ምናዳ ሕጂ ምዚ ናይ ቴክኖሎጂ ብዙሕ ነገር እዩ ዘሎ። ተጠንቀቀ ድብላኒ ማለት እዩ። እወ፣ ሕጂ ግን ኣብቲ ሕብረተሰብና ቁሩብ ኮንፊዝ ዝገብሮ ዘሎ ብትግርኛ ብኣምሓርኛ ብኣና ከማና ዝመስል ሰብ እዩ ኣድቨርታይዝመንት ዝገብር ዘሎ። ኣብ ዩቱብ ዲኻ ክትኣቱ ከለካ ብፌስቡክ መፀካ ወይ እውን መፀካ። I think እሱ ይመስለኒ ነቲ ሕብረተሰብና እምነቱ ንክዓቢ ዝሕግዞ ዘሎ። ስለዚ ንዕኦም እውን ነቶም ከምኡ ዝገብሩ ስካም ይግበሩ ኣለዉ ኢልካ ትኣምን ዶ? ኣው የ እንታይ ዝብሎ እንዲ ስካም ግድን ኣይኮንኩን ድብል ዘለኹ። ኣብዚ ሕጂ እንታይ ድብል ዘለኹ፣ ብዙሕ ነገር እዩ ዘሎ ኣብዚ፣ ምናዳ ምዚ ናይ ቴክኖሎጂ ድዩ ምስ ሕጂ እቲ ሰብሲ ክርድኦ ክኽእል ኣለዎ እንታይ ክገብር መጀመርያ ቅድሚ ኢንቨስት ምግባሩ። ኮዝ እንታይ ኣሎ ክትርድዮ ደለኪ፣ እቲ ናይ ማኒ ሳይኮሎጂ ኩሉ ግዜ እንታይ ኣሎ፣ ኦ 5,000 ተሂብካኒ ዳብል ክገብረልካ ይብለካ። ዋው፣ ሕጂ እንታይ ኢኻ ትርእስኻ መሲልኪ፣ ናይቲ ሪስክ ይኮንካ ትርኢ። እታ 100 5,000 ሂብካያ 10,000 ጥራይ ኢኻ ትርኢ ኣለካ ኣብ ርእስኻ። ሕጂ እቲ ሳይኮሎጂ ተረዳእዮ ናይ ገንዘብ፣ እቲ ነገር ከዓ ተኣትዎ ዘለካ ተረዳእዮ። ሲምፕል ኮይኑ ንሰብ ሕተተሉ፣ if it works፣ እቲ ስትራተጂ ድዩ እቲ ገለ ማለት እዩ። And I hope ትኽክል ክኸውን ማለት። ተደይ ኮይኑ ግን ክሓትሎም፣ ንኣብነት ዋላ ኣነ እውን sometimes ክምልስ ይኽእል እየ ከምዚታት፣ and ሹር ተደይ ኮይኖም ማለት እዩ። Sometimes and yeah፣ ክሓቱ ክእሉ ኣለዎም ነቲ ትፈልጥ ሰብ ማለት እዩ። Because ሳይድ እዚ ከምዚታት ገለ ኩሉ ግዜ ስትራክቸር ገይሮም እዮም ዝፀንሑ። ነቶም ሰባት ኣድቫንቴጅ ሂቦም ወይ እንታይ ይገብሩ፣ ገንዘብ ምሽ ወስዱ ካብቶም መጀመርያ ነቶም ድሕሪት ክኣህብዎም ማለት እዩ። ሽዑ እንታይ ይገብሩ፣ ኩሉ ግዜ ገንዘብ ተሓሓድሽ ነቲ ደሎ ይኸፍልዎ ማለት እዩ። ሽዑ ሰብ ምስ ተሰኣነ እዩ ፀገም ድመፅእ። ዋላ 2 ዓመት 3 ዓመት ክኸዱ ክእሉ እዮም እኮ፣ 5 ዓመት። ኣብ መወዳእታ ግን ሰብ ተተሳኢኑ ሽዑ እቲ ጉድ ድኽሻሕ ማለት እዩ። ኣነሳይ ክብል ድኽእል ሪሰርች ግበር፣ ሕተት ሰብ and yeah። ያ፣ እቲ እዚ ሕጂ ሰላም ትብልዮ ዘለኺ፣ እዚ ብትግርኛ ገለ መለ ኣድቨርታይዝመንት ትገብሮ ብዝተፈላለየ ዓይነት ኒ ዘሎ። ኣየናዮም ኣድቨርታይዝመንት ትገብሮ ምስ ረኣኻዮ እቲ ሽም ኣለዎ። እቲ ካምፓኒ ሲ፣ እቲ ካምፓኒ ቢሃይንድ ናይቲ ኢንቨስትመንት ኣለዎ፣ ዝተፈላለየ ሽማት ኣለዎ። ያ፣ ሕጂ እቲ ሽም ወሲድካ ኣብ ጉግል እቲኻ ብዛዕባ እቲ ሽም ወላ let's say ኣናዳርኮ ድዩ ወላ ዝኾነ ሽም ሃብዮ ድሓን፣ ኤኒ ዝኾነ ሽም፣ ወላ ማንቸስተር ገለ መለ ኢንቨስትመንት ገለ ትሪዮ ማለት እዩ። ኣብቲ ኦንላይን ምስ እተኻዮ ግን ብዙሕ ሰባት እዩ ሪቪው ዝገድፍ፣ ወላ ዎርኒንግ ኣሎ ናይ መንግስቲ ወይ ከዓ ፍሮድ ምዃኑ ገለ መለ ብዙሕ ኣሎ። ኣብቲ ምሳላ ቴክኖሎጂስ ኣብ ኢድና እዩ ዘሎ፣ ኣብ ቴሌፎንስ ኣብ ኢድና ስለ ዘሎ፣ እታ ኣድቨርታይዝመንት ምስ ሰማዕካ all you need to do ማለት ኣብ ቴሌፎንካ እቲኻ ሪሰርች ትገብር ብዛዕባ መን እዮም፣ ካበይ መፂኦም፣ ክንደይ ዓመት ገይሮም ኣለዉ፣ ቅድሚ ሕጂ ዝኾነ መን እዩ ባክኣፕ ዝገብሮ፣ ኣይ ናይ ካምፓኒ፣ እቶም ካምፓኒ ሂስትሪ ናቶም፣ ናቶም ሲኢኦ መን እዩ፣ እቲ ቀንዲ ሄድ ማናጀር ናቶም፣ ዋይ ከፊቶሞ ኣለዉ፣ ኩሉ ሪዝን ኣለዎ። ወይ ኮምፒቲሽን ክገብሩ ድዮም ከፊቶሞ፣ ሞር ኣድቫንስ ገይሮም ድዮም ከፊቶሞ ኣሎ። ሕጂ እስኻ ግን ኣብ ከምኡ ዓይነት ኢንቨስትመንት ክትከይድ ከለካ ናይ ከምኡ ዓይነት ርድኢት ክህልወካ ከዓ ኣለዎ ማለት እዩ። ኣብ ዩቱብ ወላ ተእቲኻዮ ሰባት ብዛዕባኡ ዝዛረቡ ኣለዉ። ብዛዕባ እቲ the same company ሪሰርች ትገብሮ ዘለካ ብዛዕባኡ ኔጌቲቭን ፖዘቲቭን ዝዛረቡ ሰባት ኣለዉ። So you need ማለት ከምዚ ክትሪኦ ኣለካ ማለት እዩ። ኣነ ሕጂ ከምኡ እየ ዝገብር ማለት ኣነ ኢንቨስት ዝገብሩ ኣለዉ ሓደ ሰለስተ ኣርባዕተ ዝኾኑ ኢንቨስትመንት ናይ በዓል ክሪፕቶ ገለመለ ዝርእየሉ ገለ ኣሎ ኖ። ሕጂ ንዕኦም ክሪኦም ከለኹ ግን ብዛዕባኦም ከፃሪ ናቶም መን እዮም፣ ካበይ መፂኦም፣ ስለምንታይ ከምኡ ገብሩ ኣለዉ፣ ዊዝድሮ ክገብሮ ክእል እቲ ገንዘብ ኤኒታይም ወይ ክንደይ ዊዝድሮ ክገብር ዝኽእል ማለት ቅድሚ ሕጂ ኸ ሰብ ዊዝድሮ ገይሩ ድዩ፣ ኮምፕሌን ነይሩ ድዩ ኣብኦም ገለ ኢልካ ናይ ገዛ ርእስኻ ዝኾነ ምፅራያት ክትገብር ክትክእል ኣለካ ቅድሚ ገንዘብካ ምሃብካ ማለት እዩ። እምበራ ሓንቲ ሕጂ ብኣ ክበለኹም ላኣልኩም ዝክርዎ ትኾንኩም I don't know፣ ኣብዚ ናይ ሎክዳውን ምስ ተኸፍተ ብዙሓት ሰባት ትድወሎም ነይሩ ቴሌፎን ካብ ኢንላንድ ሬቨኒው ተደዊሉ ሲ ክንድዚ ገንዘብ ካብ መንግስቲ ወሲድካ ክትመልሶ ኣለካ ኢሎም ሲ ከም ናይ ታክስ ኦፊስ ሰባት ኮይኖም ድውሎም ነይሮም። እቲ ሓደ ምሳይ ዝሰርሕ ዝነበረ ሓደ ወዲ ተደዊልዎ ማለት እዩ። እቲ ኣጓል ትዛረቦ ተፋጥጠሉ ቴሌፎን፣ እቲ ገንዘብ ክትመልሶ ኣለካ፣ ቀልጢፍካ ትደይ ሜልስካ መውጣት ክንሰደልካ ኢና ገለ መለ ገለ። ሕጂ ኣነ ገሪምኒ ነው። እንታይ ክዛረብ ዘለኹ ኢላ ናይ ምንታይ መውፃእቲ ከምዚ ኢሉ ብፀሊም ሰሪሑ ገለ መለ ገለ ኢላ ማለት ኖ። ድሕር ዝኾነ ነገር ኢንላንድ ሬቨኒው ድእውዶ ኮይኑ ገንዘብ ብደብዳቤ ስደድሉ፣ ብቴሌፎን እዚ it's not right ኢላ ዓፅያ ማለት እዩ። ግን እቲ ቴሌፎን ናምበር ዝደወለትሉ ኣብ ጉግል እቲና ቸክ ጌር ተገበርናዮ እዚኦም ሰባት እዮም፣ ፍሮድ እዮም፣ ሰረቕቲ እዮም። ግን እቲ ወዲ ኢልካ ኣካውንት ናቱ ሂብዋ ነይሩ ትኸውን እቲ ገንዘብ ምወሰድዎ ነይሩ። ሓደ 500 ገለ መለን ፓውንድ ክትከፍሎ ኣለካ እዮም ዝብልዎ ነይሮም። ቁሩብ እዩ ዝመስል ግን ካብ ብዙሓት ሰባት ክንደይ ክኸፍሉ ክወስዱ እዮም ማለት እዩ። ስፔሻሊ ውሃ ኣለና መምሃር ክትኮነና ከዓ ብቴሌፎን ዝኾነ ነገር ዝኽፈል ኣለካ ገለ ተኢሎምካ you have a right ብፅሑፍ ስደድለይ ኣብ ገዛይ ኣብ ኣድራሻይ ትፈልጡኒ ትኾንኩም ኣድራሻይ ትፈልጥዎ ትኾንኩም ብፅሑፍ ናብ ገዛይ ስደድዎ፣ ተደይኮነ ብቴሌፎን ኣነ ዓቕሚ የብለይን ክዘራረብ ኢልካ ክትዓፅዎ መሰልካ እዩ። መሰልካ እዩ። እዚኣ ባኸላ ኩሉ ሰብ ክትበርሃሉ ምእንታን ኣባና ብዙሕ ወላ ኣነ መጀመርያ ዝመፃ ኩሉ ስንብድ ነይረ ክድውለይ ከለዉ፣ ሕጂ ግን ዘሰንብድ የብለይን። ወላ ከማን ብቴሌፎን ዲል ክገብር ኣይክእልን እየ፣ ዓቕሚ የብለይን ኢለ ክዓፅዎም ይኽእል እየ፣ ኣብ እዝኖም ክዓፅዎም ይኽእል እየ። ወላ ኢንላንድ ሬቨኒው ይኹን ኣብ እዝኖም ተዓፅዮም ወላ ሓንቲ ይገብሩን እዮም፣ ደብዳቤ ጥራሕ ምሰዱለይ። ወላ ሰሙን ከምኡ ብሉካ እዮም። ሕጂ ኣብ ውታት ኣብ ኢንቨስትመንት ገለ ከዓኒ ዝኾነ ነገር ኣብቲ ኦንላይን ተእቲኻዮ ይነግረካ እዩ። ይነግረካ እዩ። ግን ኩሉ ግዜ እንታይ ኣላ ከዓ እታ ኣነ ዝጥቀመላ ማለት እዩ፣ if it's too good to be true ከዓ ኩሉ ግዜ ተጠራጠር። ብሓፂሩ ከምዚኣ 1000 እቲኻ ንፅብሒቱ 1000 ክትምለስ እያ ተኢሎምካ it's just not true፣ ትኽክል ኣይኮነን። Just suspicious ኩን ኩሉ ግዜ፣ ኣይትእመን ኣብዚ ስፔሻሊ ኣብዚ ኦንላይን ዘሎ። መብዛሕትኡ ሕጂ ሰባት ኮንታክት ገብሩ ንምሽ 5000 ተእቲኻ ሲ ኣብ ወርሒ 5000 ክትወልድ እያ ብሉኒ። It just doesn't make sense። ገሊኡ ሕጂ ከምዚ ብዙሕ ነገራት እዩ ዘሎ፣ ስፔኩሌሽን ዝኾነ ነገር እውን ክኸይድ ይኽእል እዩ ማለት እየ። Just too good to be true ተኮይኑ I think cautious ኩን፣ ተጠንቀቕ ሳያ ክብል ዝኽእል ኣነ። ክብራት ተዓዘብትና፣ ላይቭ ኣብ ፌስቡክ ኣብ ዩቱብ ኢና ንገብር ዘለና እሞ ነዚ ናይ ሎሚ ምሸት ዘሎ ኣስተምህሮ ንኩሉ ሕብረተሰብና ምእንቲ ክበፅሖን ንክጠቕሞን ክፈልጥን ፕሊዝ ሼር ግበሮ ኢኹም። ናብ ዝቐፅል ሕቶይ ክሓት፣ ክሪፕቶ ወይ ከዓ CFD ኢንቨስትመንት ትሬድ ጥቕሙን ጉድኣቱን ክትከስር ከ ትኽእል ዶ ኣብዚአን ኢንቨስት እንድሕር ጌርካ? ያ፣ ኢንቨስትመንት ኩሉ ግዜ እንታይ እቲ ኣይዲያ ኢንቨስትመንት ሴፍ ኢንቨስትመንት ዝበሃል የለን። ሴፍ ኢንቨስትመንት ተደሊኻ ናብ ሴቪንግ ኣካውንት ኢኻ ትኸይድ ማለት እዩ። ኢንቨስትመንት ክበሃል ከሎ there's a risk ኣብኡ፣ there's an element of risk ማለት እዩ። ሕጂ ክሳራ ኣሎ ማለት እዩ። ኣብ ስቶክ ከምቲ ዓንተወይ ዝገለፅክዎ ብርኪ ናይ ካምፓኒ ትገዝእ ተለኻ እታ ካምፓኒ ከም ዋላ ናትካ ትካል ተሊካ ኮ ትኸስር ኢኻ ሓቀይ። ሕጂ ካምፓኒ እውን ከምኡ ማለት እዩ። ስቶክ ንኣብነት ኤግዛምፕል ንኸይድ ሽዑ ናብተን ካልኦት ንኸይድ ማለት እዩ። ኣብ ስቶክ ኢንቨስት ክትገብር ከለካ ኣብ ሓንቲ ስቶክ ናዳ ካምፓኒ ተኮይና ሪስክ ኣለካ፣ ግን እቲ ሪስክ ካብ ምንታይ ሚኒማይዝ ክተጉድሎ ትኽእል? ካብ ኣብ ሓንቲ ካምፓኒ ኢንቨስት ትገብር ኣብ 50 100 ካምፓኒ ኢንቨስት ትገብር። ሕጂ እቲ 50 100 ክብለኩም ከለኹ ሳምታይምስ 50 ካምፓኒ በብሓደ ከድካ ኣይኮነን። ኣብዛ ዓዲ እንታይ እቲ ፋይናንሻል ሲስተም ናቶም ምዕቡል እዩ። 50 ካምፓኒ ብሓደ ቦታ ኣለዋ፣ ትገዝአን ጥራይ ስኻ ከም ስላይስ ማለት እዩ። ወላ ኩሉ ከምኡ ኣለውን፣ ወላ እዚ ሞርጌጅ እዚ ሰብ ደኣትዎ ኩሉ ስላይስ ኣሎ። ኣብ ዕዳጋ ከይዱ ከም ስርዓት ኣብ እንታይ ዝብሎ ኮይኖም እዮም ዝሸጥዎ እቲ ሞርጌጅ ንኣትዎ ማለት እዩ። ከም ስርዓት እቲ ሞርጌጅ ከዓ እቶም ሃብታማት እቲ ኢንትረስት ንሕና ንኸፍሎ ሰም ወስድዎ ማለት እዩ። ባንክ ኩሉ ግዜ እቲ ሞርጌጅ ናተን ምስ ሃባኻ ዳርጋ ኣየቐምጦን እዮም መብዛሕትኡ ግዜ ኣብቲ ባላንስ ሺት ናተን። ናብ ኢንቨስትመንት ባንክ ሸጥዎ ምሽ፣ እቶም ኢንቨስትመንት ባንክ ከዓ ሽዑ ኣብ ኮንስትራክት ገይሮም ነቶም ካምፓኒ ይሸጥሎ። ሽዑ መን ይወስዶ እቲ ወለድ? እቶም ኢንቨስተርስ ማለት እዩ። ሕጂ እቲ ናይ ስቶክ ከምዚ ዝበልኩ ማለት እዩ፣ ኣብ ሓንቲ ካምፓኒ ትኮይኑ ሪስክ ኣሎ፣ ግን እቲ ሪስክ ናትካ ስፕሬድ ብከመይ ትገብሮ? ኣብ 50 ካምፓኒ ትገብር። ሕጂ እቲ ሪስክ እንታይ እዩ? ይጎደል ኣብዚ ማለት እዩ። ናብ ክሪፕቶ ንኸይድ። ሕጂ ክሪፕቶ ኣነ ብናተይ፣ እዚ ናተይ ቪው እዩ ማለት እዩ፣ ትኽክል ኣሎ ገለ ኣይኮነን ማለት እዩ። ግን ክሪፕቶ ክንብል ከለና ሪስክ ብዙሕ ኣሎ፣ ቢካዝ ርኢናዮ ኢና ክሪፕቶ ከመይ ቢሄቭ ይገብር። ገሊኡ ክሪፕቶ ቫልዩ ደሎ ክሪፕቶ ኣሎ፣ ንኣብነት ኢቴሪየም ፊውቸር ኣሎ። ግን እንታይ ፀገም ኣለዎ ናይ ክሪፕቶ ብናተይ ኣነ ክሪኦ ከለኹ ማለት እዩ፣ ኣብ ኩሉ ኮይነ እቲ ክሪፕቶ እቲ ቴክኖሎጂ ጥራይ ደሎ እምበር ደስ ካሽ ፍሎው ድዩ ወይ ገለ የለን። ንኣብነት ገዛ ተገዚእካያ እቲ ካሽ ኣሎ፣ ንኣብነት ክራይ ድዩ ገለ ተውፅኦ ነገር ኣሎ። ኣብዚ ናይ ክሪፕቶ ግን ብዙሕ ነገራት ከምኡ የለን። ሕጂ እቲ ፕሮጀክት እዩ ሰብ ኢንቨስት ትገብር። እቲ እንታይ ዝበሃል fear of missing out ይብሎ እዞም ዓዲ ማለት እዩ። ገሊኡ ካብ ፍርሒ ተበገሰ እዩ፣ እታ ትሬን ከይትገድፈካ እሞ ገንዘብ ሰብ ከይገብር ኢልካ ትኣትዎ ነገር እዩ። ሕጂ እንታይ ኣብ ክሪፕቶ ቢ ኬርፉል፣ ክትጥንቀቕ እዩ ዘለካ። ኣፎርድ ትገብሮ ሓንሳብ ሓንሳብ እንታይ ከይከውን ትጠራጠር ኢኻ፣ ስፔኩሌሽን ከይከውን እውን ትጠራጠር ኢኻ። ኢንቨስቲንግ ኣይኮነን ሕጂ ክሪፕቶ ትኸውን ዘሎ፣ ስፔኩሌሽን እዩ። ቢካዝ ኢንቨስቲንግ እቲ ፍሪ ካሽ ፍሎው ክትፈልጦ ክትክእል ኣለካ፣ ክንደይ ካሽ ይገብር። ኣብ ክሪፕቶ ግን ከምኡ የለን። እቲ ካሽ ድዩ ገለ ጀነሬት ኣይገብር። ቢትኮይን እኮ ጀነሬት ኣይገብርን እዩ ካሽ፣ ዝኾነ ጀነሬት ኣይገብርን እዩ። ጀስት ኢንተርናሽናል ማኒ እዩ ክጥቀም ትኽእል። እቲ ነቲ ቢትኮይን ማይን ክትገብር ግን ኤሌክትሪክ ኮንሱም ትገብር እሞ እቲ ማትማቲካል ኮምፕሊኬትድ ዝኾነ ሶልቭ ጌራ እቲ ቢትኮይን ትበካ። ሕጂ እቲ ኣይዲያ ቢትኮይን is just mining ወይ ኢንተርናሽናል ማኒ ብሓፂሩ። ሕጂ ኣብዚ ክትጥንቀቕ ኣለካ። ዋጋ ማለት ናይ ቢትኮይን ክንዲዚኣ ድብል ሰብ የለን። ናብ 80 ክትከይድ ትኽእል፣ ናብ 100,000 ክትከይድ ትኽእል፣ 200,000 እውን ክትከይድ ትኽእል እያ። ሕጂ እንታይ እቲ ሪስክ ብዝሎ፣ ብዙሕ ገንዘብ ክትገብር ትኽእል ኢኻ፣ ናብ ዚሮ እውን ክትከይድ ትኽእል እያ። ሕጂ እኮ ምስቲ ጀሚራቶ ደላ ናብ ዚሮ ክትከይድ ኣንላይክሊ እዩ። ግን ኣብ ቻይና ሬጉሌት ገይሮም እቲ መንግስቲ ጠጠው ኣቢልዎ ማለት እዩ። ኣብ ቻይና ሕጂ ቢትኮይን ክትጥቀም ኣይትኽእልን ኢኻ። CFD ሕጂ I would not recommend ይገብር ንዝኾነ ሰብ ማለት። CFD ሕጂ ከምዚ እንታይ እዩ ኣድቫንቴጅ ኣለዎ። ንኣብነት ናይ 100 ቅርሺ ንብረት ዲፖዚት 30 ጥራይ ፐርሰንት እዮም ዝሓቱኻ መብዛሕትኡ ግዜ። So እቲ 70 ፐርሰንት እቲ ብሮከር ወይ እቲ ባንክ ይህበካ ማለት እዩ። ሕጂ እንታይ ኣሎ CFD ሕጂ ለቨሬጅ ብዙሕ ተለቂሕካ ስለ ዘለኻ ክትከስብ ከለኻ ብዙሕ ትኸስብ፣ ክትከስር ከለኻ እውን ብዙሕ ትኸስብ። ሕጂ ኣብዚ ክትጥንቀቕ ይደለካ። CFD ክሪፕቶ ሞር ክትፈልጥ ኣለካ እንታይ ትገብር ኣለኻ። ምስ ስቶክ ከዓ ከምኡ ማለት እዩ። እዚ ሕጂ እቲ ሪስክ ዝበሃል ኢንቨስትመንት እዩ። ሕጂ ንስኻ ግን እቲ ሪስክ እንድሕር ፀሊእካዮ ናብቲ ሴፍ ዝኾነ ኢንቨስትመንት ትኸይድ። ከምቲ ዝበልኮ ብዙሕ ካምፓኒ ወይ ኣብ ETF ወይ ኢንዴክስ ፋንድ ዝበሃል ኣሎ፣ 50 ወይ 100 ካምፓኒ ኮንስትራክትድ ዝኾነ ኣሎ፣ ናብኡ ትኸይድ። ወይ ከዓ ጋቨርንመንት ቦንድ ዝበሃል ኣሎ፣ ዓንተወይ ሜንሽን ገይራ ነይረ። ዕዳ ናይ ጋቨርንመንት ድዩ ገለ እሱ ትወስድ ማለት እዩ። እቲ ወለድ ቡኻ ሴፍ እዩ ሕጂ ዝበሃል ማለት እዩ። ሕጂ ናብ ከምኡ እቲ መብዛሕትኡ ሰብ ኣብ ክሪፕቶ CFD ስፔኩሌት ግበር ኣይብሎን እየ ነቲ ሰብ። ተመሃር መጀመርያ ፍለጦ። እንድሕር ፈሊጥካዮ ግን እቲ ምርጫ ናብቲ ሰብ ማለት እዩ። ብናተይ ግን I think ስፔኩሌሽን ኣሎ። ስፔኩሌሽን ከዓ ሪዝን ኣሎ ኩሉ ግዜ። ኣብ US ተሪእኽዮ ከባቢ ሸውዓተ ነጥቢ ገለ ትሪልዮን ገንዘብ እዩ ፕሪንት ተገይሩ ዘሎ ኣብ 2020 ክሳብ 2000 ኣብዘን 2 ዓመት ማለት እዩ። ኩሉ ግዜ ገንዘብ ብዙሕ ፕሪንት ክግበር ከሎ ገንዘብ ምስ ሃለወና እንታይ ይመፅእ መሲልክ? ደቂ ሰባት ናብ ገለ ኢና ነዋፍሮ፣ ናብ ድኾነ ወላ ኢና ክሬት ንገብር። ሂስቶሪካሊ ተሪእኽዮ ሽዑ እንታይ ይኸውን? ከም ባላንችና ይነፍሕ ማለት እዩ። ሽዑ ይትኮስ ዚሮ ከይድ ኩሉ ከም ብሓድሽ ኢኮኖሚ ይጅምር ማለት እዩ። ሕጂ ሳይክል እዩ እቲ ኢኮኖሚ እኮ ኩሉ ግዜ ሳይክል እዩ ይጅምር። ንኣብነት ርኢኽዮ ተነርኪ 2000 ዓመተ ምህረት እቲ ቴክኖሎጂ ባብል ነይሩ፣ ኩሉ ተተኪሱ ዚሮ ከይዱ ጎዲሉ ማለት እዩ። ማራ ሽዑ ከም ብሓድሽ ኢኮኖሚ ጀሚሩ ማለት እዩ። ሕጂ እውን ኣብቲ ናይ ኮሮና ከሎ ከምኡ ነይሩ፣ ሪሴሽን ነርና፣ እቲ ኢኮኖሚ ሽዑ እንታይ ዝብሎ። ሕጂ ከምኡ እዩ ኩሉ ግዜ እቲ ሳይክል ኣለዎ እቲ ኩሉ ነገር። ኣብዚ ዝረአ ዘሎ ድማ ከምኡ እዩ። ሸውዓተ ነጥቢ ገለ ትሪልዮን ኣብ US ፕሪንት ተገይሩ ክበሃል ከሎ እዚ ዓዲ 2.7 ትሪልዮን እቲ ኢኮኖሚ ናይዚ UK፣ ክልተ ክንዲ ዕፅፊ ናይዚ UK ኣብ US ፕሪንት ተገይሩ ማለት እዩ እቲ ገንዘብ። ምስኡ ከዓ እቲ መንግስቲ እውን ነቲ ህዝቢ ገንዘብ ህቦ ነይሩ ብጥርሑ ማለት እዩ። ሕጂ እቲ ገንዘብ ኣብቲ ምሳና እዩ ዘሎ። ንሕና ከዓ ንገብሮ ንጠፊእና ኣሎ፣ ስኢልና ናብ ድኾነ ነዋፍሮ ኣለና። ኣብ መወዳእትኡ ግን እቲ ኢኮኖሚ ሃጓፋት ክረአ ምስ ጀመረ ሽዑ እዩ ዝፍለጥ። እቲ ኣበይ መን እዩ ጥራሕ ነብሱ ክሕምብስ ፀኒሑ ሽዑ እዩ ዝፍለጥ ማለት እዩ። ሳሚ፣ ኣብዚ ያ፣ ኣብዚ ናይ ክሪፕቶ ከም ዝብሎ ዘሎ እቲ ሪስክ ኣለዎ ከም ዝብሎ ማለት ዓወት ዝብሎ ዘሎ፣ ምስ ግዜ እውን ትሪኢኻ። ሕጂ ቅድሚ ሕጂ ዝነበረ ዳሽ ኮይን ዝበሃል ነይሩ። እቲ ዳሽ ኮይን is gone now። ኩሉ ሰብ፣ ብዙሕ ሰብ ገዚኡ ዳሽ ኮይን፣ እቲ ከም ኮይን ሒዝዎ ነይሩ። ግን እቲ ኮይን ሕጂ it doesn't have value። ናይ 500 ኮይን ሲ 50 ቅርሺ ከማን ኣይኮነትን። ንሳ ከማን ስኢላ እያ ኮፍ ኢላ ዘላ። ስጋብ ግዜ ንዕርዮ ንስራሕ ኣለና ብድሕሪኡ ገለ ገለ ኢሎም ኣለዉ። ዊ ኮይን ዝብል መፂ ነይሩ። ከምኡ ነዚ ናይ ስታድዮማት ገለ መለ ኣብ ኤሮጳ ዘሎ ሲ በቲ ናቶም ኮይን ከፊልካ ክትኣቱ እዩ ሓሳብ ነይሩ። ግን ምዚ ናይ ሎክዳውን ገለ መለ ኣይሰርሕሉን። ብሕጂ ንሰርሕ ኣለና ገለ ኢሎም ኮፍ ኣቢሎም ኣለዉ። ሕጂ ብዙሓት ዓይነት ኢንቨስትመንት መፅዮም። ሕጂ ገለ ገለ ግን ሕጂ ካልኦት ከ ኣለዉ ከምዚ ኣብ ስቶክ ነቲ ገንዘብ ሕጂ እቲ ኮምፒውተራይዝድ ቀደም ሕጂ ኣነ ዝክሮ እየ ስቶክ ንገብር ነርና። ስቶክ ክንገብር ከለና ኣብ ኮምፒውተር ኮፍ ኢልካ ነቲ ስቶክ ትሪኦ ምሽ፣ ሽዕኡ ኣበየናይ ኢንቨስት ክትገብር ገለ ኢልካ ኩሉ ባዕልኻ ኢኻ ትገብሮ። ሂስትሪ ትርኢ፣ ገለ ትገብር፣ ምሸት ተኣኪብካያ ግሩፕ ኮንካ ኣብ ሓደ ኣብቲ ከምዚ ናይ ካር ዲለር ነይሮም፣ እቶም ዓበይቲ ሃፍታማት ገለ ገለ ስለ ዝነበሩ እሶም ፅቡቅ ቦታ ገለ ኣብኡ ከድካ ምስኦም ኢኻ ቢት ትገብር ማለት እቲ ይነግሩኻ፣ ሼር ትገብር ሓሳባት ገለ ከምኡ ዓይነት ነይሩ። ሕጂ ግን ካምፓኒ መፅኦም ማለት እዩ። ካምፓኒ እንታይ ሰሪሖም? ነቲ ሂስትሪ ብምሉ ናይቲ ስቶክ ኣብ ምንታይ እትዮሞ ኣብ ኮምፒውተራይዝድ ገይሮም። እንታይ ገይሩ ሕጂ እቲ ኮምፒውተር ከክንዳኻ ትስኻ ኮፍ ኢልካ ተዘራሪብካ ገለ ትገብሮ ነበርካ ሲ ነቲ ኩሉ ኣብኡ ዘሎ ሂስትሪ እቲ ኮምፒውተር ፈልጦ። ሕጂ እቲ ገንዘብካ ምስ ሃብካዮ እቲ ገንዘብካ ወሲዱ ኣበይ እትዎ? ኣብቲ ሂስትሪ ፅቡቅ ዘለዎ ገለ ርዩ ከክንዳኻ ስፒድ ይገብረልካ ማለት እዩ። ሕጂ እዚ ኢንቨስትመንት እዩ፣ ግን ዝኾነ ሰብ ኣይስርሖን እዩ። ናይ ስርሑ ዘሎ እቲ ሲስተም፣ they create system ማለት እዩ። ኤቭሪ ታይም ሲ ሉዝ ኣይገብርን እዩ ብሓፂሩ ማለት እዩ። እቲ ኮምፒውተራይዝ ስለዝኾነ እቲ ሲስተም መዓስ እቱ፣ መዓስ ኣውፅእ፣ መዓስ ሸይጥ፣ ከንዲ ብዓይንኻ ከምዚ እንዳተኸታተልካ መዓልቲ ሰለስተ ኣርባዕተ ግዜ ቸክ ትገብሮ ዝነበርካ ኣብኡ ከሎ ኣብ within minutes፣ 3 minutes ገለመለ ይሪኦ ኣሎ እቲ ሲስተም ማለት እዩ። ኣብቲ ምግዛእ ክኸውን ከሎ ክትቅድሞ ይትኽእል ኢኻ። ብሓንሳብ ካብ ሰብ ንላዕሊ ኢሎ ኦልረዲ ውስድ እዩ ዘብሎ። ኣብ ምሻጥ ኮላይ ከምኡ ማለት። ሕጂ ከምዚ ዓይነት ኣለዉ ካምፓኒ ከምዚ ክሬት ሲስተም ሶፍትዌር ክሬት ገይሮም ሲ ኣብኦም ኢንቨስት ትገብር ማለት እዩ። ሕጂ ስኻ ምስኦም ተኣቱ፣ እሶም ከምዚ ዓወታ ዝበሎ ናይ 100 ካምፓኒ ወላ ናይ 1000 ካምፓኒ ክገብሩ ከሉ እዮም እሶም። ኣብኡ ትቦም ስኻ ገንዘብካ ንዑ ወሲዶም ነቲ ገንዘብካ እሶም ገንዘብካ ገዝእሉ ይሸጥሉ፣ ንዓኻ ሽዑ ሰሙናዊ ክንድዚ ክንበካ ኢና ብሉኻ ማለት እዩ። ለሰይ 10,000 ተሂብካዮ ኣብ ሰሙን ሰሙን 200 200 ክንበካ ኢና ክብሉኻ ከሉ እዮም። ስጋብ ለሰይ 2 ዓመት ዲገለ መለ። ሕጂ ወላ ዳብል ክንገብረልካ ኢና ገንዘብካ ኣብ 2 ዓመት ክብሉኻ እዮም። ኣብ 2 ዓመት ግን እሶም እቲ 10,000 ሂብካዮም ዘለኻ ሜይቢ ትሪፕል ወይ ብኣርባዕተ ዕፅፍን ከገብርሉ ክእሉ እዮም እናሸጡ እናለዋወጡ ማለት እዩ። ሕጂ ከምዚ ዓይነት ካምፓኒ ሪሰርች ድኾነ መኒ ቢሃይንድ ኣሎ እንድሕር ፈሊጥካ ሴፍ ተኮይኑ ዋይ ናት ኢንቨስት ትገብር ትኽእል ኢኻ። ስጋብ ፅቡቅ ጌርካ ደየረጋገፅካ ከምዚ ናይ ክሪፕቶ ጥራሕ ኮይኑ ሶ ኢሉ ባብል ዝገበረ ወላ ሓንቲ ድሕሪኡ ሪሶርስስ ዘይብሉ ተኮይኑ ግን you have to think twice, maybe five times ከማን ተሓሲብካ ፅቡቅ እዩ ማለት እዩ። ኣነ ግን ኣነ ከዓ ኦልድ ፋሽን ሳምሃው ደግሞ ኣነ ሕጂ ከም ናተይ ባህሪ ማለት እዩ። ኣብቲ ናይ ክሪፕቶ ወርልድ ንካይተርፍ እየ ኣትየ ዘሎ እምበር ንሕና ናብዛ ዓዲ ክንመፅእ ከለና ኣብዛ ዓዲ ኣነ መጀመርያ ኮምፒውተር ክጥቀም ጀሚረ። ኣብ ኤርትራ ከለኹ ኣነ ኣይሕስወኩም እየ ኮምፒውተር ዝበሃል ተጠቂመ ይፈልጥኒ። ኣብዚ ግን ኮምፒውተር ፈሊጥና ምፅሓፍ ጀሚርና ሪሰርች ፈሊጥና ኩሉ ተማሂርና ኣብዚ ምሽ። ሕጂ ነዚኣ ንእሽተይ ኣብዚ ዓዲ ዝተምሃርክዋ ኮላይ፣ እዛ ዓለም እዚኣ ናብቲ ናይ ሓድሽ ዓለም ትፍጠር ኣላ ኣብ ቅድሚ ዓይንና ማለት እዩ። ሕጂ ፍለያ እንደለዋ ናብ ክልተ ማለት እዩ። ካብቲ ፊያት ዝበሃል፣ ፊያት ካረንሲ፣ ናብቲ ክሪፕቶ ካረንሲ ዝበሃል፣ ዲጂታል ካረንሲ ማለት እዩ፣ ናብኡ ትሰጋገር ኣላ እዛ ዓለም። ሕጂ ኦኬ፣ ቁሩብ እሞ ክመሃር፣ ኣነ ሰለስተ ቆልዑት ኣለውኒ፣ ከም ኣቦ ኮላይ anything could happen። ኣብ ፊያት ጥራሕ እንድሕር ኮይነ፣ ፊያት ኮይነ ክተርፍ ማለት እዩ። ሶ ኣብቲ ክሪፕቶ ወርልድ ኣንደርስታንዲንግ ክህልወኒ ስለ ዝደሊ፣ ኣብኡ ከዓ ቁሩብ ኢንቨስትመንት ትገብር ማለት። ግን ከም ዝብለካ ዘለኹ፣ ብዙሕ እንዳ ኢንቨስቲጌት እናገበርኩ፣ ሪሰርች እናገበርኩ ገለ ገብር። እቲ ቤስት ግን ከም ኦልድ ፋሽን ኮላይ ኣብ ገዛ፣ ኣብ መሬት፣ ኣብ ኢንቨስትመንት ካምፓኒ ናይ ምኽፋት፣ ዝተፈላለየ ዓይነት ካምፓኒ ናይ ንግዲ ማለት እዩ። ምክንያቱ ኣነ እንታይ ርእዮ ኣብ ናተይ፣ ከም ናተይ ሂስትሪ፣ ቢዝነስ ኣለኒ ምሽ፣ ግን ሕጂ እቲ ቢዝነሰይ ደሞዝ፣ let's say for example፣ 8 ቅርሺ ምቕምቃም ንሕና ጀሚርና ምሽ፣ ሽዑ ካብ 8 ቅርሺ ናይ ሎሚ 11 ዓመት 12 ቅርሺ ወሲኻ ኣላ ድሕሪ 11 ዓመት። ሶ ኣብ ዓመት ዓመት I have to make sure ቅርሺ ቅርሺ እያ ትውስኽ እታ መቐምቀሚት። ምክንያቱ እቲ ስለ እቲ ዋጋ ዝውስኽ ዘሎ፣ እቲ መቐምቀምኻ እንዳወስኽ እንዳወስኽ ይኸይድ። ሕጂ እንድሕር ሕስብ ኣቢልካዮ፣ ገንዘበይ ናይ ሎሚ 11 ዓመት ኢንቨስት ዝገበርክዎ፣ እቲ ዋጋ ከዓኒ ስለ ዝወሰክሉ፣ እቲኣ ናይ ቅድሚ 11 ዓመት ዝነበረት ናተይ ካምፓኒ፣ ድሕሪ 11 ዓመት more the same value ኣለዋ። ብ8 ቅርሺ ዝቕምቅሞ ዝነበርኩ፣ ኣብዚ እዋን እዚ ብ20 ቅርሺ እንድሕር እቕምቅሞ ኣለኹ፣ እቲ ናተይ ኤክስቼንጅ ሬት ወስኽ ኣሎ ማለት እዩ። ሕጂ እቲ ኦልድ ፋሽን ዝብለኩም ዘለኹ ከምኡ እዩ። እንድሕር ዝኾነ ትካል ኣለካ፣ እቲ ትካልካ እንድሕር ኢንቨስት እናገበርካ ተዕብዮ ኣለኻ፣ ኤኒ ታይም ከም ቢዝነስ at any given time በቲ ዘሎ ዕዳጋ እዩ ትሬድ ትገብር። እንድሕር ዕዳጋ ወሲኹ ክውስኽ እቲ ናትካ ካምፓኒ፣ እንድሕር ጎዲሉ ከዓ ክጎድል እዩ። ሕጂ ሜክ ሹር እንድሕር ክኢልካ፣ ድሕር ዓቕሚ ኣሎ፣ ምስ ፅቡቅ ዝኸይድ ዘሎ ቢዝነስ ሼር ምግባር ከዓኒ ከም ኣማራፂ ማለት እዩ ክኾነልካ ይኽእል ማለት እዩ። ወይ መሬት ምግዛእ ወይ ገዛ ምግዛእ፣ እንድሕር ክእለት እንድሕር ዓቕሚ ኣለካ ከዓኒ፣ ሶሊድ ዝኾነ ነገር ኣበይ ሎኬሽኑ ትፈልጦ፣ ኣበይ ኣሎ ትፈልጦ፣ ገለ መለ። እዚ ክሪፕቶ ወርልድ ግን ኣበይ ከም ዘሎ ይትፈልጦን ኢኻ። ሎጊን ጌርካ ገለ መለ፣ ኩሉስ ኣብ ዲጂታል እዩ፣ ኖ? ሕጂ ንኩሉ ሰብ ከዓኒ ክልተ እግርኻስ ኣብ ማዕረ ኣብ ክልቲኡ ከተርግፆ ክትክእል ኣለካ ይብል ከዓ ኣነ ከም ናተይ ኣረኣእያ ማለት እዩ። ኣብዚኣ ክመልኣልካ፣ ፊያት ክብል ከሎ ሳሚ ተሰሚዕኩሞ እንታይ ማለት እዩ? እዚ ኖርማል ንጥቀመሉ ገንዘብ ዘለና እዚ ፊያት እዩ ዝበሃል፣ እዚ ኖርማል ትራንዛክት ንገብረሉ ካብ ባንክ ማለት እዩ። ንሳ ከብርሃ ደልየ። ካልእ እንታይ ክብል ደልየ፣ ሳሚ ፅቡቅ ፖይንት እምቲ ነይሩ። እቲ ዲጂታል ወርልድ ናብኡ ኢና ንኸይድ ዘለና። ሕጂ እንታይ ማለት እዩ? ተሪኢኹሞ ቅድም ዌብሳይት ንጥቀም ነርና፣ እቲ ወርልድ ዋን ዝበሃል ንሱ ቀዳማይ ነይሩ ማለት እዩ። ካብኡ ድማ ሕጂ በዓል ፌስቡክ ኩሉ መፅዩ፣ እሱ ድማ እቲ ወርልድ ዌብ 2 ማለት እዩ። ሕጂ እንታይ ሞር ዴታ ተጠቂሞም እቲ ቢሄቨር ናትና ኣናላይዝ ዝገብርዎ፣ እሱ እቲ ወርልድ ክልተ ማለት እዩ። እዚ ወርልድ ዌብ 3 ዝበሃል ዘሎ ሕጂ እንታይ እዩ? እቲ ፍሪዶም ተወሲዱ ዘሎ ካባና በዘን ሶሻል ሚድያ ካምፓኒ ድዩ በዓል ከም ድሌተን ኣናላይዝ ዝገብርዎ ዘለዋ እቲ ናትና ዴታ ማለት እዩ። ሕጂ እቲ ክሪፕቶ ሕጂ እንታይ ድብል ዘሎ ክወፅእ ገለ ፅቡቅ ነገር ኣነ ድፅበዮ ብናተይ ማለት እዩ። እንታይ ክወፅእ ይኽእል መሲልካ? እዚ እቲ ዴታ ድዩ እቲ ዲሰንትራላይዜሽን ብሓፂሩ እቲ ሲስተም እቲ ብሎክቼን ሕጂ ቴክኖሎጂ እንታይ ኮይኑ ዘሎ ናብ ፍሪደም እዩ ብሓፂሩ። ኣብኡ ዝኾነ ገዚእኻ ሰብ ድፈልጠካ የለን። ሲስተም ኣብ ሲስተም እዩ ኢንተግሬት ትገብር ብሓንሳብ። ሕጂ ካብዚ ቴክኖሎጂ ካብዚ ቢትኮይን እውን ዓንተይ ዋላ ሪስክ ኣለዎ እንተበልና ቢትኮይን ደይኮነ ካብዚ ብሎክቼን ቴክኖሎጂ ወይ ክሪፕቶ ፅቡቅ ነገር እውን ክወፅእ ይኽእል እዩ። እዚ ወርልድ ዌብ 3 ድብሎ እዞም ድብሎ ዘለዉ ንሱ ክወፅእ እውን ይኽእል እዩ። ንሱ ሕጂ እንታይ እቲ ኩሉ ግዜ ናትካ ፕራይቬሲ ይሕሎ። ንስኻ ትገዝኦ ኩሉ ኢንክሪፕሽን እዩ ብሓፂሩ። ሰብ ኣይርእዮን እዩ። ባንኪ ዳታ ናትካ ከም ድሌቶም እዮም ዝሸጥዎ። ንሱ ፕራይቬሲ ናትካ ይሕሎ ማለት እዩ። ሕጂ ንሱ እውን ክወፅእ ይኽእል እዩ። ትገዝኦ ነገር ኩሉ ብናትካ እዩ። እቲ ረሲድ ድዩ ገለ ኩሉ ንስኻ ጥራይ ኢኻ ኮንትሮል ዘለካ ማለት እዩ። ሕጂ ናብ ከምኡ ዓለም እውን ክወፅእ ይኽእል እዩ ዝበሃል ተኽእሎታት ኣሎ። So it's good to ምሻሎ ክትሪኦ እሱ እውን ኣብ ከምኡ ዓይነት ካምፓኒ ድየን ገለ ተለዋሲ ረኣዮም። It doesn't mean ኩሉ ሪስክ ኣለዎ እንድዩ፣ ፅቡቅ ጌርካ ምርኣይ እውን ኣገዳሲ ኮይኑ ይስማዓኒ ብናተይ ኣብዚ ግዜ እዚ ማለት እዩ። Thank you። ክቡራት ተዓዘብትና፣ ኣብዚ ርእይቶ ወይ ሕቶ እንድሕር ኣለኩም ኣብቲ ኮመንት ሴክሽን ቴሌፎንና ፅሒፈ ኣለኹ፣ ክትድውሉልና ትኽእሉ ኢኹም። ናይ ቴሌፎንና መስመር ተኸፊቱ ኣሎ። ናብ ዝቕፅል ሕቶይ ክቐርብ፣ ናይ ባንክ ኢንቨስትመንት እንታይ ዓይነት እዩ? እንታይ ከ እቲ ጥቕምታቱ? ኢንቨስት ክንገብር ንኽእል ኢና ብባንክና? ያ፣ ናይ ባንክና ኢንቨስት ክንገብር፣ ዓንቶ ሕጂ ኩሉ እቲ ኢንቨስትመንት ሜንሽን ገይረ ነይረ እንደ። ሕጂ ባንክ ተሪእኽዮ እቲ ብሓፂሩ እቲ ኩሉ ፋሲሊቴት ይገብሩካ እዮም። ከምዚ ድበልኩ ዓንቶ ወይ ምሽ ኣብ ኢንዴክስ ፋንድ ገለገለ ድበልኩ ባንክ ሕጂ ናቶም ኢንቨስትመንት ሴክሽን ኣለዎም። ኢንቨስትመንት ሕጂ ኣብ ባንክ እዚ ኩሉ ተዛረብናዮ ዓንቶ ወይ ማለት እዩ። ኣብ ሼርስ ድዩ፣ ናይ ብርኪ ናይ ካምፓኒ ድዩ፣ ፋንድስ ድበሃል ማለት እዩ። ከምቲ ድበልኩ ዓንቶ ወይ ፋንድስ ሕጂ እቲ ፕሮፌሽናል ማኔጀር ማኔጅ ይገብሮ፣ እንታይ የርኢ እቲ ኢኮኖሚ ንሱ ባዕሉ ማኔጅ ይገብሮ ማለት እዩ። መዓልታዊ ንሱ ኣሎ። ETF ድበልናዮ which is exchange traded fund ድበሃል ንሱ እውን ኣሎ ማለት እዩ። ሕጂ እዚ ኩሉ ዋላ እቲ ቦንድ ድበልኩ ማለት እዩ፣ ወይ ጋቨርንመንት ቦንድ፣ ብዙሕ ነገራት ማለት እዩ። ንሱ ሕጂ ምስ ብባንክኻ ክትገዝኦ ትኽእል ኢኻ። ግን እንታይ ኣሎ፣ ባንክ ሕጂ ኩሉ ግዜ ክቡር እዩ እቲ ክትገዝኣሉ ገለ ትኽእል ማለት እዩ። ሕጂ እንታይ ይመርፅ ሰብ? ብሮከርስ ይመርፅ። ንኣብነት ዓንቶ ሂበኪ ነይረ፣ ቫንጋርድ ዝበሃሉ ኣለዉ፣ ንሶም ይመርፆም ሰብ። ወይ ከዓ እዚ ካልእ ኣለዉ ቺፕ ዝኾኑ ፕላትፎርም። ሕጂ ንሶም እንታይ እቲ ቻርጅ ዝገብሩካ ውሑድ እዩ። ሕጂ ሰብ ናብኡ እዩ ድኸይድ እምበር ባንክ ሕጂ እንታይ እቲ ፕላትፎርም እዮም ኮ ኣክሰስ ድቡኻ። ባንክ ሕጂ እቲ ሓይሎም ኣብ ምንታይ? ኣብ ሴቪንግ፣ ኣብኡ እዩ። እቲ ኢንቨስትመንት ኮይኑ ግን ባንክ እኮ እቲ ፕላትፎርም እዮም ድቡኻ፣ ኣክሰስ ህቡኻ። ሽዑ ንስኻ ናብቲ ዕዳጋ ዓለም ህቡኻ ማለት እዩ። ኣክሰስ ምስ ሃቡኻ ናብቲ ደስ ድበለካ ኢንቨስት ትገብር ማለት እዩ። ሕጂ እቲ ኣይድያ ኣብ ባንኪ ሕጂ ይከኣል እዩ፣ ግን ብባንኪ ጌርካ ኢንቨስት ክትገብር ትኽእል ኢኻ። ናተይ ቪው ተኮይኑ ተሓቲትክኒ ግን I think እቲ ካልእ ኣልተርናቲቭ ማለት እዩ ይበልፅ ካብ ባንኪ ኮይኑ ይስምዓኒ ብናተይ። ኣቐዲምካ ከማን ብዛዕባ ናይ ቆልዑት ኢንቨስትመንት ገሊፅካ ነርካ። ካብ ንእሽቶም ድሕሪ ጀሚሮም፣ ሳሚ እውን ንደቅኻ ኢንቨስት ከም ትገብረሎም፣ ስለዚ እቲ ከም ደሎ እንዲና ተረዲእና ዘለና። ኣብ ምንታይ ዕድመ፣ ካብ መጀመርያ ዕድሚኦም ኢኻ ክጅምሮ ትኽእል ማለት እዩ? እንታይ ዓይነት ኢንቨስትመንት እዩ ከ እቲ ናይ ቆልዑት? ብፍሉይ ድዩ ዋለስ ልክዕ ከምቲ ናይ ዓበይቲ ኣሎ? ሕጂ ናይ ቆልዑ እንታይ ኣሎ ብናተይ ማለት እዩ፣ stocks and shares ISA ዝበሃል ኣሎ። ንሱ ሕጂ ነቶም ኦብጀክቲቭ ናትካ ሕጂ ክትፈልጥ ኣለካ። ኣብዚ ንኣብነት እንታይ እዩ፣ ነቶም ቆልዑ ዩኒቨርሲቲ ክኸዱ ከለዉ ድዮም ገለ፣ እሱን ፕላን ተሊካ ሕጂ እቲ stock and shares ISA ታክስ ፍሪ እዩ ኣብቲ ውሽጡ ማለት እዩ፣ ኮንስትራክትድ ኮይኑ ግን ክሳብ 9,000 ኢኻ ተቐምጠሉ ትኽእል ንዓመት ማለት እዩ። ሪስትሪክሽን ኣሎ እውን ኣብቲ ዊዝድሮዋል ማለት እዩ፣ ክተውፅእ ክንደይ ከተውፅእ ከም ትኽእል ሪስትሪክሽን ኣሎ መስለኒ። ኣብ 18 ጥራይ ዳ ከተውፅእ ትኽእል ሹር ኣይኮንኩን ኢንታየርሊ። ግን እንታይ ኣሎ ኣብቲ ናይ ኣድቫንቴጅ ኣሎ። ሕጂ ኩሉ ግዜ ኣነ እንታይ ይብላ፣ ፕሊስ ንደቅኹም ሲ ኢንቨስት ግበሩሎም። ቢካዝ እንታይ compound interest is a very magic word እዩ ብሓፂሩ ኣብ ኢንቨስቲንግ። እንታይ እዩ፣ ቆልዓ ብንእሽቱ እንድሕር ኢንቨስት ክገብር ጀሚሩ ብጣዕሚ ኣድቫንቴጅ ኣለዎ። ቢካዝ እቲ ኩሉ ግሮዝ ኣብቲ ኢኮኖሚ ክዓቢ ከሎ እቲ ቆልዓ ይረኽቦ ኣሎ ኮፍ ኢሉ ከሎ ማለት እዩ። ሕጂ እቲ 18 ዓመት ድዩ ኣድቫንቴጅ ሕጂ እቲ ቆልዓ ኣለዎ። ሕጂ ንኣብነት ኣነ ሕጂ ማራይ ድታ ምሻሎ ስድራይ ከምዚ ግን ኣብ ኤርትራ ስለ ዝነበርና እምበር ስድራኻ ከምዚ ደይገብሩልካ ሕጂ ማራይ ንስኻ ግን እንታይ ትገብሮ? ንስኻ ስለ ደይረኸብካ እቲ ኦፖርቹኒቲ ንደቅኻ ኢኻ ትደልዮ። ሕጂ ንደቅኻ ሕጂ ኣድቫንቴጅ ኣነ ክብላ ድኽእል ምሻሎ ተኽኢልኩም እቲ ISA ዝበሃል ኣውፅሎም ብንኣሽትኦም ከሎ ዋላ ውልድ ምስ በሉ ሽዑ ኩሉ ግዜ እንታይ ትገብር ሪስክ እዩ ናብቲ ብርኪ ናይ ካምፓኒ ምግዛእ። ግን ፋንድስ ዝበሃል ኣለዎም ኣብዚ ዓዲ፣ እቲ ፋንድ ሰሌክት ግበርሎም። ሕጂ እንታይ ትገብር፣ ሳምታይምስ ናይ ቻይና ኤክስፖዘር ትህልወካ፣ ሳምታይምስ ናብ ዩሮፕ ፋንድ ትገዝእ፣ ሳምታይምስ ናብ UK፣ ሳምታይምስ UK፣ ላቲን ኣሜሪካ። ሕጂ እንታይ ብዙሕ ፋንድ ክሬት ትገብረሎም ኣብኡ። ምስ ግዜ ሕጂ ኩሉ እቲ ዓለም ምዕብል ከሎ ንሶም ኣብ 18 ዓመት ብዙሕ ነገራት ይክልወጥ ኣድቫንቴጅ ይወስዱ ማለት እዩ። እቲ ዋላ ቁሩብ ድመስለካ ደእትኻዮ ብጣዕሚ ብዙሕ እዩ። ቢካዝ እቲ ከምቲ ዓንተወይ ዝበልኩ እቲ ኮምፓውንድድ ኢንትረስት ፓወር ኣለዎ። ንዕኦም እውን ዋላ ወልቲ ክገብሮም እውን ይኽእል እዩ ብፅቡቅ ጌርካ እንድሕር ኢንቨስት ጌርካ ማለት እዩ። እያ፣ ኣብዚኣ ፅቡቅ ኣለኻ። እዚኣ ዝበልካያ ናተዮም ከምኡ ዓይነት እዩ ዘሎ እቲ ኢንቨስትመንት ማለት እዩ። ብዙሕ ኣይኮነን ነይሩ እቲ ኢንቨስትመንት። I was ባዕለይሲ ሾክ ኮይነ እቲ ኣማውንት ኦፍ ናቶም ሴቪንግ ማለት እዩ። ዓመት ዓመት ኣለዎም ስቴትመንት ዝሰድሎም ማለት እዩ። ግን እቲ ዘሐጎሰኒ ንዓይ ማለት እዩ፣ ወደይ ናይ 16 years በርዝደይ ምስ ኮነ እታ ሰርቲፊኬት ሂበዮ ንዑ። So 2 ዓመት ተሪፈዋ ኣሎ እታ ገንዘብ ከውፅኣ ዝኽእለሉ ማለት እዩ። ሕጂ እቲኣ ሰርቲፊኬት ናይ በርዝደይ ናይ 16 years ምስቲ ናይቲ በርዝደይ ጊፍት ምስ ሃብክዎ ከፊቱ ስርእይዋ ማለት እዩ። ሕጂ he was shocked ማለት ክንድኡስ ኣይተፀበየን ነይሩ። ሕጂ እቲ ፊገር ገዲፍና ኣለና ማለት ክሳይ ክኾነልና ማለት እዩ። ኣገዳሲ ይኮነ ንዓይ ግን ኣዕጊብኒ ከም ኣነ ማለት ከም ኣቦሲ ኣዕጊብኒ። ንዕኡ ካባይ ንላዕሊ ኣዕጊብዎ። እቲ ዝረኣኽዎ ለውጢ ግን ልክዕ እሱ ምስ ረኣየ ናይ ስራሕ ዘለዎ ድሌት ይሽፍት completely። ሕጂ ክሪኦ ከሎ 2 መዓልቲ ኣብ ካልእ ቦታ ዝሰርሕ፣ ሓንቲ መዓልቲ ከዓ ምሳይ ይሰርሕ ማለት እዩ። 3 days a week ዝሰርሕ፣ 3 days ከዓ መሃር ኣሎ ማለት እዩ። ሕጂ እንታይ ክብል ደለ ወላ ነቶም ቆልዑ ሳይኮሎጂካሊ ሲ ኢምፓወርድ ይገብሮም ፋይናንሻሊ። 18 ምስ ኮኑስ ክንድዚ ዓይነት ገንዘብ ኣለኒ ዝብል ኣተሓሳስባ ስቲል ሕጂ ባዕሉ ኣብቲ ናቱ ኣካውንት ካብቲ ደሞዙ ሴፍ ክገብር ጀሚሩ ማለት እዩ። እዚ ብጣዕሚ ንደቅኻ ሲ ብጣዕሚ ሓጋዚ ይብል ኣነ ማለት። ዝኾነ ሰብ ድሕር ክኢሉ ኣይገርመኩም ካብ 25 50 ዘሎ እየ ሴፍ ክገብረሎም ኣብ ወርሒ። ካብኡ ንላዕሊ ሴፍ ኣይገብሮም፣ ዓቕሚ ከማን የብለይን። ሰለስተ ቆልዑ ስለ ዝኾኑ ንሰለስቲኦም ካብኡ ንላዕሊ ክገብረሎም ኣይክእልን። እቲ መጀመርያ ዝሃቡኒ ኣብኡ ወሲኸሉ ስለ ዝነበርኩ ግን ኣብቲ መጀመርያ ግን ወላ 1000 ተወሰካሉ ወይ 500 ተወሰካሉ መጀመርያ ስለ ዝኾነ ይሕግዞም እዩ ምእንታን ቀልጢፉ ክወልደሎም። 250 እንተኮይና will take time ስጋብ 1000 ትኸውን ምሽ። ድሕር ድሓን ዝኾነት ኣብታ መጀመርያ ተእቲኻሎም ግን እታ 1000 ዘእተኻያ ቀዳማይ ዓመቱ ክኸውን ከሎ ኣብ 18 ዓመቱ ሲ እታ 1000 ጥራሕ ሲ ብዙሕ ክትወልደሉ ማለት እዩ። ዳሕራይ ወላ 25 ተወሰካ ቶፕ ኣፕ ተገበርካያ ሲ ኣብ ነዊሕ ኣብ 18 ዓመት በቢ 25 ኣብ ወርሒ ግን ብዙሕ እዩ ዝመፅእ ማለት እዩ። ሓንቲ ኣብዚኣ ክብላ ደሊ ቆልዓ ወዲ ንእሽተይ ተኮይኑ መብዛሕትኡ ሰብ ሴቪንግ ፅቡቅ እንድዩ፣ ግን ኣነ ኣድቫይስ ክበኩም ናተይ ቪው እዩ ማለት እዩ። It's up to you ትጥቀምሉ። 18 ዓመት ተለዎ ሰብ ኣብ ሴቪንግ እቲ ማኒ ብዙሕ ኣይወልድን እዩ። ዋላ እቲ ኢንፍሌሽን ትብሎ ኣብዚ ዓዲ ማለት እዩ ኣሎ ኩሉ ግዜ ናህሪ ዋጋታት CPI ይብልዎ እዞም ዓዲ ይርእይዎ እዮም። እቲ ታርጌት ናቶም 2 ፐርሰንት እዩ ሕጂ ማለት እዩ። ኣብ ሴቪንግ ግን እቲ ገንዘብ ትሕቲ 2 ፐርሰንት እዩ ዝወልድ። ሕጂ እንታይ እቲ ናይ ምግዛእ ሓይሊ እውን ኣይመልእን እዩ ዘሎ ኣብ ሴቪንግ ማለት እዩ። ሕጂ ኩሉ ግዜ እንታይ ኣድቫይስ ክህባ ማለት እዩ፣ ኢንቨስት ግበሩሎም፣ ሴቭ ኣይትግበሩ ማለተይ ሲ እቲ ኣድቫንቴጅ ሎንግ ተርም ሕሰቡ። እቲ ፋንድ ገዚእኹሞ ከምዚ ወሪዱ ገለ ደይኮነ think about 18 years። እቲ ቆልዓ 18 years ኣለዎ። Don't worry እቲ ኖይዝ ዕዳጋ ዓለም መዓልታዊ ፍላክቹዌሽን ኣሎ። እሱ ግን ኢግኖር ግበርዎ። ኖይዝ ቆልዓ ሲ 18 years ኣለዎ። So just leave it there። ፅቡቅ ፋንድ ርኸቡ፣ ረኣይዎ፣ እንታይ መን ማኔጅ ገብርዎ፣ ከመይ ትራክ ሬኮርድ ናቶም ረኣይዎ፣ እቲ ፓስት ከመይ ጀነሬት ገይሮም ማለት እዩ ኣልፋ ረኣይዎ። ግን ኢንቨስት ይሓይሽ ብናተይ ማለት እዩ። ከም ኣድቫይስ ኢንቨስት ኣብ ፋንድ፣ ፅቡቅ ፋንድ ተረኪብኩም ግበሩሎም። ሴቪንግ ግን ከምዛ ዝበልኳ እያ፣ እቲ CPI ሲ ሴቪንግ ሲ ልዕሊ 2 ፐርሰንት ዝበካ የለን፣ 1 ፐርሰንት እውን የለን፣ ብዙሕ መብዛሕትኡ ውሑድ እዩ። ሕጂ ምስ ኢንፍሌሽን ኣብዚ ዓድስ ኤክስፔክት ገይሮሞ ዘለውስ 5 ፐርሰንት እዩ። እቲ ገንዘብካስ ማዕረ ኖርማል ክገዝእ ተኮይኑስ 5 ፐርሰንት ክወልድ ክኽእል ኣለዎ ኣብቲ ገንዘብ ኖርማል ክገዝእ ማለት እዩ ምስቲ ዘሎ ናህሪ ዋጋታት። ሕጂ ኣብዚ ኣድቫይስ ክባ ድኽእል እቲ the best way is ዳይቨርሲፋይ ምግባር ማለት እዩ። ኣብ ኩሉ ይተቐም ኣብ ሓንቲ ቦታ ዘይኮነስ ኣብ ብዙሕ ቦታ እንዳቐመጥኩም ንሎንግ ተርም ሕሰቡሎም። 20 years እዚ ኢኮኖሚ ናይ UK 2.7 ትሪሊዮን ኣሎ። ኣብ 20 years ግን it'll be much more። ኣብ US እውን it'll be much more። ቻይና ከምኡ ኣብ ኩሉ ሃገር ብዙሕ እዩ ክኸውን። ተሪኢኻ ሂስቶሪክሊ GDP ናይ ሓንቲ ሃገር እቲ ኢኮኖሚ እንዳዓበየ ድኸይድ ምስ ግዜ because እቲ ባንክ ፕሪንት ይገብር ማለት። ሕጂ እቲ ኣድቫንቴጅ ኣብዚኣ እያ ደላ። እቶም ቆልዑ እቲ ኮምፓውንድድ ኢንትረስት ዝበሃል ኣድቫንቴጅ ክወስድሉ ተኮይኖም you have to be investing and እቲ ሪስክ ኣለዎ ኩሉ፣ እሱ ግን ናባኹም እዩ ምርከስ ማለት እዩ። እዚ ናተይ ኣድቫይስ ደይኮነስ እቲ ናተይ ቪው እዩ ብሓፂሩ። ኣነ እዚ እሳ ምገበርኩ ማለት እየ ንዓይ ተተሓተኒ። ሳምታይምስ እንታይ ዝበሃል ኣሎ ሲ ንዶክተር ሲ ኢሎሞ ካብ እንታይ መድሃኒት ዘለይ ክትብሎ ሲ እንታይ ምገበርካ ንስኻ ከምዚኣ ሓሚምካ ተነርካ ተኢልካያስ ክልተ ዓይነት መልሲ ይድበካ። ካና መድሃኒት መኣዘዘልካ፣ እስኻ ግን እቲ ዶክተር ተገምቲልካ ተሓቲትካዮ እንታይ ምገበርካ እስኻ እንድሕር ኣብ ከምዚኣ ሕማም ሒዛትካ ተኢልካዮ እቲ መድሃኒት ኣዘዘልካ ደንስ ካልእ different view እዩ ድበካ እዩ ድበሃል። So እዛ ከም ናተይ ማለት እዩ፣ I would do this one ማለት እዩ። ያ፣ ናይ ብሓቂ ዓወታ። እሱ ጥራይ ደይኮነ እውን ንደቅና እንታይ ኢና ክንሓስበሎም ዘለና፣ ሴቭ ንገብረሎም ድሕር ኣለና ካብቲ ናይ ክሬዲት ናይ ዩኒቨርሲቲ ነድሕኖም ኣለና። ምክንያቱ ክሬዲት እንድሕር ናይ ዓመት ናይ 2 ዓመት ፋርማሲ እንተኮይኑ ስጋብ 5 ዓመት፣ ማስተር ክትውስኸሉ ኢኻ ክንደይ ኣሽሓት ኣሎ። ስለዚ ካብቲ ውፅእ ኢሎም ኣብ ስራሕ ኣብ ዘይተደለየ ናይ ገንዘብ ምኽፋልን ክሳራን ካብ ዝኣትዉ እውን ንደቅና ናይ ፋይናንሻል ፍሪዶም ንህቦም ኣለና ጌና ካብ ትምህርቶም ውዳእ ኣቢሎም ናብ ስራሕ ዓለም ክኣትዉ ከሎ ማለት እዮም። ክቡራት ተዓዘብትና፣ ሕጂ እውን ክደግመልኩም፣ ኣብዚ ርእይቶ ወይ ሕቶ እንድሕር ኣለኩም ናይ ቴሌፎንና መስመር ስለ ዘሎ ኣብትና ፀኒሕኩም ብከመይ ጌርና ዓወት ክንረክቦ ኣብ ኮመንት እሞ ክትድውሉልና ትኽእሉ ኢኹም። ሕጂ እውን ክደግመልኩም፣ ኣብ ርእሲያ ወሲኸ እውን ኣብ ላይቭ ኣብ ፌስቡክን ኣብ ዩቱብን ኢና ዘለና። ነዚ ኣርእስቲ ሒዝናዮ ዘለና ንብዙሕ ሕብረተሰብና ክጠቅም ስለ ዝኽእል ሼር ግበርዎ ኢኹም። ይቐኒየለይ። ናይ ላይፍ ኢንሹራንስ ወይ ከዓ ሂወት፣ ናይ ሂወት ክንደይ ክብሎ ብትግርኛ፣ ጥቕሚ ኣለዎ ድዩ ላይፍ ኢንሹራንስ ክንኣቱ? I think ኩሉ ግዜ እንታይ ኣሎ መሲልኪ፣ ኩሉ ግዜ ኣብዛ ዓዲ እቲ ላይፍ ኢንሹራንስ ሕጂ እዞም ዓዲ ብጣዕሚ እዮም ዝግደስሉ። ፅቡቅ እዩ። ከስታይ ድዩ ኢንሹራንስ ማለት እንታይ እዩ? እቲ ሪስክ ናትካ ናባኻ ደሎ ናብ ሰብ ምሃብ እዩ። ንኣብነት ናብ ካምፓኒ ትቦ ማለት። ሕጂ እቲ ሪስክ ምልጋስ ማለት እዩ ኢንሹራንስ፣ ኢንሹር ትገብሮ። እቲ ኢንሹር ሕጂ ንስኻ እንታይ እቲ ሪስክ ነቲ ሰብ ተሕልፎ ኣሎ፣ ሓላፍነት ማለት እዩ። ዝኾነ ተጋጢሙ ንሶም ሓላፍነት ይወስዱ። ሕጂ እቲ ላይፍ ኢንሹራንስ ከምዚ ኢንቨስትመንት ፕሮዳክት ዓይነት ኤለመንት ኣለዎ ምስኡ። ሕጂ እቲ ፕሪሚየም ትኸፍል ወርሓዊ ማለት እዩ፣ 10 ፓውንድ ድዩ ገለ ትኸፍል። ሕጂ እንታይ እቲ ሂወት ኣንሰርተን እዩ ማለተይሲ መጻእስ ኣይንፈልጥና እንታይ የጋጥም። ዝኾነ ተጋጢሙ ሕጂ እቲ ፋሚሊ ናትካ ድዩ እቲ ድሕሪት ዝተርፍ ፔይ ኣውት ኣለዎ ማለት፣ እቲ ሞርጌጅ ናቶም ተረፈ ኣውትስታንዲንግ ድዩ እሱ ከፍለሎም። ሕጂ ኣብቲ ሕብረተሰብና ብዙሕ እኮ ሰብ ብዙሕ ኣይንግደሰሉና፣ ግን ኣብዛ ዓዲ ብጣዕሚ ፅቡቅ እዩ። ኣነ ብናተይ ሕጂ እንታይ እዩ ድብሎ፣ እቲ ሪስክ ተልግሰሉ ኣለካ ነቶም ደቅኻ እውን። ዝኾነ ተጋጢሙ ሲ እቲ ሞርጌጅ ድዩ እቲ ዝኾነ ዘሎ ሲ እቲ ድኸፈልክያ እቲ ኢንሹራንስ ይኸፍሎ ማለት እዩ። So ንዖም እውን ሓገዝ እዩ፣ ንዓኻ እውን እቲ ዝኾነ ናይ ፒስ ኦፍ ማይንድ እውን ህበካ እዩ ማለት እዩ። ያ፣ ኣብዛ ናይ ላይፍ ኢንሹራንስ ፅቡቅ ኣሎ ዓወት፣ ግን ክውስኸሉ ከለኹ ማለት እዩ። ነቲ ህዝብና ከዓ ፅቡቅ ገይሩ ክርድኦ ብናትካ ኤክስፐሪንስ ክትዛረብካ ፅቡቅ እዩ። ሕጂ ንሕና ገዛ ክንገዝእ ከለና ኣነን በዓልቲ ቤተይን ብሓንሳብ ሓቢርና ስለ ዝገዛእናዮ ናይ ላይፍ ኢንሹራንስ ንመጀመርያ ግዜ ላይፍ ኢንሹራንስ ኣነ ቅድሚኡ ብዙሕ ኣይግደሰሉን ነይረ። ምክንያቱ ዘይተገደስኩሉ በቲ ናተይ ኣረዳድኣ ማለት እዩ። ወላ ሓንቲ ነበረኒ፣ ወላ ሓንቲ ነበረንስ ነየናይ ኢንሹር ክገብሮ ኢለስ ብዙሕ ኣይወሰድክዎን ማለት እዩ። ግን ከምዚ ሕጂ ክሪኦ ከለኹ ወላ እቲ ሂወትካ ወላ ሓንቲ ዘይብልካ ከለካ ትመውት ከለካ እቶም ደቅኻ ስለ ኣብ ጎልጎል ትድርብዮ ላይፍ ኢንሹራንስ እቲ ዝተማልአ ላይፍ ኢንሹራንስ ድሕር ፀኒሕካ ሽዑ ነቶም ኣቆልዑት መምሃሪኦም ድዩ ገለመለ ገለገለ ኣይዘኽትሙን እዮም። ብሓፂሩ ዝኸፍሎም ከክንድኻ ኮይኑ ሲ ወርሓዊ ዝኸፍሎም ኣለዎም ማለት እዩ። ብዙሕ ሰብ እዚ ኣይፈልጦን፣ ኣነ ከማን ኣይፈልጦን እየ ነይረ ሓቂ ምዝራብ ሓይሽ። ግን እቲ ላይፍ ኢንሹራንስ ናይ ገዛ ምስ ክትገዝእ ትኾንካ ግን የገድዱኻ እዮም። እቲ ሞርጌጅ ክቡኻ ትኮይኖም ስኒ you must have ከምዚ ላይፍ ኢንሹራንስ ክህልወካ ክኽእል ኣለዎ። ሕጂ እሱ እንታይ እዩ ዝገብረካ? ወይ እስኻ ወይ እታ መፃምድትኻ ወይ በዓልቲ ቤትካ ወይ እታ ካልኣይትኻ ኣብቲ ሞርጌጅ ኣትያ ዘላ እንድሕር ክልተ ኮንካ ማለት እዩ። እንድሕር ሓዴኻ ሞይቱ፣ እንድሕር ኣክሲደንት ኣጓኒፍካ ሞይቱ፣ ነቲ ገዛ ብምሉእ እዮም ዝኸፍልዎ። እቲ ገዛ ብጥርሑ እያ ትቕመጦ ካብኡ ንኞ። It depends። እቲ መብዛሕትኡ እቲ ናይ ላይፍ ኢንሹራንስ ግን እቶም ባንክ ኣብ ትሕቲ ዝኾነ ነገር ክሳይ ክኣቱ ስለ ዘይደልዩ ነቲ ኢንሹራንስ ከምኡ ገይሮም ኮንስትራክትድ ገይሮሞ። So እቲ ኣብ ምሳኻ መፃምድትኻ ብድሕረኻ ሙሉእ ብሙሉእ ገዛ ናታ እዩ። ተደልያ ክትሸጦ ትኽእል፣ ተደልያ ክትልውጦ ትኽእል፣ ተደልያ ንዑ ሸይጣ ካልእ ላይፋ ክትገብር ትኽእል ማለት እዩ። ፕላስ ምስኡ ዝኸይድ ካልእ ላይፍ ኢንሹራንስ ኣእቲኻ ኣለኻ ላይ ወላ እቲ ገዛ ሙሉእ ብሙሉእ ናታ ከሎ ፕላስ ንዓ እውን ቀፃሊ ወርሓዊ ደሞዝ ክኽፈላ እውን ይኽእል እዩ። ሕጂ እቲ ኣብ ዓድና ብዙሕ ኣይኮነ። ኣብዚ ግን እንድሕር ቁሩብ ትሕዝቶ ኣለካ ወይ ቆልዑ ተለውካ ኣነ ከም ናተይ ኣድቫይስ it's best to have life insurance። ዝኾነ ነገር ከጓንፈካ ስለ ዝኽእል ኣብ ሂወት ክትፈልጦ ስለ ዘይትኽእል ኣብዛ ዓዲ ከዓ ስለ ዘለና ኣብዛ ዓዲ ከዓ ዝሓልፈልካ ሰብ የለን። ወላ ንሕና እውን ነንሕድና ክንተሓጋገዝ ዘይገብረና ዘሎ ግዜ ይብልና። ኩላህና ስራሕ ኢና ወይ ቆልዑትና ድዮም ገለ መለ፣ እቲ ላይፍ ስታይል ናይዛ ዓዲ በይንኻ ክትቃለስ እዩ ዝገብረካ። ሕጂ ሓውኻ መፅዩ ወይ ሓፍትኻ መፅያ ናታ ሂወት ገዲፋ ንዓኻ ሂወትካ ክትገብረልካ ትኽእል ናይ፣ ምክንያቱ እሳ እስርቲ ኣብቲ ናታ ሂወታ፣ እስኻ እውን ኣብ ናትካ ሂወትካ እስር ኢኻ። So እቲ ላይፍ ኢንሹራንስ that's why እዮም ክሪኤት ገይሮሞ። ከም ዝሓልፈልካ ሰብ የለን ኣብዛ ዓዲ። So ዝሓልፈልካ ሰብ ስለ ዘየለ እስኻ ባዕልኻ ንነብስኻ ምስዚ ናይዛ ዓዲ ዝኸይድ ጌርካ ከተዳልዋ ናትካ ናይ ገዛእ ርእስኻ ሪስፖንሲብል እዩ። እዚኣ ክውስኸላ ምስቲ ናተይ ኤክስፐረንስ ካብ ናተይ ተበጊሰ ክዛረብ ኮይነ ማለት። ላይፍ ኢንሹራንስ ክትኣቱ ከለካ ሓደ ሓደ ግዜ ካብ ዝሰማዕክዎ እቲ ናይ ጥዕና ናትካ እውን እንታይ እዩ ክብል፣ እወ ይውስነ እዩ። ስለዚ እንታይ ኢኻ ክትከውን ዘለካ ላይፍ ኢንሹራንስ ንክትኣቱ? ሕጂ እንታይ ድዩ እቲ እሶም ሕጂ እቲ the way ኣናላይዝ ትገብርዎ ማለት እዩ በቲ ስራሕካ እዩ። ንኣብነት ኮንስትራክሽን ሰራሕተኛ ትኾንካ ሪስክ ኣለካ፣ እቲ ፕሪሚየም ሕጂ እትኸፍሎ ይበዝሕ እዩ ማለት እዩ። ቢካዝ እቲ ሪስክ ትሰርሖ ቦታስ ሪስክ እዩ፣ ክትወድቕ እውን ትኽእል ኢኻ፣ ካብቲ ላዕሊ ድዩ ብዙሕ ነገር ኣሎ። ግን ኣብ ሓደ ኮፍ ኢልካ ትሰርሕ ትኾንካ ከዓ እቲ ሽጋራ ደይ ትስሕብ ትኾንካ ሕጂ ውሑድ እዩ። እቲ ሽጋራ ደይ ትስሕብ ትንቀሳቐስ ትኾንካ፣ ሕጂ እውን እንታይ ገይሮም ኣለዉ፣ ከምዚ ፊትቢት ከምዚ ይህቡኻ፣ እዚ ዝእሰር ከምዚ ናይ ሰዓት ገለ ይርእዩኻ ማለት እዮም እቶም ላይፍ ኢንሹራንስ ካምፓኒ። ትንቀሳቐስ ትኾንካ ገለ እውን ሲነማ ቲኬት ይህቡኻ፣ ሪዋርድ። ሕጂ ማራ ማዕቢሎም እዮም። ግን እቲ ኣናላይዝ ዝገብሮ እቲ ስራሕካ እዩ ብሓፂሩ። ሪስክ ስራሕ ተኮይኑ እቲ ፕሪሚየም ትኸፍሎ ማለት እዩ። ፕሪሚየም ክብል ከለኹ ትኸፍሎ ወርሓዊ ይበዝሕ ማለት እዩ። እቲ ስራሕካ ግን ሴፍ ተኮይኑ፣ ጥዕናኻ እውን ሙሉእ ተኮይኑ፣ ደይ ሽጋራ ደይ ትስሕብ ተኾንካ እውን ውሕድ እቲ ትኸፍሎ ፕሪሚየም ማለት እዩ። ስለዚ ብኡ ጌርካ እውን ጥዕናኻ ትከታተሎን። ኢምፖርታንት እዩ ናይ ጥዕና። ምክንያቱ ኣነ ዝክሮ እየ ኣብቲ ሽዑ ግዜ ክንወስድ ከለና ማለት እዩ ናይ ሎሚ 8 years ገለ ይኸውን፣ ብላድ ለበል ናተይ ካለስትሮል ብላድ ለበል ዲያቤቲ ታይፕ 2 ሳይን ኣለካ ኢሎም ነይሮም ሕክምና ኢኖ። So እቲ ኢንሹራንስ ናተይ ክገብሮ ብናተይ ኣይኮኑን ገይሮሞ፣ ብናይ በዓልቲ ቤት እዮም ገይሮሞ። ኣነ ኢንሹራንስ ኣይነበረን፣ ንሳ ኢንሹር ገይራ፣ ብናታ ገይረ ኢንሹር ገይረ ማለት እዩ። ሽዑ ንዓይ እንታይ ኢሎምኒ፣ ድሕሪ ዓመት ድዮም 6 ወርሒ፣ ድሕሪ ዓመት፣ እወ ድሕሪ ዓመት ቸክ ክንገብር ኢና ኢሎም ማለት እዩ። ምክንያቱ they have to wait ወይ እቲ ሳይን ናይ ዲያቤት ድዩ ወላ ካለስትሮል ለበል ናተይ ማለት እዩ። ሽዑ ኣነ ግን ሽዑ ላይፍ ስታይል ቸንጅ ገይረ ማለት እዩ። So completely within a year everything becomes normal ማለት እዩ። ዓመት ግን ቀይረዮ ብምሉኡ ማለት እዩ። እቲ ላይፍ ስታይለይ ገለ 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 ኩሉ ቀይረዮ። ድሕሪ ዓመት ናብ ገዛ ይሰዶምለይ ናቶም ነርስ፣ ናይቶም ኢንሹራንስ ነርስ ቸክ ገይራ ኣብ 2 መዓልቲ ያ ካብ ሕጂ ኞ ብናትካን ብናይ ሰበይትኻን ጌርና ኣለና እቲ ኢንሹራንስ ኢላትኒ። ግን ስጋብ ክንደይ ኣፌክት ገይርኒ ማለት እዩ። ሕጂ እስቲ ጥዕናኻ ስፔሻሊ ካለስትሮል፣ ዲያቤቲ፣ ሽጋራ ሰቲ ትኾንካ፣ ኣልኮል ገለ ብዙሕ ነገራት ሲ ይውስኖ እዩ ነቲ ኢንሹራንስ ናትካ ማለት እዩ። ፅቡቅ ኣለኺ፣ ሕቶ ፅብቕቲ ሕቶ እያ። ንዘይፈልጥ ሰብሲ ተዳልዩ ይፀንሕ ማለት ቅድሚ ኢንሹራንስ ምሕታቱ ሲ ነብሱ ፅሩይ ክፀንሕ ፅቡቅ እዩ። ኣብዚ ተዓዘብትና ሕቶ ዝሓተትሎ ኤልሳ ገብረ ማርያም፣ "Where can we learn more about investing?" እያ ትብል ደላ። ኤፍሬም ፍስሃየ "How to get rich በቋራጭ" ይብለና ኣሎ። So ኣበይ እዩ ኢንቨስቲንግ ክመሃሩ ዝኽእሉ ዓወታ? ሕጂ እንታይ ኣሎ ኣነ ከም ድብሎ ኣብ ዩቲብ እውን ፅቡቅ ፕላትፎርም እዩ ናተይ፣ ፅቡቅ ኣሎ። ከምዚ ኣለዉ ዩቲብ ሰባት ድምህሩ ከምዚ ETF ከመይ ጌርካ ኣብዚ ኢንደክስ ፋንድ እሱ ሕጂ እቲ ሪቴል ኢንቨስተር ንኣብነት ከምዚ ከማና ሰባት ኖርማል እንታይ ክኸውን ኣለዎ መሲልኪ፣ ኣብ ሓንቲ ኢንዲቪጁዋል ብርኪ ኣይትግዝኡ ብናተይ ወይ ኣንለስ ትፈልጡ ፅቡቅ ጌርኩም ኣፅኒዕኩም ኣለኹም እታ ካምፓኒ። እንታይ ግበሩ፣ እዚ ከም ዝድበልኩኹም 100 ድዩ 50 ካምፓኒ ደሎ እዚ ኢንደክስ ፋንድ ወይ ETF ዝበሃል ኣሎ ወይ ሚቹዋል ፋንድ ዝበሃል ኣሎ። ኣብ ዩቱብ ኣሎ ብዙሕ ከምኡ ድብሉ ዝዛረቡ ከምዚ ፅቡቅ ኣስተምህሮ ድቡ። ዩቱብ ውቢ እታ ፅቡቅቲ ፕላትፎርም ክትመሃረላ ትኽእል መጀመርያ። ካብኡ ረኣዮም፣ ሪሰርች ግበር። ሪሰርች ምስ ገበርካዮ I think ብዙሕ ኢንፎርሜሽን ክትረክብ ትኽእል ኢኻ ኣብኡ። I think YouTube would be a good starting point and Vanguard ኣካውንት ተኸፊትካ እውን ኣብ ዩቱብ ኬድካ ቫንጋርድ ተምሃሮ እንታይ ኣለዎም ኣብቲ ቫንጋርድ። ኣነ ከምዚ ስፔሲፊክሊ ክብለኩም ኣይክእልን ሕጂ because ንስኹም ግን ኣቲኹም ረኣይዎ ኣብቲ ቫንጋርድ፣ ረኣይዎ እንታይ ኣለዎም ቫንጋርድ፣ እንታይ ይኸይድ ምሳኻ። 'Cause እንታይ ድዩ እቲ ናትካ ኦብጀክቲቭ እንታይ እዩ ክትፈልጦ ኣለካ መጀመርያ። ሽዑ ምስ ፈለጥካዮ ኣብኡ ኣቲኻ ምሳኻ ድኸይድ ነገር ኢንቨስት ትገብር ማለት እዩ። ኩሉ ግዜ ግን ኣድቫይስ ክህብ፣ ኢንቨስት ምስ ገበርካ መዓልታዊ እታ ወዲና ዶ ኣይትረኣያ። ኢንቨስት ክትገብር ከለኻ ንሎንግ ተርም ኢኻ ትገብር። 'Cause sometimes እቲ ሂውመን ሳይኮሎጂ እንታይ ኣሎ፣ that's why እኮ ኢንቨስተር ክንከውን ደይንኽእል ደቂ ሰባት። ኩሉ ግዜ ገለ ትርኢ ምሽ ጎዲላ፣ 10% ተጎዲላ ፓኒክ ትኸውን፣ ሽዑ ክትሸይጥ ጥራይ ኢኻ ትደሊ። ሕጂ think about long term። እቲ ማርኬት ኩሉ ግዜ ከምዚ እዩ። ንስኻ ግን እንታይ ግበር፣ እታ ኣድቫይስ ኣነ ክበኩም ትኽእል ኣብዚኣ ማለት እዩ፣ ኩሉ ግዜ ብሓንሳብ ኣይትግዛእ። መጀመርያ ናይ ተገዚእኻ ኣብ ወርሒ ወርሒ ግበሮ። ሕጂ እንታይ ኣድቫንቴጅ ኣለካ? ኣብ ወርሒ ክቡር ተገዚእኻ ኔክስት ወርሒ ተጎዲሉ ብሕሱር ትገዝእ ኣለካ። ከምኡ እንዳገበርካ ኮስት ኣቨሬጅ ንብሎ ኣብዚ ዓዲ ማለት እዩ። ከምኡ እንዳገበርካ it's a long term thing ግበር ማለት እዩ። እታ ኣቋራጭ እንታይ እያ ነይራ እታ ካልኣይቲ? ከመይ ጌርካ ትህብትም በቋራጭ? ዓንቶይ ሳሚ ጽቡቕቲ ፖይንት ምቲ ነይሩ። Investing is the only way, not the only way, one of the ways ክትህብትም ትኽእል ብሓፂሩ። 'Cause ስራሕ ክሰርሕ ጀሚርካ እቲ ትሰርሖ ደሞዝተኛ ትኾንካ ክትህብትም ኣይትኽእልን ኢኻ። ግን እቲ ኣድቫንቴጅ ኢንቨስት ክትገብር ኣለካ ሎንግ ተርም። በቋራጭ እኮ ደሎ ኣይመስለንን። በቋራጭ ክትህብትም ትደሊ ትኾንካ I think ምሻሎ ክትሓስብ ኣለካ። ኣቋራጭ ሃብቲ ኩሉ ግዜ ጽቡቕ ሃብቲ እውን ኣይኮነን። So think long term strategically። ወይ እዚኣ ጽቡቕ ኣለ፣ እዚኣ ሕቶ ሓቲትዋ ኮይኑ እምበር ብዙሕ ብዙሕ ሰብ ኣነ ዝፈልጦ መዕሩኽተይ መሓዝተይ ገለመለ ወላ ካባና እዞም ካባና ትሕት ዝበሉ ገለመለ ሓፂር ዝኾነ መንገዲ እዮም ደልዩ ንኸፍትሙ። ወላ ናብዚ ዓዲ ክንመፅእ ኻን ክንደይ መንገዲ ኢና ተጓዓዝና፣ ዳርጋ ብእግርና ኢና ናብዚ ዓዲ ኣቲና። ሕጂ ሲ ሓፂር ዝበሃል ሲ የለን። Maybe there's a opportunity ዝኾነ ሃንደበት ኦፖርቹኒቲ ክትረክብ ትኽእል ኢኻ። ግን ነቲ መንገድኻ ክትሕፅሮ ከዓ ትኽእል ኢኻ። በቲ ኣተሓሳስባኻ ማለት እዩ። ሕጂ እቲ ሓፂር ብኸመይ ሓፂር ገይረ ህፍትም እንድሕር ኢልካ ግን ኣይትህፍትም ኢኻ። ምክንያቱ ኣብቲ ሓሳብ ኢኻ ዘለኻ እምበር ኣብ ተግባር ኣይኮንካን ዘለኻ። ካብቲ ሓሳብ ወፂኻስ ተግባራዊ ክትገብሮ ክትክእል ኣለካ። ሓፂር ክትህፍትም እንተኾንካ ስኒ ክጅምሮ ኣለካ ነቲ ሓፂር መንገዲ። ግን እንድሕር ኩሉ ግዜ ከመይ ገይረ ብሓፂር ሃፍትም ኢልካ እንድሕር ክትሓስብ ኣለኻ እሞ መንገድታት ደይብልካ ተኮይኑ ኣብኣ ካብቲ ሓሳባት ጥራሕ። ከምዚ let's say for example ምሽ ጂም ክኸይደ፣ ጂም ክኸይደ፣ ጂም ክኸይደ፣ ጂም ክኸይደ ትብል፣ ሓደ ዓመት ሙሉእ ጂም ኣይከድካ፣ ግን ጂም ክኸይደ እየ ክትብል ኣለኻ። ግን ኣብ ንጎ ተሲእኻ ጂም ተኸይድካ ጀሚርካ ኣለኻ፣ ከይደ ይትብልን ኢኻ፣ ከይድካ ኣለኻ ኦልረዲ። ሕጂ ናይ ሃፍትኻ ከምኡ እያ። ከመይ ገይረ ሓፂረ ህፍትም እንደይኮንካስ ክትህፍትም ተኾንካስ ናይ መጀመርያ ስራሕ ክትጅምር ኣለካ። እሳ ካልኣይቲ ተላለየካ፣ ሳልሰይቲ ተላለየካ፣ ራብዐይቲ ተላለየካ፣ ከምኡ እናበልካ ሽዑ you will see ንእሽተይ ኢንቨስትመንት ኦንላይን ስቶክ ገለመለ ገለ ምስ ጀመርካ ሽዑ ክሪፕቶ ዲኻ ትርኢ፣ ገለ ዲኻ ትርኢ፣ ወላ ኣብ ኣሰት ዲኻ ትኣቱ፣ ዝተፈላለዩ ዓይነት ኢንቨስትመንት ክትገብር ትኽእል ኢኻ ማለት እዩ። ሓንቲ ብዚኣ ክምልኣልካ፣ ሓደ ግዜ ሲ ዋረን ባፈት እዚ ናይ ዓለምና ሃብታም ማለት እዩ፣ ሌተር ናቱ የንብቦ እየ sometimes። ሕጂ እንታይ ኢሉ ፅሒፉ ሲ እቲ ካምፓኒ ኮንስትራክት ምስ ገበራ ሲ ካልኣይ ነይርዎ ምስኡ ፍርቂ ፍርቁ ማለት እዩ፣ ፍርቁ ነይርዎ። ሕጂ እቲ ፍርቁ እንታይ ነይሩ ኢልካ፣ ልቓሕ ብዙሕ ወሲዱ ሲ ክህብትም ደልዩ ቀልጢፉ ኢልካ። ሽዑ እቲ ዕዳጋ ዓለም ዲክላይን ኮይኑ፣ ሕጂ እንታይ ኮይኑ፣ ኩሉ በቃ ወላ ሓንቲ ክገብር ኣይከኣልን። ምስ ኩሉ ዚሮ ምስ ከደ እቲ መብዛሕትኡ ብርኪ ናቱ ናብ ዋረን ባፈት ሸይጥሉ፣ እቲ ናይ ዓለምና ሃብታም ማለት እዩ። ሕጂ ንሱ ኣይፍለጥን እዩ ብዙሕ። ዋረን ባፈት ሽዑ ናይ ዓለምና ሃብታም ኮይኑ። ሕጂ እንታይ ኢሎሞስ፣ እቲ ምሳኻ ዝነበረስ ፍርቂ ዝነበረስ ኣበይ ኣሎ ኢሎሞ። ንሱስ ኢሎም in a hurry ነይሩ ክህብትም እሞ ብዙሕ ዕዳ ወሲዱ፣ ኣብ ደየድልዮ ሪስክ ወሲዱ፣ ብሓፂሩስ ዳርጋ ኖርማል ላይፍ ይነብር ኣሎ ኢልዎም። ኣነ ግን ረኣዩኒ ኢልዎም። ሕጂ እንታይ ንሱ ተሪኢኻዮ እውን ሃብቲ ናቱ ልዕሊ 50 ዓመት ክፀንሕ፣ ኣብ 50ታት እዩ ክህብትም ብዙሕ ጀሚሩ ተሪኢኻያ። ሕጂ እንታይ ኣድቫይስ ድህብ ማለት እዩ ካብቲ ናቱ ተበጊሰ ክነግረካ፣ ሃብቲ ሲ take it slow ምሻሎ። እንድሕር ክትህብትም ደሊኻ ኣብ ቁልጡፍ ግዜ ሪስክ ክትወስድ ኢኻ እሞ እቲ ኣውትካም ናቱ ወይ እቲ ውፅኢት ናቱ ፅቡቅ ክኸውን ኣይክእልን እዩ። ኩሉ ግዜ ሕሰብ፣ ሎንግ ተርም ሕሰብ፣ ብሓፂር ኣይትሕሰብ ማለት እዩ። Everything takes time እምበር ወላ ከማን ከም ሓቂ እንድሕር ሪኢኻዮ እኮ እዛ ሕጂ ኣደ ዝብላ ቦዲ ናትካ ከማን ስኒ it takes 9 ወርሒ እያ ኣብታ ኣብ ከብዲ ዲኻ ትኸውን። ስለ ዘላ። ኦኬ፣ ሕቶኺ ርእይቶ ከቕርብ እስከ ሰምዑ ከለዉ። እግዚኣብሔር ይመስገን። ከመይ ኣምሲኺ? እቲ ትህቡና ሓበሬታ ኩሉ ብጣዕሚ ነመስግነኩም። ኣነ ኣጋጣሚ ደንጉየ ስለ ዝኣተኹ ምናልባት ተገሊፁ ክኸውን ይኽእል፣ ግን ከም ሓበሬታ ብዙሓት ሰባት ዘይንፈልጥ ንበዝሕ ካብ ንፈልጥ። ኣበይ ቦታ ኣሎ፣ ኣብ ዝኾነ ኤሮጳ ሃገርሲ ኣበይ ቦታ ኣሎ ከባቢኻ ወይ ከመይ ጌርካ ትረኽቦ እቲ ዌብሳይት ገለሲ ሓበሬታ እንተትህቡና፣ ዘይንፈልጥ ስለ ንበዝሕ ካብ ንፈልጥ፣ ዋላ እንዳደለናዮስ ዘይንረኽቦ ማለት እዩ። የቐንየለይ። ተረዲኣትካ ዓወታ? እቲ ዌብሳይት እስከ ድገምለይ፣ ተረዲ ቁሩብ ሰሚዓ እያ። እንታይ ትብል ደላ? ኣብ ሕጂ ንኣብነት ንስኻ ኣብ ዓዲ እንግሊዝ ቤዝ ስለ ዝኾንካ እቲ ናይ ዓዲ እንግሊዝ ኢኻ ክገልፀልና ፀኒሕካ። ኣብ ብዙሓት ኤውሮጳ ስለ ዘለና ከም ሕብረተሰብ ሲ ንኣብነት ኣብ ካልእ ዓድታት ዘሎስ ኬድና ክንፈልጦ ብዙሕ ሓተቲ ሕብረተሰብ ከም ሕብረተሰብ ሓተቲ ይኮናን። ሶ ትፈልጦ እንድሕር ኣለካ ንኣብነት ኣብ ቤልጅየም ድዩ ኣብ ሽወደን ድዩ ካልእ ካልእ ዓድታት ንከምዚ ናይ ገንዘብ ኢንቨስት ትገብረሉ ቦታታት ወይ ዌብሳይታት እሙናት ትብሎም ኣለዉ ድያ ትብል ዘላ? ያ፣ ሕጂ እንታይ ደብላ ነቲ መጀመርያ ዌብሳይታት ኮ ኣብ ሕጂ ኩሉ ግዜ እንታይ ዩቱብ እቲ መጀመርያ ስቴጅ ማለት እዩ። ዩቱብ ኣቲኺ ኩሉ ግዜ ካምፓኒ ብርክ ደይኮን ክትርኢ፣ ከመይ ጌርኪ ኢንቨስት ኣብቲ ናይ ዓዲ ክደሎ ትርእዮ ማለት እዩ። እንታይ ኣሎ ኢንዴክስ ዝበሃል ኣሎ ወይ እቲ ናይ ኩሉ ሃገር ኣሎ ኢንዴክስ። ንኣብነት ሕጂ ብዩኤስ እንታይ ኣሎ S&P 500 ዝበሃል ኣሎ ናይ ዩኤስ፣ ሕጂ 500 ካምፓኒ ኣለዉ ማለት እዩ። ናስዳክ ዝበሃል እውን ኣሎ ብዩኤስ። ሕጂ እሱ እንታይ ቴክኖሎጂ ካምፓኒ እየ ሊስት ዝግበራ ማለት እዩ። ሕጂ ኣብቲ ዘለኹ ሃገር መጀመርያ ረኣዮ እንታይ ኣሎ ኣብ ዩቱብ ጀምሪ፣ ኣብ ዩቱብ ኣቲኺ ማለት እዩ ረኣዮ እንታይ ኣሎ ኣብቲ ቫንጋርድ። ግን ከምዚ ዝበልኩ ኣብ ኩሉ ሃገር ኣለዉ። And እቲ ቫንጋርድ ደበለኒ ምክንያት ከዓ እቲ ሲምፕል ስለ ዝኾነ እቲ ስትራተጂ ናቶም ንኩሉ ሰብ ሱት ትገብር እዩ። ፕላስ እቲ ድወስድዎ ሲ 0.02 ገለ ከምኡታት እዮም ዝወስዱ። ሕጂ እንታይ ብሓፂሩ ኣይትኸፍሎምን ኢኻ ብዙሕ፣ እቲ ዳርጋ ብጥሩሕ ኢኻ ትጥቀመሉ እቲ ፕላትፎርም ናቶም። ሕጂ ዩቱብ is the best place ትጅምር ማለት እዩ። ኣብ ዩቱብ ኣቲኺ ካብኡ ድማ በብቁሩብ እንዳተምሃርኪ ኩሉ ግዜ እንታይ ኣሎ ኣብ ዩቱብ ትጅምር፣ ካብ ዩቱብ ከዓ ገለ ክትወስድ ኢኻ፣ ሻኡ ናብ ካልእ ክትሓልፍ ኢኻ። ኣብ ሓደ ቦታስ የለን ማለት እዩ። ኣብ ኩሉ እዩ ዘሎ እቲ ትምህርቲ። ኣብ ዩቱብ ጀሚርኪ ሽዑ እቲ ዩቱብ ገለ ድሃበኪ ሒዝኪ ከዓ ኣብ ካልእ ዩቱብ ወይ ኣብቲ ካልእ ቻነል ትኸዲ። ከምኡ እንዳገበርካ በብቁሩብ ኢኻ ክትመሃር። ምስኡ ከዓ ትሓትት። ንኣብነት ኣብቲ ዓዲ ዘለኻዮ ኣብ ጉግል ኣቲኻ እውን ሎሚ ሳላ ቴክኖሎጂ ብዙሕ ነገር ኣሎ ማለት እዩ። ጉግል ጌርካ ትሪኦ ትኽእል ኢኻ እንታይ ኣሎ። And yeah፣ ክትሓትት ከዓ ትኽእል ኢኻ ንፕሮፌሽናላት ማለት እዩ። ኦኬ፣ የቐንየለይ። ሳሚ ክትምላእ ትኽእል ኣለካ ድዩ? ያ ኖ፣ እታ ዝገለፅካ ማለት ሲ ወላ እቲ ከምዚ ናይ ቆልዑት ገለ ተኮይኑ እኮ ወላ እቶም ባንክ እንድሕር ኬድካዮም ኣድቫይስ ክቡካ ክእሉ እዮም። እዚ ናይ ኢንቨስትመንት እንድሕር ሓቲትካዮም ኣነ ንዓ ሕጂ ካብ ባንክ እየ ረኪበዮ። ኣብ ባንከይ እዚኦም ኣቢ ባንክ ዝበሃል ነይሮም፣ ሕጂ ኮ ስታንዳርድ ቀይሮም ነይሮም። እሶም ካብ ኣቢ ናብ ስታንዳርድ ክቕይሩ ከለዉ ንሕና ስለ ንቕይር ዘለና ከምዚ ዓይነት ኣለዉ ካምፓኒ ኢሎምኒ። ምስኦም ኮንታክት ገይረ ብምሉእ እቲ ገንዘብ ናተይ ናብኦ ናይቶም ኣቆልዑት ማለት እዩ ናብቶም ካምፓኒ ሳይን ገይረ። እሶም ሽዑኡ ትሬድ ክገብሩ ጀሚሮም እቲ ገንዘብ ናይ ደቀይ ከምዛ ዝብለካ ኮይና ማለት እዩ። ከምዚ ሕጂ እንድሕር ከምዚ ናይ ብሓቂ እንድሕር ተገዲስኪ ከምዛ ዝብለክ ዘላ ኣብ ዩቱብ ገለ ጀሚርኪ፣ ግን ላይክ ማይንድድ ሰባት ኣለዉ ከማና ማለት እዩ። ንዖም ኮላይ ተሓቲ ማለት እዩ። ማለት እንድሕር ሓሳብ ደሊኽዮ እንታይ ዝበሃል if there is a will there is a way ዝበሃል ኣሎ። ከምታት ክትገብሪ ትኽእል ኢኺ ማለት እዩ። I think ሰላም ከማን ኣብቲ ናይ ማህፀን ካብዚ ሎማዓንቲ ዝዛረበሉ ዘሎ ዓወታ ፖስት ትገብሮ ገለገለ ብፅሕፈት ማለት እዩ። ምክንያቱ ብዘረባ ስለ ዘሎ ብፅሑፍ መንገዲ ድሕሪ ቴክስት ጌርካላ ከምዚ ናይ ሎማዓንቲ ተዘራርብናሉ ዌብሳይት ዩቱብ ገለ መለሲ ኣብዚ ናብዝን ቸክ ክትገብሩ ትኽእሉ ኢኹም ተልካዮም ሓጋዚ ዝኸውን ይኽእል እዩ። Yeah, I think yeah, ፅቡቅ ፖይንት። Yeah፣ ከምዚ ድበልከ ኣብ ዩቱብ እንታይ ሕጂ ተኣቱ ኣለዉ ከምዚ ብዙሕ ትርኢ ኢኻ። ሎም ምናዳ ብዙሕ ሰብ ኢንቨስተር ኮይኑ ኣሎ፣ ገንዘብ ከዋፍር ገለ ጀሚሩ ኣሎ ማለት እዩ። ኣብ ዩቱብ ኣቲኺ ዋላ ሓበሻ ደይኮኑ ኣለዉ፣ ንሶም ግን ኣይድያ ህቡኻ እዮም። እቲ ኣይድያ ሒዝካዮ እውን ትጥቀመሉ ትኽእል ኢኻ ናብ ካልእ ማለት እዩ። ወይ ኣብቲ ዘለኽዮ ዓዲ እውን ነዊሕ ዝገበሩ ሰባት ኣለዉ፣ ሓትዮም ትኽእል ኢኺ፣ ከተሓዝኹ ንኽእሉ እዮም። ቁሩብ ካብቲ ኣይድያ ክህቡ ክኽእሉ እዮም፣ ዝኾነ ሼር ክገብሩ ክኽእሉ እዮም ምሳኺ ማለት እዩ። Thank you. ዳርጋ ናብ ናይ መወዳእታ ሕቶይ እንዳኣተኹ እየ። እቲ ሎው ሪስክ ወይ ከዓ እቲ ሃይ ሪስክ ኢንቨስትመንት ክንገብር ከለና እንታይ እቲ ደጋጥመና? ዋል ከምዛ ዝበልክያ ሎው ሪስክ ሎው ሪተርን ኣሎ። እቲ ወስዶ ወይ ወለድ ውሑድ እዩ። እቲ ሃይ ሪስክ ድማ እቲ ሃይ እቲ ሪስክ ትወስዶ ዘለካ ግድን ኢኻ ኮምፐንሴሽን ክትሓትት ናይቲ ሪስክ ትወስዶ ዘለካ፣ እቲ ወለድካ ይበዝሕ ማለት እዩ። ሕጂ እቲ እሱ እዩ እቲ ፍልልዩ ማለት እዩ። ሪስክ ክትወስድ ከለካ ናይቲ ሪስክ ክትወስዶ ግድን ኢኻ ናቱ ካሕሳ ክህልወካ ወይ ኮምፐንሴሽን ክህልወካ። እሱ እዩ እቲ ኣይድያ። ሕጂ እንታይ እቲ ሎው ሪስክ ኢንቨስትመንት ዝበሃል ከምቲ ዝበልኩ ሴቪንግ ኣካውንት ሕጂ ሎው ሪስክ እዩ፣ ቢካዝ እቲ ገንዘብካ ኣብኡ እዩ ደሎ። እቲ ትህሰዮ መንገዲ ግን እቲ ኢንፍሌሽን ዝበልኩ ዓንቶ ሕጂ እሱ እዩ እቲ ናህርታት ዋጋ፣ ቢካዝ ባንክ ውሑድ እዩ ድበካ ወለድ ኣብቲ ናይ ኣብ ባንክ ማለት እዩ፣ ኣብቲ ናይ ሴቪንግ ኣካውንት። ጋቨርንመንት ቦንድ ኣሎ ኢለ ነይረ፣ እቲ መንግስቲ ካብ ሰብ ይልቃሕ ኢለ ነይረ። ንሱ ከዓ ሴፍ ኢንቨስትመንት እዩ ዝበሃል። ስፔሻሊ ሴፍ ክብል ከለኹ ናይ ዩኬ ጋቨርንመንት ማለት እዩ፣ ቢካዝ ዩኬ ብሻሎ መበል ራብዓይቲ ኢኮኖሚ ብዓለምና እያ፣ ፕላስ እቲ ኢኮኖሚኦም እውን ስትሮንግ እዩ ማለት እዩ። እቲ መንግስቲ ፕሪንት ገይሩ ክበካ ስለ ዝኽእል እቲ ናይ ዩኬ ጋቨርንመንት ቦንድ ንሱ እውን ሴፍ እዩ ዝበሃል። እቲ ሪስክ ኢንቨስትመንት ዝበሃል ድማ ብርኪ ናይ ካምፓኒ፣ ሓንቲ ካምፓኒ ክትገዝእ ከለካ ብርኪ ክቡር ሪስክ ኣለዎ። ክሪፕቶ ኢንቨስት ክትገብር ከለካ ሪስክ ኣለዎ። ሓንቲ ወይ ሜንሽን ጌርካ ነርኪ CFD፣ ስፕሬድ ቤቲንግ፣ ብዙሕ ኮምፕሊኬትድ ኣለውን፣ ንሱ ሪስክ እዩ ማለት እየ። ንገንዘብና ዘዋፍርናዮ ኸ ናብ ክሳራ ከይንኣቱ ሲ ከመይ ጌርና ንከላኸሎ ንኽእል? እቲ ደዋፍርናዮ ገንዘብና ማለት ድዩ? እወ። ሕጂ ኩሉ ግዜ እንታይ ኣሎ፣ እቲ ክሳራ ከም ዝድበልኩ ዓንተወይ ኩሉ እንቃቑሖኹም ኣብ ሓንቲ ቦርሳ ይተቐምጥዎ። ኩሉ ግዜ ስፕሬድ ግበርዎ እቲ ሪስክ። ንኣብነት ኣብ ካረንሲ ድዩ ዋላ ኣብ ገንዘብ ድዩ፣ ኣብ ፓውንድ ተሎ ዩኤስ ዶላር ድዩ፣ ኣብ ኩሉ እትዎ ማለት። ሕጂ ከምኡ ክብል ከለኹ ማለተይስ ዳይሬክትሊ ኮንኩም እቲ ገንዘብኩም ናብኡ ትቕይርዎ። ኣብ ዕዳጋ ናይ ዩኤስ ኢንቨስት ትገብሩ፣ ኣብ ዕዳጋ ናይ ኤውሮፓ ኢንቨስት ትገብሩ፣ ዩኬ ከዓ ኢንቨስት ትገብሩ፣ ኣብ ቻይና ከድኩም እውን ኢንቨስት። ኩሉ ሕጂ እንታይ ሳላ ቴክኖሎጂ ኣብዛ ክሊክ ኢኻ ትረኽቦ። ኩሉ ብሓንቲ ክሊክ ትርኢ። እዚ ኩሉ ኣብ ክሊክ ኣቲኻ ናይ ቻይና ሄንሰንግ ዝበሃል ኢንዴክስ ኣሎ፣ ትገዝኦ እሱ ማለት እዩ። ናይ ዩኤስ ኣሎ። ናይ ሕጂ ኣብኡ ኢኻ እቲ ሚኒማይዝ ትገብሮ። ብሓፂሩ እቲ ሪስክ ናትካ ክተጉድሎ ተኾንካ እቲ ዳይቨርሲፊኬሽን ዝበሃል ኣብዛ ዓዲ ማለት እዩ። It's free lunch ይብልዎ እዞም ዓዲ። እሳ ብጥርሑ ኢኻ ትረኽባ፣ ቢካዝ ስፕሬድ ተጌርካ እቲ ሪስክ ናትካ ኣብ ብዙሕ ቦታታት እቲ ክሳራ እውን እንዳወሓደ እዩ ድመፅእ። ቢካዝ ሎንግ ተርም ምናዳ ተኮይኑ ዳርጋ ተሪኢኻ ሂስቶሪካሊ እዚ ናይዚ ዓዲ ኢኮኖሚ ይዓቢ ምስ ግዜ። ሕጂ እቲ ኣድቫንቴጅ ንስኻ ክትረኽበሉ ትኽእል ኢንቨስት ጌርካ ተፅኒሕካ ኣብዛ ዓዲ ድዩ። ንኣብነት ቻይና ሕጂ ኤግዛምፕል ክበኪ፣ ድሕሪ 5 ዓመት እቲ ኢኮኖሚ ናቶም ንዩኤስ ኦቨርቴክ ክገብሮ እዩ። ቻይና ቀዳመይቲ ብኢኮኖሚ ክትከውን እያ፣ ካልኣይቲ ኣላ ሕጂ። ሕጂ ቻይና 1.4 ቢልዮን ሰባት ኣለዎም። ሕጂ ሎንግ ተርም ቻይና እውን ክትውንጨፍ እያ። ሕጂ ክትሓስቦ ኣለካ፣ ከመይ ክትሓስብ ኣለካ ከም ኢንቨስተር ማለት ን10 ዓመት ሲ ኣበይ እቲ ኢኮኖሚ ክዓቢ ብዙሕ ትኽእል። ሕጂ ሴፍ ዝበሃል በዓል ዩኬ ብዙሕ ኣይክዓብን እዩ። ቁርብ እቲ እንቃቑሖኻ ስፕሬድ ትገብሮ ኣብ ቻይና ድዩ፣ ኣብ ዩኤስ ድዩ፣ ኣብ ቻይና፣ ኣብ ዝኾነ ብሓፂሩ ደሎ ዓለም ሲ ኢንቨስት ትገብር፣ እቲ ሪስክ ስፕሬድ ትገብሮ። That's the only thing you can እቲ ዳውንሳይድ ሚኒማይዝ ትገብረሉ ትኽእል መንገዲ ማለት እዩ። ንሳ እያ ክብል ትኽእል። At the same time ከዓ ሪሰርች ግበር። ከምዚ ቻይና ገለ ክብል ከለኹ ገሊኦም ሰባት ሕጂ ከምዚ ቻይና ከድካ ኢንቨስት ትገብር ከይመስለኩም። ኩሉ እቲ ኣሎ፣ ኣብ ክሊክ ኢኻ ትገብሮ፣ ኦንላይን እዩ። እቲ ናይ ቻይና ኩሉ ኣሎ፣ ኣብኡ መፃልካ እዩ። ተሪኢኹሞ ዕዳጋ ዓለም ናይ ክንዲ ዝጎዲሉ ዝበሃል ኣብኡ እዩ ድመፅእ። ኣብቲ ፕላትፎርም ምስ ኣተኻ ኣብኡ ኣክሰስ ኣለካ። ኩሉ እዛ ዓለም እቲ ገንዘብካ ዲፖዚት ምስ ገበርክያ ትሪኦ ኢኻ ኩሉ። ሕጂ ንስኻ ሽዑ ብመነፅር ኢኻ ኣለኬት ትገብሮ። ናይ 10 ፐርሰንት ንቻይና፣ 20 ፐርሰንት ንዩኬ፣ 30 ፐርሰንት ንዩኤስ፣ ዩሮፕ ከዓ ከባቢ 20 ፐርሰንት፣ ከምኡ እንዳገበርካ ተመቓቕሎ ማለት እዩ። ሽዑ እንታይ ትገብር? እቲ ሪስክ ክተጉድሎ ተደሊኻ እታ ካልኣይቲ ወርሒ ከዓ ናብ ካልእ ከምኡ ትገብር፣ ናብ ብራዚል ትኸይድ ወይ ከዓ ወይ ናብ ኢንድያ ትኸይድ፣ ናብ ገለ። ሕጂ እንዳገበርካ ከምኡ እንዳገበርካ ምስ ግዜ ትደጋግሞ። ሕጂ እንታይ ኣድቫንቴጅ ኣለካ? ምስ ግዜ እቲ ዕዳጋ ናይ ዓለም ክወርድ ከሎ ትገዝእ፣ ክድይብ ከሎ ትገዝእ። ሕጂ እንታይ እቲ ከምዚ እንዳበለ ኣብ ብዙሕ ግዜ ኢኻ ትገዝእ ዘለካ። ሕጂ እቲ ሪስክ ናትካ ይጎድል ኣሎ ብዚ ማለት እዩ። Thank you። ሳሚ ሓወይ፣ ኣብዚኣ ትውስኻ ነገር እንድሕር ኣሎ ኮይኑ፣ ገንዘብካሲ እንዳወፈርካ ከመይ ጌርካ ንኸይትኸስር ትከላኸሎ? ከምዛ ዝበላ ዓወት እያ፣ ኦረዲ ኮ ዲስካስ ገይርዋ እዩ ማለት እዩ። ካብኣ ንላዕሊ ክትውስኸላስ ኣይትኽእልን እያ። ግን ኣዌር ክትከውን ኣለካ። ግን ኩነታት ናይ ዓለም ናበይ ይኸይድ ኣሎ፣ ኣብዚ እዋን እዚ ከመይ ኣሎ ክትፈልጥ ክትኽእል ኣለካ። ዳሕራይ you have to ከምዚ ገንዘብ ክተዋፍር ከለካ ስኒ ስምዒታዊ ክትኮን የብልካን። ሕጂ ኢንፎርሜሽን መፃካ፣ ሰብ መፃካ፣ ከምዚኣ ትበሃል ኣላ፣ ከምዚኣ ከምዚኣ ክብለካ እዩ። And then ከመይ፣ መዓስ ኣቲኻያ፣ ክንደይ ጌርካ ኣብኡ፣ ዋይ ኣድቨርታይዝመንት ትገብረሉ ኣለካ ነቲ ሰብሲ። You have to be ከምዚ ነብስኻ ክትምርምር ኣለካ። ኖ ብስምዒት ተኸቲልካ እንድሕር እቲኻዮ ገንዘብካ ግን you never know እንታይ እዩ ክኸውን እቲ ሒዝልካ መፅእ ዘሎ ሰብ ማለት እዩ። ሕጂ ብጣዕሚ ብጣዕሚ ኣብ ከምዚ ኢንቨስትመንት ክትገብር ድሕር ኮንካ፣ እስኻ ኮንካ ክትገብር ኣለካ ኢንቨስትመንት። ክርዳእካ ኣለዎ ንዓኻ። ክርዳእካ ጥራሕካ ዘይኮነስ ኢናፍ ኢንፎርሜሽን ክህልወካ ኣሎ ብዛዕባ እቲ ትገብሮ ዘለካ። ምክንያቱ ገንዘብ ሲ ፅዒርካ ዘምፃኻሉ፣ ደኺምካ ዘምፃኻዮ እዩ። ሳምታይምስ ኮ ገንዘብ ምስ ወፀ ከተማልሶ ስለ ዝኸብደካ ማለት። ሕጂ ሲ እታ ዝዓበየት ነገር ኣነ ዝብላ፣ ብተኻለካ መንገዲ ኣበየናይ ሪስክታት ክትፈልጥ ኣለካ ባዕልኻ ማለት። ካልእ ካብኡ ሓሊፉስ ወላ ሓንቲ ክብል ኣይክእልን ኢልዎ እዩ ኦረዲ ዓወት ማለት። ሓንቲ እንታይ ኣላ ኣብዚኣ፣ circle of competence ዝብልዋ እዞም ዓዲ ማለት እዩ። እንድሕር ሪስክ ማራ ትፈርሕ ኮንካ እውን እቲ ትፈልጦ ነገር ኢንቨስት ግበር። ከምዚ ሳሚ ዝበሎ፣ ደይትፈልጦ ነገር ተኮይኑ ተመሃሮ መጀመርያ፣ ክሳብ ትፈልጦ ኢንቨስት ትግበር። So መጀመርያ ተመሃር፣ ካብኡ ሽዑ ኢንቨስት ግበር። እቲ ዝኸፍአ ነገር ኣብ ኢንቨስትመንት፣ ዝኸበደ ነገር ማለት እዩ፣ እሱ እንታይ እቲ ሂውማን ሳይኮሎጂ፣ እቲ ቢሄቪየር ናትና እዩ። 1,000 ተቐሚጥካ እንድሕር 10% ወሪዳ ሽዑ ክትጎይ ኢኻ ደለ ክትሸይጥ። ሕጂ እሱ እቲ ኮንትሮል ምግባር እቲ ስምዒት ናትካ ማለት እዩ። እቲ ዝኸበደ ነገር እዩ። ግን እንታይ ኢለኩም፣ ኣይትረኣይዎ። እቲ ራይት ዝኾነ ኣሎኬሽን ኣሰት ግበርዎ። እቲ ንብረት ገዚእኹም ሎንግ ተርም ሕሰቡ። ስፔሻሊ እዚ UK ኢኮኖሚ ምስ ግዜ ኩሉ ኢኮኖሚ ሎንግ ተርም ይዓቢ። ሕጂ ሎንግ ተርም ሕሰቡ ኢንቨስት ክትገብሩ ከለኹም። ኣብ ዕዳጋ ዓለም ኩሉ ግዜ ኖይዝ ኣሎ። ብሓፂሩ እተን ኒውስፔፐር ከምዚ ኣሎ፣ ከምዚ እቲ ዕዳ ክራሽ ክኸውን እዩ፣ መዓት እዩ ዝወፅእ። ግን ንሱ ኢግኖር ግበሮ ብሓፂሩ ማለት እየ። ኢንቨስተር ፅቡቅ ክትኮን ተኾንካ ረኣዮ እንታይ ኢንቨስት ትገብር ኣለካ፣ ንሱ ጥራይ ረኣ እምበር ስኢልካ እዚ ደሎ ኒውስ ገለ ብዙሕ ፈለዋ ኣይትግበሮ። ያ፣ ናይ ብሓቂ ደስ ትብል ምሸት ኢና ኣምሲና። ተዓዘብትና እውን ካልኣይ ግዜ ነዛ መደብ እዚኣ ግበሩልና ኢሎም እዮም ኮመንት ዝፅሕፉ ዘለዉ። ኣብዚ ብመሰጅ ዝሰደደለይ ብዛዕባ ኮይን ወይ ከዓ BNB ከ እንታይ ኣፍልጦ ኣለኩም እዩ ዝብል ዘሎ። ቢትኮይን ማለት ድዩ? መስለኒ፣ እወ፣ ኮይን ወይ ከዓ BNB፣ ብራቮ ን ብራቮ። Well, ብራቮ ብራቮ እዚኣስ ኣይፈለጥኳን፣ ግን ቢትኮይን እንተኮይኑ እቲ ናተይ ኣፍልጦ ቢትኮይን ብሓፂሩ እንታይ እቲ ሓንቶ ኤክስፕሌን ገይረ ነይረ፣ ካብቲ 2008 ባንኪንግ ክራይሲስ ካብኡ ዝወፀ ኣይድያ እዩ። እቲ ፋይናንሻል ሲስተም ሲ ኣብ እምነት እዩ ዝብገስ። እቲ እምነት ከዓ ባንክታት ኣባላሽኑ እየን። ሕጂ ንሕና እምነት ናብ ሰብ ምሃብ እዩ ብሓፂሩ። ንስኻ ቢትኮይን ሕጂ መንግስቲ ይውንኖን እዩ፣ ሰብ እዩ ዝውንኖ። ንኣብነት እቲ ዲሰንትራላይዜሽን ዝገብሮ እሱ እዩ ተሓፂሩ ዩኒክ ዝገብሮ። ሕጂ ቢትኮይን ናይ ዓለምና ገንዘብ እዩ ብሓፂሩ። እስካንለኻ ንቢትኮይን ክትረክብ ከዓ እቲ ኣብ ማይኒንግ ዝበሃል ኣሎ። እቲ ማይኒንግ ከዓ እንታይ ኮምፕሊኬትድ ዝኾነ ማትማቲካል ፕሮብለም ሶልቭ ገይሩ ቢትኮይን ይህበካ ማለት እዩ። ሕጂ ምስ ግዜ ቢትኮይን 21 ሚልዮን ጥራይ ዘሎ ብዓለም፣ ንሱ ጥራይ። ሕጂ እሱ እቲ ስኬርሲቲ ዝብልዎ እዞም ዓዲ ማለት እዩ። ንሱ እቲ ዋግኡ ደኽብሮ ማለት እዩ። ከምዚ ወርቂ ሕጂ ኣሎ ሊሚቴሽን ብዙሕ እኮ እንተሎ፣ ግን ቢትኮይን 21,000 ተበፂሑ ብዛ ዓለም ተወዲኣ ማለት፣ there will be no Bitcoin። ሕጂ ምስ ግዜ ከዓ እንዳኸበደ እዩ ድኸይድ ማይኒንግ ክትገብር። ንሱ እቲ ኣይድያ ናይ ቢትኮይን። እቲ ቴክኖሎጂ ሕጂ ንኣብነት ናብ ቴክኖሎጂ ግዜ እንተኸይድና እቲ ቢትኮይን ሕጂ ብዙሕ ተራ ክህልዎ ክእል እዩ፣ ግን ብዙሕ ነገራት እውን ፎልት ኣለዎ ማለት እዩ። ቢትኮይን ሕጂ ስሎው እዩ፣ ብጣዕሚ ስሎው እዩ። ቪዛ ተሪኸ ብዙሕ ክንደይ ሽሕ ትራንዛክሽን ይገብር ኣብ ደቂቕ። ቢትኮይን ግን ብጣዕሚ ስሎው እዩ። ግን እቲ ሰብ ስቲል እቲ ኣይድያ ደልይዎ፣ እቲ ፍሪዶም ምሃብ ናትካ፣ እቲ ገንዘብካ ኮንትሮል ምሃብ፣ መንግስቲ ዲክቴት ደይ ምግባር፣ እቲ ፍሪዶም ሰብ እዩ፣ እሱ እዩ። ግን ፀገም እውን ኣሎ። ንኣብነት ቢትኮይን ሕጂ እቲ ኮድ ድዩ እቲ ፒን ናትካ እንተጥፊእካዮ እቲ ኮይን ጠፊኡ ኣሎ እቲ ማለት እዩ። ፕላስ ብዙሕ ነገራት ኣሎ። እቲ ፕሮቴክሽን ንኣብነት ባንኪ እንድሕር እቲ ባንኪ ባንክራፕት ከይዱ ክሳብ 75,000 ኣሎ እቲ ናይ መንግስቲ ድበካ ማለት እዩ። ናብ ሓንቲ ባንክ 75,000 ገንዘብ ተሊካ ባንኪ ትወስዶ ኢኻ ኣብ ባንክ እንድሕር ፌል ገይሩ። ቢትኮይን ግን there is no institution። እቲ ኔትወርክ እዩ ነቲ ሰብ ነቲ ቢትኮይን እቲ ኔትወርክ እዩ ብሓፂሩ ነቲ ኮንትሮል ዝገብሮ ነቲ ቢትኮይን። So it's a little bit complicated እዩ፣ ሪስክ ኣለዎ፣ more futuristic እዩ፣ but I don't know፣ ቢትኮይን maybe slow እዩ፣ ብዙሕ ነገር እዩ ደሎ። Maybe ኣብዚኣ ሳይ ብዙሕ it's a little bit complicated ቢትኮይን for especially 61,000፣ 60 ገለን ሽሕ ንሓንቲ ቢትኮይን። Maybe ብዙሕ ሰብ ከምዚ ክኸይድ እዩ 200,000 ክበፅሕ ይብል እንድዩ። ብናተይ ግን ኩሉ ግዜ እንታይ ኣሎ እቲ ዕዳጋ ዓለም ናብ ክራሽ ክኸውን ከሎ ኩሉ ሰብ ናብ ምንታይ ድኸይድ? ናብ ቫልዩ፣ ናብ ድሪኦ ነገራት፣ ካሽ ድዩ ናብ ካምፓኒ ድሃድም። ቢትኮይን ዋግኡ ክንደይ ይሽዑ? Nobody knows። ዝኾነ ሰብ ኣይፈልጥን እዩ ቢትኮይን። ኣነ ሕጂ 30,000 ተኢለኪ ቢትኮይን ትኽክል እየ፣ እስኺ 60,000 ተኢልክኒ ትኽክል እዩ። ትፈልጦ ዋግኡ የለን because it's just a network and transaction network እዩ። እቲ ኣይድያ ናቱ ሕጂ ፍሪደም እዩ ብሓፂሩ እምበር ካልእ እኮ ብዙሕ እንታይ ዝብሎ የብሉን። ዋላ ቴክኖሎጂ ተመፂኻ እውን ቢትኮይን ሶፊስቲኬትድ ኣይኮነን፣ very slow እዩ። ኣብኡ ከዓ ክውስኸልካ እቲኣ ናይ ቢትኮይን እቲ ዝዓበየ ፕሮብሌም ዘሎ እቲ ከምዚ ኮድካ ገለ መለ ተጥፊኻ ጠፊ እዩ። ግን ቢትኮይን only exist እቲ ኤሌክትሮኒክ እቲ ዲጂታል ወርልድ ስጋብ ዘሎ ክሲ ኤግዚስት ክገብር ትኽእል። ኤኒቲንግ ሃፐን ነቲ ዲጂታል ወርልድ ድሕር ናክኣውት ኮይኑ ወላ ኤሌክትሮማግኔቲክ ዲሃሪምዎ ገለ ዲሃሪምዎ ኮምፒውተራት እንድሕር ጠጠው ኢሉ ኣክሰስ እውን ክትገብሮ ኣይትኽእልን ኢኻ። It will be difficult retrieve ክትገብሮ ማለት እዩ። ሓደ ካብቲ ዓብዪ ፍርሃት ዝገብረሉ ንዝኾነ ሰብ ማለት እዩ። ፊያት ካረንሲ ወይ ከዓ እዚ እንጥቀመሉ ወረቐት ገንዘብ ሕጂ that's why እዮም እኮ ሒዞሞ ዘለዉ ኩሎም እቶም መንግስታት ኣትሊስት ሃርድ ማለት ሲ ኣብ ኢድካ ክትሕዞ ትኽእል፣ ሒዝካ ክትከይድ ትኽእል ናብ ባንኪ። ሕጂ ፎር ኤግዛምፕል ናይ ዓዲ እንግሊዝ ገንዘብ ዝሓዘ እንድሕር ኣሎ ነታ 10 ቅርሺ ከምዚኣ ጌርካ እንድሕር ከፊትካ ብድሕሪኣ እንታይ ዝብል ኣሎ? I promise to pay the bearer the amount, the sum of 10 pound ኮይና the sum of 20 pound, the sum of 5 pound። እንታይ ማለት እዩ? ነቲ ነዛ ገንዘብ ሒዝዋ ዝመፅእ ናብቲ ባንክ ናይዚኣ 20 ቅርሺ ወይ ከዓ ናይዚኣ 10 ቅርሺ ኣማውንት ክህቦ እዩ። ብጎልድ ይህቦ ወላ ድኾነ ነገር ተጓኒፎ እቲ ገንዘብ ፌል ተገይሩስ ናይታ 10 ቅርሺ ካስ ከም ዝህቡኻ እዮም ፕሮሚስ። ሕጂ that's why እቲ ገንዘብ ወላ ከማን ካብ መጀመርያ ክምስረት ከሎ ፕሮሚሰሪ ኖት እዩ ዝበሃል። ብፕሮሚስ እዩ፣ ፕሮሚስ ናይ መብፅዓ ኖት። ኖት ከዓ ማለት እንታይ ማለት ከምዚ ደብዳቤ ማለት እዩ። ከም ደብዳቤ ዓይነት ብኸምኡ እዮም ጀሚሮም። ሳንቶ ንሓደ እቲ ገንዘብ ምግዓዝ ስለ ዝስረቆ ዝነበሩ ናይ ክንድዚ ገንዘብ ዝኣክል ኣብ ወርቂ ኣብዚ ኣቐሚጥናልካ ኣለና እሞ ኢሎም ወረቐት ዝፅሕፉሎም። ሽዑ እቲ ወረቐት ማሕተም ኣለዎ። ብኸምኡ ዳሕራይ ናብ ኖት እናተቐየረ መፂኡ ቀስ ኢሉ ናብዚ ሒዝናዮ ዘለና ወረቐት በፂሑ። እምበር ቅድሚ ሕጂ ብኮይን እዩ፣ ጎልድ ኮይን ወይ ሲልቨር ኮይን ወይ ከዓ ብሮንዝ ኮይን ገይሩ እዩ ቀደም ትሬድ ዝገብሩ ነይሮም ኣብ ናይ ሮማን ግዜ ወላ ገለ። እዚ ፕሮሚሰሪ ኖት ግን በዞም ኤሮጳውያን ዝተማሃዘ እዩ። ናይ መብፅዓ ደብዳቤ ማለት እያ። እታ ገንዘብ ሒዝካያ ዘላ 10 ቅርሺ ድያ፣ 20 ቅርሺ ድያ፣ 100 ቅርሺ ድያ፣ መብፅዓ እያ። እታ ገንዘብ እቲኣ ገንዘብካ ኣብ ባንኪ ተታሒዙ ዘሎ ብመልክዕ ወርቂ ማለት እዩ። ቀደም ወርቂ ኣቐሚጦም እዮም ገንዘብ ዝሓትሙ ነይሮም። ናይታ ትሓትማ ዘለካ ገንዘብ እንድሕር ወርቂ ደይብልካ ክትሓትም ኣይትኽእልን ኢኻ። ኣብዚ እዋን እዚ ግን ካብ 1975 ንየው ዳርጋ ብዙሕ ኣይጥቀሙሉን እዮም ዘለዉ። እዚ ካልእ ኣርእስቲ እንዲ ንግደፎ ንዕኡ። ግን እንታይ ማለት እዩ፣ ኩሉ ግዜ ኣነ ከም ሰብ ማለት እዩ ሃርድ ዝኾነ ማለት እዩ ኣሰት ክህልወካ ክኽእል ኣለዎ። ድሕር ማለት ኢንቨስት ክትገብር ካልእ ሕጂ ሎማዓንቲ ብዛዕባ ናይ ኢንቨስትመንት እንድዩ ንዛረብ ዘለና። Same time ኮላ ኢንቨስት ክትገብር ከለካ somehow you need to know how to save። ኣብ ምንታይ ሴቭ ትገብሮ፣ ከም ገዛ መሳሊ ድዩ ገለመለ እንድሕር ኣብ ከምኡ ኢንቨስትመንት ጌርካ ኮላ፣ እቲ ቫሊ ናይቲ ገዛ ኩሉ ግዜ እንዳወሰኸ፣ ሰብ ኩሉ ግዜ መንበሪ ክደሊ ስለዝኮነ ኣብ ከምኡ እውን ቀሲልካ እንዳዓበካ ክትከድ ከለካ፣ ኣብ ክልቲኡ ክሳት። ሕጂ ኣነ ፎር ኤግዛምፕል፣ እዚ እንታይ ዝበሃል ኣብ ክሪፕቶ ኣካውንት ወይ ከዓ ክሪፕቶ እዚ ዲጂታል ንገብሮ ኢንቨስት ገብረ፣ ግን እንታይ ገብር ዊክ ኢን ዊክ ኣውት ማለት ሕጂ እቲ ገንዘበይ ምስ ገበረለይ እቲ ቀዳመይቲ ዊክ እንድሕር ኣውፅያ፣ እንድሕር 100 ውፅየ እዚኣ ሰሙን እዚኣ፣ ኔክስት ዊክ ዘላ 100 ኮላ ሪኢንቨስት ገብራ ማለት። ብድሕሪያ ዘላ 100 የውፃ፣ ብድሕሪያ ዘላ 100 ከዓ ናቶም ዝሃቡኒ ሪኢንቨስት ገብራ። ሶ ኣብ ኣትሊስት ተወሓደ ፍርቂ ገንዘበይ ኣብ ወርሒ ከውፅአ ማለት፣ ፍርቂ ገንዘበይ ከዓ ኣብኡ ገድፎ ኣሎ። ሕጂ ሓንሳ ሓንሳ፣ ኣብቲ ኢንቨስት ስማርት ኢንቨስተር ክትከውን ስለካ ብተኻለካ መንገዲ ስኒ ነብስኻ ሲ ብከመይ ጌርካ ሰኪር ክትገብሮ ኣለካ፣ ናትካ ገንዘብ እውን ክትፈልጥ ክትክእል ኣለካ ማለት። ስፔሻሊ ኣብዚ ክሪፕቶ ወርልድ ክትኣቱ ከለካ ማለት እዩ። እዚኣ እታ ናተይ ኣድቫይስ ንኩሉ ሰብ ማለት እዩ። ቅድሚ ተጓይኻ ውታት ምፅዳፍ፣ you need to know፣ ካይትጉዳእ ኮላይ ምጥንቃቅ ኣድልየካ እዩ ማለት እዩ። ሕጂ እንታይ ኣድ ክገብራ ኣብዚኣ፣ ኳንተም ኮምፒቲንግ እውን ሪስኪ ማለት እዩ። እዚ ብሎክቼን ቴክኖሎጂ ዝበሃል፣ እዚ ኳንተም ኮምፒቲንግ ብጣዕሚ ብርቱዕ ዝኾነ ኮምፒተር ፓወርፉል ይስራሕ ኣለዋ። ንስን ሕጂ ነቲ ዋላ ኢንክሪፕሽን ዝኾነ ኮድ ክሰብራ ብቕዓት ኣለዎ ንበሃል ኣሎ። ሶ ብዙሕ ሪስክ ኣሎ እውን ኣብቲ ናይ፣ እንተመፅእ ንስን ኣብ ዓለም ማለት እዩ ክመፅኣ ንበሃል ኣሎ። ጉግል ትሰርሕ ኣላ ከምኡ ማለት እዩ። እዚ ኳንተም ኮምፒቲንግ ፓወርፉል ኮምፒተር እየን፣ ኣብ ዝኾነ ሃክ ኣትዋ ከለ ናብ ዝኾነ ኮድ ብሬክ ገይረን እንዳኣትዋ። So ኣብ ፕሮሰስ እዩ ደሎ። There's a risk፣ እሱ እውን ነቲ ቢትኮይን ኔትወርክ I don't know ክሰብሮ እውን ይኽእል እዩ ዝበሃል ደሎ። So we will see, but be aware፣ እቲ ኩሉ መፅእ ደሎ ቴክኖሎጂታት ረኣዮ፣ ሪስክ ኣለዎ ማለት እየ። ኩሉ ሴፍ ዝበሃል ነገር የለን ኣብዚ ዓለም። There's always Yeah, the best, the safest ቦታ ሴፍ ትገብረላ ኣበያ? ሰበይትኻ ኣባኹም ማለት ዓወት ሰላም the safest ቦታ? ሰበይትኻ ወርቂ ምሽላም፣ ካብዛ ሎም ምሸት ዝተምሃርኳ ኢንቨስት ወርቂ ምሽላም ወርቂ። ኣንተ ግደፍና ነታ ተሸለመት ተኸይዳ እንታይ ዘረባ እዩ? ወርቂ እኮ ገንዘብ እዩ። ሓቂ እያ ሰላም። No, no, no። እዚኣ ግን ፅበት ንኩሉ ሰብ መምሃሪ ትኮነ ምንታይ ኢለ ዳሓት ዘሎ the best way ሴፍ ትገብረሉ ቦታ ኣበይ? ሴፍ ትገብረሉ? እዋ። ገዛ። Well፣ እቲ ገዛውቲ may be the best investment, but ሴፍ ዝበሃል ነገር እኮ የለን ኣብዚ ኢንቨስትመንት ድዩ ዝኾነ። There's no safe thing, but ገዛውቲ historically ይኸይድ እዩ ዋግኡ ማለት እዩ፣ ይውስኽ ይበሃል። And ኢንቨስት እውን ሎንግ ተርም ይውስኽ ይበሃል። ግን ሴፍ ዝበሃል ነገር ኣብዚ ዓለም ደሎ ይመስለኒ። I hope። The safest ቦታ ኣሎ። The safest ቦታ ኢንቨስት ትገብረሉ ኣብዚ። Oh yeah, human capital እሱ ዝዓበየ እዩ። Yeah, that's it። ናትካ ኢንቴሊጀንት ኣብዚ ኢንቨስት እንድሕር ጌርካ፣ ኣብዚ እንድሕር መፅሓፍቲ ዲኻ ገዚኻሉ፣ ኣንቢብካሉ ዲኻ፣ ገለመለ ኣብ ሴፍ ዝገበርካሉ፣ ኣብ ዝኾነ ዓለም ኬድካ ተሽርፎ ትኽእል ኢኻ። ተደሊኻ ቢትኮይን ጌርካ ተሽርፎ፣ ተደሊኻ ብዶላር ተሽርፎ፣ ተደሊኻ ብወርቂ ትሽልማ ነታ ትደልያ ማለት። ሸጊርና እምበረይ ወርቂ፣ ምክንያቱ እንታይ እንዳወሰኸት ትኸይድ ገዛ ካብ ኮርስ መፅለሊ ዝኾነካ ገዛ። ክቡራት ተዓዘብትና፣ መደብና እንዳዓፀና ኢና። ርእይቶ ወይ ሕቶ እንተለኩም ሕጂ እውን ክድውለልና ትኽእሉ ኢኹም። ዳርጋ ናይ ያ 10 ደቂቕ ዝኸውን ኣለና። ዝኾነ ትህብዎ ነገር እንድሕር ኣሎ ንሕብረተሰብና፣ ናይ መወዳእታ ርእይቶ ወይ ለበዋ ኣብ ክልቴኹም ክገድፎ። ዓወታ፣ ብኣኻ ክጅምር። ለበዋ ኣለካ ድዩ ሕብረተሰብና? Well፣ ለበዋ እኮ ኣይ ደሓን እንታይ ክብል ትደሊ ማለት እዩ። እቲ ኩሉ ዲስካስ ጌርናዮ እንዲና፣ እቲ ኢንቨስትመንት ሕጂ እንታይ ኣሎ ሪስክ ኣሎ ማለት እዩ። ኣነ ብናተይ ድሪኦ ኩሉ ነገር ሪስክ ኣሎ ኣብዛ ዓለም። ሕጂ እቲ ሪስክ ኩሉ ግዜ ካልኩሌት ምግባር እዩ እምበር ሪስክ ደይብሉ ነገር ክደሊ እውን ኣይትፈትን ማለት እዩ። ግን እቲ ሪስክ ናትካ ከተጉድሎ ኣለካ። ሚኒማይዝ ከመይ ጌርካ ወይ ከመይ ጌርካ ተጉድሎ፣ እሱ እዩ እቲ ኣይድያ። ኩሉ ግዜ ሪስክ ይትፍራሕ ማለተይ ኣብዛ ዓለም ሪስክ ደይብሉ ነገር፣ ሪስክ ደይወሰደ ሰብ እውን ክምዕብል እውን ኣይክእልን እዩ። ኣብቲ ፍርሒ ኢኻ ክትነብር ማለት እዩ። ሪስክ ይትፍርሓዮ፣ ግን ካልኩሌትድ ዝኾነ ሪስክ ወይ ስማርት ዝኾነ ሪስክ ውሰድ። And yeah፣ ኢንቨስት ክትገብር ከለካ ከዓ ሜክ ሹር ምሻሎ ሕሰበሉ፣ ብስምዒት ኣይትኺድ፣ ሎንግ ተርም ሕሰብ ማለት እዩ። ሓንቲ ወይ ከምቲ ዝበልኮ ኩሉ ግዜ መጀመርያ ፅቡቅቲ ፖይንት ሳሚ ሂቡ ነይሩ። ኢንቨስት ግበር ኣብ ሂመን፣ ኣብቲ ማይንድ ናትካ። ምንባብ ድዩ፣ ምንባብ ብጣዕሚ ኣገዳሲ እዩ ድብል። ኣብቲ ሕብረተሰብና ክነንብብ ኣለና፣ ስፔሻሊ ኣብ መዓልቲ ሲ ንእሽተይ ምንባብ ፅቡቅ እዩ። ኮዝ እንታይ ድዩ፣ ሓንቶይ እንታይ የምፅእ ዘረባ ነይረ ብዛዕባ ኮምፓውንድድ ኢንትረስት ኢለ ነይረ ኣብ ናይ ገንዘብ። ኮምፓውንድድ ናውሌጅ ከዓ ኣገዳሲ እዩ ኣብቲ ሓንጎልካ ማለት እዩ። ከመይ ጌርካ ብዙሕ ናውሌጅ ትእክብ፣ ከምቲ ድበሎ ሽዑ ኣብ ደስ ዝበለካ ከድካ ተሽርፎ ማለት እዩ። So it's a powerful way። ገንዘብ ጥራይ ደይኮነስ ወላ እቲ ሂመን ፓወር፣ እቲ ማይንድ ኣድላይ ማለት እየ። እዚኣ በቃ ወዲአ ኣለኹ እዚኣ። Thank you። ሳሚ ሓወይ ከ? ያ ኖ፣ ማለት ክሳይ እንድዩ ብናይ ኢንቨስትመንት ዓወት ሓውና ፅቡቅ ገይሩ በቲ ናቱ ፊልድ ስለ ዝኾነ ከነመስግነካ ኣነ ደስ ኢልኒ፣ ማለት ብዙሕ ተማሂረ ሎም መዓልቲ። ሕጂ እቲ ሕቶ ዘሎ ክሰምዕን ከተተግብርን ይፈላለይ። ሕጂ ሰብ ክሰምዕ እዩ መጀመርያ። ምስማዕ እንታይ ሕግዘካ እዩ? ኣዌክ ክትከውን፣ ዋው ከምዚ ባሎ ትብል ማለት እዩ። ግን ፕራክቲካል ክትገብሮ እንድሕር ኮንካ ምስማዕ ጥራሕ እኹል ኣይኮነን። ነቲ ዝሰማዕካዮ ፕሮሰስ ጌርካ ናትካ ዝኾነ ኢንቨስቲጌሽን ክትገብር ካልኣይ ቦታ እዩ። ነቲ ኢንቨስቲጌሽን ዝገበርካዮ ዘፃረካዮ ከዓኒ ክትነብሮ ሳልሳይ ደረጃ እዩ ማለት እዩ። ምስ ነበርካዮ ንዕኡ ማለት እዩ፣ ኣታዊ ምስ ረኸብካሉ፣ ዩዝፉል ምኳኑ ምስ ረኸብካዮ ከዓኒ ንደቂ ሰባት ሼር ክትገብረሉ ከለካ ራብዓይ ደረጃ እዩ ማለት እዩ። ሕጂ እዚአን ፕሮሰስ ኣርባዕተን ሕጂ ሎም መዓልቲ ትሰምዑ ዘለኹም ሰባት ብጣዕሚ ኢምፖርታንት እዩ። ቀዳመይቲ ደረጃ ኣለና ኩላህና ማለት እዩ። ካብ ዓወት ሰሚዕና ኣለና። እቲ ዝብሎ ዘሎ ኩሉ ነገር ኣነ ደይፈልጦ ብዙሕ ተማሂረ ኣለኹ። ኔክስት ስቴፕ ፅባሕ ናተይ ሪሰርች ገብረ፣ ኣነ ናተይ ሪሰርች ገብረ ካብ ሎም ምሸት ንኛው ፅቡቅ ገይረ ክፈልጥ እየ። ምስ ፈለጥኩ ኢንቨስት ገብረ፣ ኣብቲ ዝኣመንኩሉ ኢንቨስት ክገብረ። ድሕሪ ዓመት ድዩ ወይ ድሕሪ 2 ዓመት ካብቲ ኢንቨስት ገበርክዎ ለውጢ ምስ ረኣኹሉ ሽዑኡ ሜቢ ከም ዓወት ኮይነ ክዛረብ እየ ማለት እዩ። ሽዑ ራብዓይ ደረጃ ውዒለ ኣለኹ። ሕጂ ካብዞም ሎም መዓልቲ ሰማዕኹም ኣርባዕተ ሰብሲ ድሕሪ 4 ዓመት ገለ ራኽበና ማለት እዩ። ካባይ ንላዕሊ ኢኻ ውዒልካ ሳሚ። Thank you። ኩሉ ግዜ ቁም ነገር ምስ ዋዛ እንዳወሳካ ኢኻ፣ ይቐኒየልና። ናይ ብሓቂ ዓወት ሓውና ደጊመ ደጋጊመ ዕድሜና ኣኽቢርካ ነዚ ክቡር ዝኾነ ሓበሬታ ንሕብረተሰብና ብምሃብካ ብጣዕሚ እየ ዘመስግነካ ብስመይን ብስም ኣባላት ማህፀን። ኣብ ዝቐፀለ መደብ እውን ካልእ መደብ ስለ ዘለና ምሳኻ፣ ምክንያቱ ተዓዘብትና እውን ብኸመይ ንዓወት ክንረኽቦ ንኽእል፣ ካልእ ግዜ እዚኣ መደብ እዚኣ እውን ኣቕርቡልና ብካልእ መደብ እዮም ዝብሉ ዘለው። ስለዚ ኣይትተኣና፣ ብካልእ መደብ ስጋዕ ንራኸብ። ክቡራት ተዓዘብትና፣ መደብና ኣብዚ ወዲና ኣለና። ብካልእ ስጋዕ ንራኸብ መፅእ ዘሎ ሰሙን። ብሩህ ቅነ። ቻው። Thank you guys. Thank you for your time. በቃ thank you። ብሩክ ምሸት። ቻው። ሰላም ንዓኹም ይኹን። ፅቡቅ ናይ ኢንቨስትመንት ዕድል ግበረልኩም።